يلا طيب، أنا جاهز يا أمير؟ طيب، أهلا وسهلا بكم، يا مرحبا። እንኳዕ ብደሓን መጻእኩም ኩልኹም። ብዝያዳ ድማ ክቡር ጋሻና ኣምባሳደር ዓብደላ ኣደም፣ እንኳዕ ብደሓን መጻእካ። እዚ ከምቲ ሰሙናዊ እነካይዶ እቲ ሰሙናዊ ሰሚናራትና፣ ሎሚ እውን ብሓድሽ ጋሻን ሓድሽ ኣርእስትን፣ እቲ ርእስቲ ኸኣ ህልው ኩነታት ሃገርና ይኹን ከባቢና ከመይ እዩ ኣብዚ እዋን እዚ ብዝብል ኣርእስቲ ክቡር ጋሻና ዲፕሎማት ዓብደላ ሓሰን ሒዝና ቀሪብና ኣለና ማለት እዩ። ንኩልኹም እንኳዕ ብደሓን መጻእኩም። ኣብዚ ኣብ ፌስቡክ ምሳና ዘለኹም ይኹን ወላ እውን እቶም ብናይ ሶሻል ሚድያ ትከታተሉና፣ يا أهلا وسهلا بكم. تفضل أبو ناصر. نرحب بالأستاذ والجنرال السفير عبد الله آدم في ندوة تحت عنوان التطورات الراهنة في إريتريا والإقليم، وكما نرحب بجميع الأساتذة الأفاضل الموجودين معنا من داخل المنصة والمتابعين عبر اللايف في الفيسبوك، وإن شاء الله تكون ندوة مفيدة للوعي الجمعي بإذن الله تعالى. أستاذ عبد الله، تفضل، عرفنا تعريف موجز بسيط، زول غني عن التعريف سلفا، لكن حاجة بسيطة كده. تعريف قلت؟ بسيط. أنت معروف، ما يحتاج، لكن بس للناس اللي ما يعرفوا. تفضل. ما يحتاج تعريف، معلش. المهم، أشكر الأخ أبو ناصر والفريق العاملين مع بعض لاستضافتكم لي، وتحياتي لكل الإخوة الحاضرين هذه الندوة. على كل، إنه أنا ما حقدم شيء كثير، يعني، اللي الناس ما عارفاه، لأنه هذا موضوع طبعًا كل الأخوة، سوري. على كل، إنه أنا ما حقدم شيء كثير، يعني، اللي الناس ما عارفاه، لأنه هذا موضوع طبعًا كل الأخوة، سوري. على كل، إنه أنا ما حقدم شيء كثير، يعني، اللي الناس ما عارفاه، لأنه هذا موضوع طبعًا كل الأخوة. ይደጋግም ኣሎ መስለኒ እቲ ክስታይ። ኣሎ ሽግር፣ في مشكلة في الصوت، أستاذ عبد الله ده. ها؟ في مشكلة. جهاز ثاني غير ولا حاجة ثانية غير اللابتوب؟ لا، هو ده اللي عندي معي حاليًا. يلا، واصل، طيب، واصل. الصوت ما ماشي كويس، مش كده؟ واصل، أنا واصل. عالجت المشكلة. تفضل أستاذ عبد الله، معلش، كان في خلل فني. أوكي، أوكي. على كل، زي ما أسلفت، يعني، إنه الموضوع هذا موضوع منطقتنا، سواء كان إريتريا أو المنطقة بشكل عام، القرن الأفريقي. يعني، مرتبط أيضًا بالتطور أو بالأحداث الموجودة في العالم أيضًا، يعني. فأحب شوية أخش في موضوع الوضع الدولي بشكل عام، يعني، بشكل مختصر، لأنه كله مترابط ببعضه. الوضع الدولي بعدين مرتبط بالقضايا الإقليمية، والقضايا الإقليمية مرتبطة بالقضايا القطرية، يعني، الدول المحيطة فيما بينها، اللي بتشترك بالحدود. فنحن طبعًا عايشين في مرحلة انتقالية على المستوى الدولي. يعني، كنا عايشين مثلًا ما قبل 30 سنة، نظام الأقطاب، مثلًا الاتحاد السوفيتي من هنا، أمريكا والغرب بشكل عام، والدول كلها كانت تنشط وفق هذا الواقع اللي كان موجود. وفي التسعينات طبعًا هذا الوضع تغير، وأصبحنا نعيش في نظام القطب الواحد خلال ال30 سنة اللي فاتوا تقريبًا. والآن في تحول كلنا شايفينه طبعًا، هو الصين جاية بقوة، حاضرة في المشهد الدولي، روسيا موجودة، أمريكا والبقية الدول الغربية موجودة، فالصراع واخد شكل جديد من الآن. وطبعا هذا عنده تأثيره على مستوى كل القارات، يعني هسه الوضع الدولي اللي شايفينه ما مستقر، يعني حرب أوكرانيا، الآن الحرب في الشرق الأوسط، النزاعات في الجنوب، ما تعرف الصين. فبالتالي نحن في مرحلة انتقالية. هذه المرحلة الانتقالية حتاخد سنة ولا تاخد 10 سنة ما بنعرف، لكن كل ما نعرفه إن نحن الآن نعيش في وضع مختلف تماما. العالم داخل في صراع شديد خالص وشوية عنيف كمان يعني. فبالتالي هذا أيضا يعني يكون عنده تأثيره مباشرة على بقية القارات الموجودة، منها أفريقيا، منها الشرق الأوسط، منها المناطق الآسيوية، أمريكا اللاتينية وإلى آخره. فبالتالي هذا الواقع أولا اللي نحن عايشين في الوقت الحالي. نحن في مرحلة انتقالية ما نعرف مداها، يعني تاخذ كم، أستاذ عبد الله. معروف لكن مؤثر. أستاذ عبد الله، أنت حتتحدث باللغتين ولا تعطي مجال للمترجم على أساس ما يطول عليه؟ أيوة. خلاص. موضوعك يمكن تقدمه أنت باللغتين إذا ما عندك مانع، يكون أفضل. كما أوكي. خلاص، ممكن أترجم هذه بعدين يساعدني الأخ سالم. ممتاز. أستاذ سالم جاهز هو معك. ብሕፅር ዝበለ፣ መጀመርያ ዝኸበርኩም ብፆት መዓደምተይ ክብር ምስገና ክቐርብ ደሊ፣ ኣቡ ናስርን እቶም ብፆት፣ ኩሎም እቶም ቲም ብሓንሳእ ዝሰርሑ፣ ከምኡ እውን ሰላምታይ ንኩሎም ኣብዚ ናይ ሎሚ ርክብና ተኻፊሎም ዘለዉ ኣሕዋት፣ መብዝሕቶም እውን ዝፈልጦም ብፆት እዮም። ኣብዚ ናይ ሎሚ ተዓዲመ ከቕርቦ ተመዲቡለይ ዘሎ በይነይ ዝፈልጦ ወይ ፍሉይ ሪሶርስ ስለ ዘለኒ ኣይኮነን። ኩላህና ከም ግዱሳት ኩላህና ንከታተሎ ዘለና እዩ። ምናልባት ኣነ ከም ታሽሙ እንተቕረብኩ ኩላህና ብክትዕ ነብስሎን ብክትዕ ኣብ ሓደ መደምደምታ ምናልባት ንበፅሓሉን ክኸውን ይኽእል እምበር፣ ፍሉይ ካልኦት እውን ዘይፈልጥዎም ኢለ ዘቕርቦ ነገር ኣይኮነን ክብል ዝፈቱ መጀመርያ። ካብኡ ቀፂለ፣ እዚ ናይ ሎሚ ርእስትና ብዛዕባ ኩነታት ሃገርናን ከባቢናን ማለት እዩ፣ ቀርኒ ኣፍሪቃ ማለት እዩ። ግን ቁሩብ ካብኡ ሕልፍ ኢልና ንሕና ኣብዚ ዓለም ንነብር ከም ዘለና መጠን ንሕና ኣብ ሓድሽ ዓለም ወይ ኣብ ፍልይ ዝበለ ዓለም ኢና ንነብር ዘለና። ኣብዚ እዋን እዚ ብፍላይ ኣብ ናይ ምስግጋር ግዜ ዘሎ ዓለም እዩ። ቅድሚ ሕጂ ንሕና ብዕድሜና ምናልባት እቲ ናይ ክልተ ደንበታት ዝነበረሉ መስርሕ ኣርኪብናሉ። ቀፂልና እውን እዚ ተወዲኡ ኣብ ናይ ሓደ ሓያል ዶሚኔት ዝገበሮ ዓለም እውን ፀኒሕና፣ ርኢናዮን ተኸታቲልናዮን ኢና። ሕጂ እንደገና ድማ መስርሕ ዝቕይር ዘሎ፣ ኣብ ናይ ምስግጋር እዋን ዘሎ፣ እቶም ካልኦት ዓበይቲ ሓያላት ከም በዓል ቻይና በቃ ኣብ ዓለም ኣብ ኩሉ ቦታታት ናቶም ኢንተረስት፣ ናቶም ረብሓታት፣ ናቶም ፅልዋታት፣ ናቶም ስትራቴጂ እናተኻየደ ንሪእሉ ዘለና ግዜ። ከምኡ እዩ ንሩስያ። ኣሜሪካ ንበይኑ ዘይብሕቶ ዓለም ሕጂ ኮይኑ ከም ዘሎ ኢና ንርኢ ዘለና። ስለዚ ድማ ናይዚኦም ዘይምውህሃድ ወይ ናይዚኦም ዘይምቅዳው ወይ ናይዚኦም ናይ ስትራቴጂ ውድድራት ወይ ናይ ረብሓታት ውድድራት ነቶም ካልእ ከም ዝፀልወና ፍሉጥ ነገር እዩ ማለት እዩ። ኣፍሪቃ በሎ፣ ኤሽያ በሎ፣ ማእከላይ ምብራቕ ወላ ላቲን ኣሜሪካ፣ እዚ ኩሉ እዚ ዝካየድ ዘሎ ናይዞም ዓበይቲ ሓያላን ሃገራት ፅልኡ ከምዚ ንሪኦ ዘለና እዩ። ስለዚ ኣብዚ እዋን እዚ ኣብ ከምዚ ዝኣመሰለ ዓለም ኢና ንነብር ዘለና። እዚ ክንርድኦ ይግባእ። ምኽንያቱ ኣብ ኣፍሪቃ መጺኻ ጽልዋኻ ናይዚኦም ኣሎ። ኣብ ማእከላይ ምብራቕ ተኸይድ ጽልዋ ናይዚኦም ኣሎ። ላቲን ተኸይድ ጽልዋ ናይዚኦም ኣሎ። ስለዚ እዚ እዩ እቲ ሕጂ ንነብሮ ዘለና ዓለም። ኣበይ እዩ ክጸርር፣ ኣበይ እዩ ክውዳእ? ክሰማምዑ ድዮም ወይስ ከይዱ እውን ናብ ሳልሳይ ውግእ ዓለም እዮም ከእትዉና? እንፈልጦ ነገር የለን። እንተ ሳልሳይ ውግእ ዓለም ንኹሎም እውን ለኪሙ ዝኸይድ ስለ ዝኾነ ምናልባት ክሳብ ኣብኡ ኣይበጽሑን ይኾኑ ንብል ግምተይ ማለት እዩ። ግን መዓዝ እዩ ክውዳእ፣ ክንደይ ዓመት እዩ ክወስድ ኣይንፈልጥን። ኤኒወይ ግን ኣብ ከምዚ ዓይነት ኩነታት ከም ዘለና ኩሉ ግዜ ኣብ ግምት ክነእቱ፣ ክንፈልጥን ክንከታተሎን ጽቡቕ ኮይኑ ይስምዓኒ። እዚ ከም መበገሲ ገይረ ብድሕሪኡ ኣብታ ናይ ከባቢና ቅድሚ ናብ ኤርትራ ምኻድ ኣብቲ ናይ ከባቢ ናይ ዞባና ኩነታት ክኣቱ ይደሊ። እሱ ድማ እቲ ቀርኒ ኣፍሪቃ ማለት እዩ። እዚ ኩነታት ናይ ቀርኒ ኣፍሪቃ ከምዚ ኩላህና ኩልኻትኩም እውን ትሪእዎ ዘለኹም ኣዝዩ ማለት ናብ ረጽሚ ገጹ ዝኸይድ ኩነታት ንርኢ ኣለና። ብፍላይ እዚ ኩነታት ዝተወልዓሉ ሓድሽ ኣይኮነን። እቲ ግርጭታት ኣብ መንጎ እዘን ሃገራት ሕጂ ንጠቕሰን፣ ግን ብፍላይ ኣብዚ እዋን እዚ፣ እዚ ሕጂ ዘለናዮ ኩነታት መበገሲ ዝኾነሉ እንታይ ነይሩ? ኣብ ዝሓለፈ ጃንወሪ ናይ ኢትዮጵያ ምስ ሶማሊላንድ ዝተገብረ ውዕል ብዛዕባ ኢትዮጵያ ኣፍ ደገ ናይ ባሕሪ ንኽትረክብ ዝተገብረ ውዕል፣ እዚ ሓድሽ ጓህሪ ወይ ሓድሽ ኩነታት ፈጢሩ ኣብቲ ዞባና ማለት እዩ። እሱ ኸ እንታይ እዩ? ናይ ሶማል ተቃውሞ መጺኡ። ሶማል ድማ እዚ ክትብል እንኮላ ሶማሊላንድ ኣካል ናይ ሶማል ምዃኑ እዩ ዝፍለጥ። ብምሉእ ዓለም ክሳብ ሕጂ ሶማል ካብ 90 ኣትሒዙ፣ ካብ 91 ኣትሒዙ ናጽነቱ ዝኣወጀ እዩ። ግን ብዓለም ደረጃ ኩላትና ንፈልጦ ማለት እዩ። ተቐባልነት ዘይረኸበን ተፈላጥነት ዘይረኸበ ብምዃኑ ስቲል በቲ ሕጋዊ ዓለም ኣካል ናይ ሶማል ምዃኑ እዩ ዝፍለጥ። ከምኡ ስለ ዝኾነ ድማ ሶማል ዓቢ ተቃውሞ ኣበጊሳ ማለት እዩ ኣንጻር ኢትዮጵያ ወይ ኣብ ውሽጣዊ ጉዳይ ናይ ሶማል ጣልቃ ምእታው፣ ንሶማል ንምክፍፋል ዝዓለመ ስራሕ እዩ ብዝብል ክሲ ቀሪቡ ብሶማል ኩላና ዝሰማዕናዮ እዩ። ካብዚ ነቒሉ ድማ ድሕሪኡ እቲ ዝምዕባልታት ዝመፀ ሶማል ደገፍ ኣብ ምርካብ ገጹ ኸይዱ ማለት እዩ። ካብዚ ኣርእስቲ ዝተላዒሎም በዚ ምኽንያት ድማ ሓደ ካብቲ ዝረኸብዎ ምስ ቱርኪ ዝገበርዎ ውዕል ናይ ቁጠባ ይኹን ናይ ሚሊታሪ ኣሎ ሓደ። ካልኣይ እውን ቀጺሉ ብድሕሪኡ እውን ምስ ኣሜሪካ ናይ ሓሙሽተ ወተሃደራዊ ትካላት ወይ ንበሎ ወይ መዓስከራት ንኽትህልዋ ኣብ ገማግም ናይ ሶማል ምስ ኣሜሪካ እውን እዚ ምርድዳእ ተገይሩ ማለት እዩ። ቀጺሉ እውን ኣብ መወዳእታ ኣብ ዝሓለፈ ኦጎስት ምስ ግብፂ ሓደ ስምምዕ ተገይሩ። እቲ ስምምዕ ድማ ኣብ ናይ ወተሃደራዊ ምትሕጋዝ ዘተኮረ ኮይኑ፣ ብኡ መሰረት ድማ ኣብ ዝሓለፈ ወርሒ 9 ነቲ ስምምዕ ኣብ ምትግባር መዓት ኣፅዋር ካብ ግብፂ ንሶማል ኣትዩ። እዚ ኩነታት እዚ ናይ ብሓቂ ነቲ ኩነታት መሊሱ ኣበርቲዕዎ ኣብ መንጎ ኢትዮጵያን ኣብ መንጎ ግብፅን ማለት እዩ። ስለዚ እዚ ኩነታት እዚ ምናልባት እዚ ናይ ሶማልላንድ ዝገበረቶ ኢትዮጵያ ገለ መበገሲ ኮይኑ እንተዘይኮይኑ፣ እቲ ግርጭት ናይ ኢትዮጵያን ናይ ግብፅን ሓድሽ ነገር ኣይኮነን። ኩላና ከም ንፈልጦ ናይ ነዊሕ ዓመታት ዝገበረ እዩ። ካብ ናይ ናይል ኩነታት ዝተበገሰ፣ ኢትዮጵያ ኣብ ናቱ ስትራቴጂ ንግብፂ ከም ፖቴንሻል ኤነሚ ማለት ከም ቀንዲ ጸላኢ፣ ታሪኻዊ ጸላኢ ገይሩ ዝወስድ፣ ግብፂ እውን ተመሳሳሊ ብከምኡ ደረጃ እዩ ዝሪኦ እቲ ዝምድንኡ ምስ ኢትዮጵያ። እዚ ካብ ነዊሕ ግዜ ዝጸንሐና እዩ። ንሕና ኣብ ዘይነበርናሉ እዋን ዝነበረ፣ ንሕና ተወሊድና ዓቢና ኣብ ፖለቲካ ኣቲና እውን ዝተኸታተልናዮ ክሳብ ሕጂ ከዓ ዘሎ እዩ። ካብ ግዜ ናብ ግዜ ግን ገለ ጉዳያት ይመፁ፣ ከም ዝረስን ይገብርዎ፣ ገለ ጉዳያት ይመፁ ድማ ብሓደ ሓደ እዋን ድማ ከም ዝዝሕል ይገብርዎ። እንተዘይኮይኑ ሓድሽ ሕጂ ዝተለዓለ ጉዳይ ክንብሎ ኣይንኽእልን። ታሪኹ ነዊሕ እዩ። ብፍላይ ድማ ኣብዚ ሕጂ ቀረባ እዋናት ምስዚ ኣብ ዝሓለፈ 10 ዓመታት ንበሎ፣ እዚ ናይ ሰደ ናህዳ ዝበሃል ናይ ግድብ ናይ ናይል፣ ኣብ ግዜ መለስ ዜናዊ ዝነበረሉ እዋናት ዝተኣወጀ ፕሮጀክት፣ ንሱ ከም ብሓድሽ እንደገና ነቲ ዝጸንሐ ፍልልይ ወይ ዘይምስምማዕ ኣለዓዒልዎ፣ ከምኡ ኢሉ ይኸይድ ነይሩ። ኣብዚ መወዳእታ ግዜ ግን ድሕሪ ምምጻእ ናይ ኣብይ ድማ ዝያዳ እናኸረረ ከይዱ ማለት እዩ። ሓይሊ እናወሰኸ ከይዱ እቲ ግርጭት። ሕጂ ምስ ከምዚ እዚ ኩነታት ናይ ሶማል ምስ መጸ፣ መን ኢኻ ትብሎ፣ ግብፂ ድማ ብቐጥታ ምስ ሶማል ደገፋ ንሶማል ስለ ዝሃበት፣ ብኡ እውን እዚ ዓንተቦይ ዝገለጽኩ ወተሃደራዊ ስምምዓት ስለ ዝገበሩ፣ እቲ ግርጭት መሊሱ ንላዕሊ ገጹ ደይቡ ማለት እዩ ካብቲ ዝነበሮ። ካብዚ ሕሉፍ ሓሊፉ እውን፣ ኣብ ዝሓለፈ ሰሙናት ኣብ ኣኼባ ናይ ሕቡራት መንግስታት፣ ክልቲኦም ወኪላት ናይ ክልቲአን ሃገራት ቀንዲ ርእስቶም ስፒች ዝገበርዎ ብዛዕባ እቲ ግርጭቶም እዩ ነይሩ። ግብፂ ንኢትዮጵያ ዘጠንቅቕ ዓብዪ መግለፂ ገይራ ማለት እዩ። ኣብቲ ናይ ዩናይትድ ኔሽን ኣኼባ፣ ምስ ናይ ናይል ኣተኣሳሲሮም ማለት እዩ። ናይ ኢትዮጵያ ድማ ሚኒስትር ወፃኢ ጉዳይ ድማ ኣብታ ናቱ መግለፂ ዘሴም ንግብፂ ዝወቅስ፣ ነቲ ናይ ናይል ዝበሃል ድማ ሕጋዊ ምዃኑ፣ እዚ ናይ ዓንቴበ ስምምዕ ዝበሃል ቅድሚ 10 ዓመት ዝገበርዎ መለስ ዜናዊ እንከሎ፣ እተን ናይ ናይል ዝተሓባበራ ሃገራት በዓል ኡጋንዳ ኢልካ፣ በዓል ታንዛንያ፣ ኢትዮጵያ፣ ኩሉ ደሚርካ ዝተገብረ ናይ ዓንቴበ ተባሂሉ ዝፅዋዕ ስምምዕ ንዕኡ ከም ሓደ ሕጋዊ፣ ኩለንተን ሃገራት ከዓ ዝተሰማምዓሉ ውዕል፣ ፀገም ዘይብሉ፣ ክትግበር እውን ዘለዎ ኢሉ እዩ ኣብቲ ኣኼባ ዝዛረብ። ስለዚ እዚ እንታይ ገይርዎ ነቲ ሙሉእ ዓለም ድዩ ተኣኪቡ ዘሎ ኣብቲ ናይ ዩናይትድ ኔሽን? እሺ፣ ንዓይ መታን መረድኢ ክኾነኒ ማለት እየ። ሕጂ ሓሳብ ምሕታት ይኾነካ እዩ። እወ፣ እንታይ እንተ ሶሪ ኡስታዝ ዓብደላ። ኦኬ። በስ ብሕፅር ዝበለ በቃ ኣብዚ ዓረብ ኣይትረስዓያ። ከብላ ከይነውሕ ምእንቲ። ኡስታዝ ሳልም። ሕጂ ሳልም ብዓረብ ዲኻ ትርጉማ እዛ ዝወሰኽኳ ዋላ? እወ፣ ኣነ ባዕለይ ብትግርኛ እንድሕር ዛሪብካ እሱ ብዓረብ። እስኪ ክፍትን እየ። أولا، طبعا المقدمة أنت بنفسك ترجمتها. أيوة، أيوة. لكن الأخ بيتكلم بخصوص الأوضاع المحيطة بيننا نحن، اللي هو المشكلة اللي طرأت ما بين الحكومة الإثيوبية والحكومة الصومال لاند، اللي هي الأقليم الصومالي اللي منفصل عن الدولة. وهذه الاتفاقية، بيقول، جرت المنطقة لمشكلة أكبر من الاتفاقية، لأنه الصومال في حد ذاته كان عنده اتفاق تجاري مع تركيا، وتركيا كان عندها مع الصومال كدولة اتفاقية في مسائل كثيرة، ولذلك هذا الاتفاق اللي صار ما بين سوماليلاند والحكومة الإثيوبية ترك الحكومة الصومالية على أساس أنه تستنكر بالاتفاق وتقدم شكوى ضد إثيوبيا. ومع ذلك أيضا عملت اتفاقية مع الحكومة المصرية، اتفاقية الدفاع المشترك. بيقول أنه كان، يعني، قبل الإشكالية هذه كانت إشكالية بين إثيوبيا وبين مصر قبل ما نحن نتعلم السياسة، بمعنى قبل ما نطلع في النضال وكده. في الفترات السابقة كان في مشاكل، ولكن هذه المشاكل مرات كانت تهدأ ومرات كانت ترتفع نتيجة الأحداث اللي تحدث في الزمن، يعني. فحاليا المشكلة بتاعت، بدل ما كانت ما بين الصومال وإثيوبيا، حاليا أصبحت أيضا مصر جزء في هذه المشكلة. فمصر باعتبار أنه عندها إشكالية مع إثيوبيا في حوض النهضة بتاعت الخزان اللي عاملاه إثيوبيا، فدي بالنسبة لهم برضو اعتبروها فرصة على أساس أنه يكونوا بجانب الصومال. وهذا الموضوع بيقول اتفاقم، وبالتالي أنه الموضوع طرح في الأمم المتحدة، وفي الأمم المتحدة بيقول أنه مصر حذرت إثيوبيا، ولكن إثيوبيا أيضا كان عندها اتفاق مع اللي هو تقريبا أوغندا والدول الأفريقية اللي حضرته، اللي هو يعني متمسكة بنفس الاتفاق، وبالتالي المشكلة بتاعت النهر تكون ضمن الاتفاق اللي اتفقوا عليه مع الدول الأفريقية. هذا هو بالاختصار النقاط الرئيسية اللي تحدث عنه، وإذا كان في شيء فضل مني فليتفضل الأخ عبد الله. لا، هو باختصار كويس، يعني ترجمت الموضوع كويس. بس اللي عايز أقول إيش، إنه الخلاف، أيوة، أيوة، أنت قلت الخلاف الإثيوبي المصري. المصري. إيه، قلتها أنا. أيوة، قلتها. ما بدأ اليوم، يعني، عنده سابقة. ما جديد، لكن كل مرة يتجدد مع التطورات اللي تحدث في المنطقة، يعني. نعم. أوكي. بعد كده، يعني، نجي في إنه هذه الاتهامات المتبادلة من طرف ብትግርኛ ተዛረብ ምእንቲ ኣነ ብዓረብ ክጽሕፎ እቲ እንታይ ሽሙ። ኦኬ፣ ኦኬ። ስለዚ ሕጂ እንታይ ክብል ደልየ፣ እዚ ከምዚ ዓይነት ምክሳስ ኣብ መንጎ ኢትዮጵያን ግብፅን፣ ከምቲ ኣቐዲመ ዝበልክዎ፣ ሓድሽ ኣይኮነን፣ ግን መልክዑ እናቐየረ በብግዜኡ ይኸይድ ምስቲ ዘሎ ወይ ዝፍጠር ሓድሽ ምዕባሌታት። ሕጂ እዚ ከምዚ ዓይነት ኩነታት ንሪኦ ዘለና ካብ ቅድሚ ሕጂ ፍልይ ዝበለ ስለ ዝኾነ፣ እንታይ የርእየና? ናይ ብሓቂ ዓብዪ ናይ ጸጥታውን ፖለቲካውን ኣዝማ ወይ ሽግር ፈጢሩ ከም ዘሎ ኣብቲ ዞባ። እሞ ናብ ውግእ ክኸዱ ድዮም እንድሕር ኢልና፣ ኣብ ውግእ ክኸዱ ኣነ ብወገነይ ኣይመስለንን። ካብቲ ንባበይ ነቲ ዘሎ ህሉው ኩነታት፣ ንሱ ኸኣ እንታይ እዩ? ብወገን ኢትዮጵያ እንድሕር ርኢና፣ ኢትዮጵያ ዓቕሚ የብላን። ምስ ማዕረ ግብፂ ዝኣክል ኣብ ኲናት ንኽትኣቱ ዓቕሚ የብላን ብኹሉ መዳያት። ብቁጠባ ዓቕሚ የብላን ኢትዮጵያ፣ ብወተሃደራዊ ታሽሙ ዓቕሚ የብላን፣ ብኩሉ ነገራት። ማለትሲ ሕፅር ዝበለ ናይ ገዛ ርእሳ ውሽጣዊ ሽግራት ኣለዋ ዝዓበየ። ኩላህና ከም ንፈልጦ እዚ ብኢትዮጵያ ዘሎ ግርጭታት፣ እዚ ናይ ፋኖ ዶ ናይ ገለመለ፣ ፋኖ እዚ ክድምስስ ዝኽእል ወይ ከጥፍእ ዝኽእል ሰራዊት ከማን የብላን። ፋኖሲ መሊሽያ እዩ ኖ። ሕጂ ከምዚ ዓይነት ዓቕሚ ሒዛ ኢትዮጵያ ምስ ግብፂ ክትገጥም እያ ወይ ገለ ኢልካ ክትዛረብ፣ ምስቲ ዘሎ ቁጠባዊ ሽግራት፣ ምስቲ ዘሎ ፖለቲካዊ ፋሕፋሕ ኣብ ውሽጢ ሃገር ኣይመስለንን። ግን እንታይ እዮም ክጥቀምሉ ዝደልዩ? ከም በዓል ኣብይ ምናልባት ውሽጣዊ ሓድነት ይፈጥረልና ኸውን። ግብፂ ዶ እዚ ናትና ፀላኢት እያ ብታሪክ፣ ማይና ብሓይሊ ክትወስዶ ትደሊ፣ ታይዶስ ንዓና መሰል ትኸልአና፣ ክንጥቀመሉ እቲ ማይ ኤሌክትሪክ ንክንገብር ስለዘይደልየና፣ ክንደክስ ስለዝደልየና ዶ ካልማሊ ኢልካ እዚ ነቲ ውሽጣዊ ዘሎ ግርጭት ንዕኡ ከም ንምህዳእን ፓወር ንምርካብ ነቲ ስልጣን ክጥቀመሉ ይፍትን ከም ዝረኣየና ነቲ ስርዓት ኣብ ኢትዮጵያ ዘሎ ወይ ኣብ ኣሕመድ ንበሎ። ብርእይቶይ ግን ኣነ እዚ ግዜኡ ዝሓለፈ እዩ። ምክንያቱ እዚ ከምዚ ዓይነት ኣጀንዳ ሎሚ ንኣብይ ኣይሰርሓሉን እዩ፣ ዋላ ንዝኾነ ሰብ ኣይሰርሓሉን እዩ። ምክንያቱ እቲ ኢትዮጵያ ዝበሃል ባዕሉ እቲ መትንታት ናይቲ ሕብረተሰብ ወይ ነሲጅ እጅትማዒ ናይቲ ሕብረተሰብ ዝተበጣጠሰሉ እዋን፣ ኣምሓራ ሎሚ ንኣብይ ክሰምዕዎ፣ ሓቅኻ ኢኻ ግብፂ ገለ ክብልዎ ትፅበዮ ነገር ኣይኮነን። ኦሮሞ ካሊእ እዩ ዘሎ እንታሽሞም ኣብ ውሽጣዊ ኩነታት ዝተሸኽሉ እዮም። እቲ ትግራይ ከም ሳልሳይ ሓይሊ ኣብ ኢትዮጵያ እንድሕሪ ወሲድናዮ እውን፣ ባዕሉ ኣብ ዝኸፍአ ኩነታት ወዲቑ ዘሎ ስለ ዝኾነ ኣይመስለንን እዛ ወረቐት እዚኣ ናይ ኣብይ ወይ ነቲ ስርዓት ናይ ኣብይ፣ ማለት ውሽጣዊ ሓድነት ወይ ውሽጣዊ ኩነታት ንምሕያል ናብ ሓደ ፀላኢ ከም ዝቐንዕ ምግባር ትሕግዝ ኮይኑ ኣይስምዓንን። ስለዚ I don't know፣ መመሊሱ ነቲ ኩነታት ናይ ኢትዮጵያ ዘዳኽም እንተዘይኮይኑ። ብወገን ግብፂ ካብ ኢትዮጵያ ፍለ እዩ፣ ሓደ ስርዓት እዩ፣ ሓያል እዩ። ብሚዛኑ ኣብቲ ዞባና እቲ ዝሓየለ ስርዓት ወይ መንግስቲ ተባሂሉ ዝግለጽ እዩ። ኣብ ሚሊታሪ ሕጂ ቅድሚ ኣዋርሕ ወርሒ ይኸውን ዋላ ገለ መለ ኣሜሪካ 1.3 ቢልዮን ዶላር ኣጽዋር ንግብፂ ሂባቶም። እዚ ግርጭት እዚ እናሃለወ ሕጂሲ፣ ግብፂ ዓቕሚ ብወተሃደራዊ እንድሕር መፂና ኣብቲ ዞባና ነምበር ዋን እያ፣ ፍሉጥ እዩ። ምናልባት ግብፂ ሓደ ሽግር ዘለዎም ናይ ቁጠባ ፀገም ኣለዎም። ስለ ዝኾነ ብዙሕ ኣይመርፅዎን እዮም ውግእ ምእታው፣ ምኽንያቱ ውግእ ብዙሕ ናይ ቁጠባ ጠለብ ስለ ዘለዎ፣ ምስ ዘለዎም ሽግር ድማ እዚ ባዕሉ እቲ ቁጠባዊ ኩነታት ናይ ግብፂ እውን ዘሐጉስ ስለ ዘይኮነ፣ እቲ ህዝቢ መዓት ስምዒት ፈጢሩ ዘሎ ስለ ዝኾነ፣ እቲ ኲናት እውን ዝመርፅዎ ኣይመስለንን። ግን ብዝተኻእለ መጠን ከመይ ጌርካ ብከምዚ ዓይነት መስርሕ ኣብ ሶማል ትኣቱ፣ ንሶማል ካብ ኢትዮጵያ ከም ትወፅእ ትገብራ፣ ፀቕጥታት ኮታሲ ፀቕጥታት እናፈጠርካ፣ እቲ ትደልዮ ነገራት ንምርካብ እንተዘይኮይኑ፣ ከም ምርጫ ዝወስድዎ እውን ኣይመስለንን እቲ ውግእ። ስለዚ፣ I don't know፣ ከጋጥም ይኽእል ይኸውን፣ ግን ብንባበይ ኣብቲ ዘሎ ኩነታት ክሪኦ እንከለኹ፣ 100% ናብ ግብፂ ናብ ኲናት ክኸይድ እዩ ክትብሎ ኣሸጋሪ እዩ። ግን ክትምሕል ከዓ ኣይትኽእልን። ኲናት ሓንሳእ ብዝኾነ ጠንቂ እውን ክመፅእ ስለ ዝኽእል ማለት እዩ። ንምፍትሑ እንድሕር ኮይኑ ድማ ናይ ቱርኪ ሕጂ ንኣብነት ኣብ መንጎ ኢትዮጵያን ሶማልን ሽግር ንምፍታሕ፣ ክልተ ኣኼባታት ገይሮም፣ ሳልሳይ እውን ፖስፖንድ ኮይኑ ኣሎ። ኣይመስለንን ፍታሕ ይቆራረጸካ ኣሎ። ኦኬ። ኣይመስለንን ፍታሕ ከምፅእ ዝኽእል ናይ ቱርኪ ተበግሶ። ስለዚ ሓደ ዓቢ ሓይሊ ማለት ናይ ኩሉ ዩናይትድ ኔሽንስ ዝተሓወሶ፣ ኣሜሪካ ዝተሓወሰቶ፣ ካልእ ኣፍሪካን ዩኒየን ዝተሓወሶ ገለ ኩሉ ዓቢ ኮይኑ እንተዘይመፂኡ እቲ መንጎኝነት ወይ ነቲ ሽግር ንምፍታሕ በዚ ተበግሶታት ናይ ሓደ ወገን ናይ ገለ ከምዚ ሕጂ ቱርኪ ገይራቶ ዘላ ወይ ካልእ ሃገር ድማ ከምኡ ብከምኡ ዝፍታሕ ጉዳይ ኣይመስለንን። ስለዚ እቲ ኩነታት ከየንዋሕኩ ከምዚ ይመስል። ድሓር ምናልባት ኣብቲ ኢትዮጵያ እንታይ እያ ጅቡቲ ትብሎ እዚ እዘን ከባቢ ዘለዋ ሃገራት እንታይ እዩ መርገፂአን ኣብ ድሕሪኣ ዘለዋ ክንመፆ ክንሰግሮ ኣብዚኣ ጠው ክብል። ኦኬ፣ لحد كلمة تركيا سمعتك كويس، لكن بعد كلمة تركيا ولا تدخل القوى الأخرى بعدين بنفسك تقولها يعني. طيب، بيقول بالنسبة لهذه المسائل والشكاوي، هذه المسائل والشكاوي اللي تقدمها، يعني، كغير الوضع، ولكنه يقول مختلف، وضع مختلف وأزمة خلق الإشكالية هذه. وإذا اعتقدنا، يقول، هل يؤدي هذه الأشياء للحرب؟ أنا في اعتقادي، يقول، إثيوبيا ما بتقدر على أساس أنه تكون ند لمصر وتحارب مصر في المنطقة، لأنه بيقول إثيوبيا بتعاني من مشاكل بتاع فانو، والتجراي بحد ذاته بيعاني من مشاكله الداخلية. إذن البلاد شوية نوع من التفكك فيها، ولذلك يعني هم ممكن النظام أبو أحمد بيعتقد ممكن إذا كان أنه أثار هذا الوضع والتدخل المصري إعلاميا، بيعتقد أنه هو بيوحد الجبهة الداخلية، ولكن بيقول الجبهة الداخلية اللي يقدر يواجه بها مصر ما، يعني، في وقت الحاضر ما عنده. بيقول مصر، يقول، في منطقة عامة، في المنطقة اللي نحن موجودين فيها، هي أكبر قوة عسكرية موجودة. بيقول صحيح ممكن عندها بعض المعاناة الاقتصادية، ولكن في العسكرية حاليا حتى أمريكا، يقول، في الشهور اللي فاتت قدمت لها، يعني، بملايين دولارات اللي هو الدعم العسكري. وبالتالي يقول أنه مصر عندها قوة عسكرية، ولكن ما بيحبذوا أنه يدخلوا في الحروب، لأنه عندهم عامل الاقتصادي بيعانوا حتى هم، يقول. فلذلك أنا في اعتقادي ما حتكون في حرب، ولكن الضغوط اللي بيعملوها المصريين من خلال جلب قوتهم أو كمان، يعني، وقوفهم مع الصومال نوعا ما، يعني، يكون نوع من الردع بالنسبة لأبو أحمد في هذا الاتجاه، على أساس أنه مساعدتهم للصومال تنطلق من هذه الناحية، بيقول. فلذلك يقول أنه الأطراف الأخرى زي تركيا لما قال، أنا بالنسبة للإنترنت بتاعه شوية اتقطع مني، ما سمعته، اللي هو تركيا والدول الأخرى الأفريقية وكده، لما ذكر النقطة الأخيرة هذه ممكن يوضحها الأخ عبد الله بنفسه. أوكي يا أخ سالم، أنا هكملها. بقول أنا الحرب طبعا ما أعتقد تكون في حرب مباشرة للأسباب كما ذكر، يعني، إثيوبيا في حد ذاتها يعني إمكانياتها ما بتسمح لذلك، وضعها الداخلي ضعيف، ضعيف جدا، يعني يمكن في تاريخ إثيوبيا لأول مرة، يعني، إثيوبيا تكون بهذا الضعف، يعني، داخليا، إنه نظام ضعيف ومجتمع متفكك وكل المجتمع نسيجه الاجتماعي كله، يعني، تقريبا دمر. فلذلك ما في عوامل قوية اللي تساعد أبي ممكن يخش في حرب. هذا جانب. المصريين إمكانياتهم العسكرية هائلة جدا زي ما شرحها الأخ سالم. لكن الحرب دائما عندها طبعا تبعات، يعني الجانب الاقتصادي، المصريين وضعهم ما كويس، وربما يخافوا أن ينجروا في هذا الحرب، يمكن تأخذ وقت طويل، واقتصاديا ربما بتؤثر. من هذا الزاوية يكونوا حريصين، وبالتالي قد لا يحبذوا مباشرة الحرب، لكن ضغوطات وضغوطات بحيث أنه في النهاية الإثيوبيين يركعوا في أنه يصلوا إلى اتفاق معين مع مصر. لكن هذا الاتفاق بوساطات زي مسألة تركيا هذه مثلا، حتى بين إثيوبيا والصومال عاملة وساطة. ما أعتقد بهذا الأسلوب ممكن يكون في حل، يعني، إلا هذه الأزمة كبيرة جدا، وبالتالي تحتاج لموقف قوي مؤثر في أنه يأتي بالأطراف هذه في مائدة ولحل المشكلة هذه. تكون في مشاركة الأمم المتحدة، الأمريكان، ما بعرف إيش، الاتحاد الأفريقي وغيره وغيره. يعني إذا ما صار بقوة كبيرة جدا ومؤثرة وصوتها مسموع، أفراد من دول زي مبادرة تركيا أو مبادرة أخرى من أي دولة كان، قد لا يحل المشكلة. فبالتالي الأزمة حتى الآن قائمة زي ما شايفينها، وحنشوف يعني التطورات بتاعت المسألة هذه هيواصل كيف يعني. هذا فيما يتعلق بشو اسمه. بعد كده طبعا نجي حول المنطقة كلها مثلا، اللي تتأثر بهذا الوضع الموجود. نقول جيبوتي، إريتريا، السودان، ما أعرف، كينيا، القرن الأفريقي بشكل عام، يعني شرق أفريقيا. مواقف هذه الدول حقيقة يعني بعضه داعم للجانب الصومالي، والبعض شوية في صمت، يعني لا مع ده ولا مع ده. على سبيل المثال الكينيين لا هم مع إثيوبيا ولا هم مع الصومال. جيبوتي تقريبا يتعاطفوا مع الصومال، لكن في نفس الوقت في مصالح أيضا تربطهم مع إثيوبيا. إريتريا كومبليت لمواقفهم مع الصومال طبعا، نظام إسياس، لأنه العلاقة، شهر العسل انتهى يعني بينه وبين أبي أحمد. وبالتالي في تنسيق برضو صومالي، إريتري، مصري، وربما سعودي في هذا الجانب. فبالتالي الجانب بتاع الموقف الإريتري معروف، يعني ماشي في الاتجاه نفسه، يعني بتاع مصر ومع الصومال. السودان طبعا، السودان مبعثر مشتت، يعني ما عنده أي دور في الوقت الحاضر يلعبه، لأنه هو في حد ذاته في وضع صعب جدا، مفكك، ما في مستوى يعطي. لكن إذا قلنا السودان الآن باسم العساكر يعني، والناس عبد الفتاح، فديل معروف يعني طبعا دعمهم من اتجاه من مصر ومن إريتريا، وبالتالي شيء طبيعي إنه مواقفهم تكون مع مصر يعني. جنوب السودان أيضا مش واضح، لكن برضو متفقين في اتفاقية عنتيبي، يعني موافقين على اتفاقية عنتيبي من ناحية، لكن من ناحية تانية أيضا في علاقات قوية تربطهم بمصر. فبالتالي الموقف بهذا الشكل يعني ما ميال لأبعد الحدود لاتجاه معين. فبالتالي بشكل عام لما نشوف الموقف ماشي لصالح الصومال أو لصالح مصر نقول، الجانب الإثيوبي شبه معزول يعني في المنطقة حاليا يعني، وهذه نتيجة السياسات اللي اتبعها أبي أحمد. يعني علاقاتهم بكينيا مش قوية، مع الصومال زي ما شايفين يعني، مع إريتريا زي ما كلنا شايفين، وبالتالي الأمور ماشية لصالح الموقف الصومالي، أو نقدر نقول ماشية لصالح الموقف المصري. النظام الإثيوبي شوية في ورطة يعني. حتى على مستوى الغرب لما نشوف إنه الغرب، أمريكا مثلا لما أبي عمل اتفاق مع سوماليلاند، الأمريكان من الناس اللي اعترضوا على هذا الاتفاق. الأوروبيين نفس الشيء، الاتحاد الأفريقي نفس الشيء. فبالتالي خطأ يعني دبلوماسي كبير يعني في الجيوبوليتيك يعني بتاع المنطقة، الإثيوبيين أو نظام أبي ما حسب حساب المسألة هذه. فبالتالي هذه المسألة يعني كثير أثرت على إثيوبيا في مواقفها، والتراجع منها أيضا بقى مشكلة أيضا يعني. فهذا الواقع اللي موجود في المنطقة بتاعتنا حينتهي كيف، لصالح مين؟ الإنسان قد يتكهن، لكن هنشوف يعني في الأيام الجاية وفي الشهور الجاية. لكن عموما المنطقة كلها عايشة في أزمة، يعني أزمة شديدة. هذا الكلام أترجمه بالتقرينيا مش كده؟ أوكي. ولا قلت؟ ترجمة ولا؟ أنا ترجمت ولا؟ أنت بالعربي تكلمت، ها؟ أوكي. Anyway፣ ብሕፅር ዝበለ ሲ፣ እዚ ናይ ሱዳን፣ እዚ ናይ ኢትዮጵያን ናይ ግብፅን ከም ዝገለፅናዮ እንድዩ፣ እቲ መበገሲኡ ድማ፣ እቲ መበገሲ ምስዚ ናይ ሶማል ዝመፀ፣ ምስ ናይ ኢትዮጵያ ብሶማል ላንድ ዝገበርዎ፣ ብድሕሪኡ ሶማል ምስ ግብፂ ዝገበርቶ ስምምዕ፣ ከምኡ ኢሉ ዝመፀ፣ እቲ ዓንተቦይ ክንብሎ ዝፀናሕና እንድዩ። ናበይ ገፁ እዩ ክኸይድ? ገና እቲ ምዕባለታት ብሕጂ ክንሪኦ ንኽእል እዩ። ብዛዕባ እቲ ናይ ኲናት ድማ ከምቲ ዝበልናዮ ኢትዮጵያ ንኲናት ቅሩብ ኣይኮነን፣ ዓቕሚ እውን የብሉን። ግብፂ እውን ኲናት ዝመርፅ ኣይኮነን። ግን ብርቱዕ ፀቕጢ ፕሬሸር ጌርካስ ከመይ ገይሩ ኢትዮጵያ እቲ ንስኻ ትደልዮ ስምምዕ ከም ዝመፅእ ንምግባር እዩ እቲ ቀንዲ ዕላምኡ ኮይኑ ይስምዓኒ። ሕጂ ኣብቲ ዞባቲ በዚ ዝፅለዋ ሃገራት ካብ ኬንያ ጀሚርካ፣ ሶማል ኣካል ናይቲ ግጭት እዩ። ድሓር ጅቡቲ ትመፅእ፣ ድሓር እቲ ኤርትራ፣ ድሓር ሱዳን፣ ከምኡ እውን ሳውት ሱዳን። እዘን ሃገራት እዚኣተን ከመይ እዩ ናተን ኩነታት ኢልና እንድሕሪ ርኢናዮ፣ ኦፍኮርስ ማለት ኬንያ እወ፣ ነቲ ኢትዮጵያ ዝገበረቶ ኣይድግፍዎን እዮም። ብዛዕባ እቲ ናይ ሶማሊላንድ ገለ መለ ዝተገብረ ኦፍኮርስ ኣይድግፍዎን እዮም። ግን ሓያል ዝኾነ መርገፂ ከዓ የለን ናይ ኬንያ ኣብ ልዕሊ ኢትዮጵያ። ኣብ ጅቡቲ እንተመፂና፣ ጅቡቲ ኣይቅበልዎን እዮም እቲ ዝተወስደ ስምምዕ ናይ ሶማሊላንድ። ግን ከዓ ምስ ኢትዮጵያ ኣብ ግርጭት ናይ ምእታው ድልየት የብሎምን። ምክንያቱ ድራር ለይቶም ካብ ኢትዮጵያ እዩ። ምክንያቱ እታ ፖርት ናይ ጅቡቲ ኢትዮጵያ ብ90% ትጥቀመሉ። ስለዚ ከምኡ ስለ ዝኾነ ኣብ ግርጭት ክኣትዉ ኣይመርፁን እዮም። ወይ ቨሪ ዲፕሎማቲክ ዝኾነ መንገዲ እዮም ዝኽተሉ ጅቡቲ። ኤርትራ እንድሕር መጺና፣ ስርዓት እስያስ ሙሉእ ብሙሉእ መርገጺኡ ምስ ሶማል እዩ፣ ምስ ግብጺ እዩ ከዓ ማለት እዩ። እቲ ምኽንያት ኩላህና ከም ንፈልጦ እዩ። ምስ ኢትዮጵያ ወዲኡ እቲ ኩንትራት ናቱ ማለት እዩ። ምስ ኣብይ ኣሕመድ ዝነበሮ ሻህር ኣልዓሰል ተወዲኡ ማለት እዩ። ኣብ መወዳእታ ናይ ፕሪቶርያ ምስ መጸ ስለ ዝተፈላለዩ፣ ካብኡ ንደሓር ርክብ ዝበሃል የለን፣ ዝምድና ዝበሃል የለን። ምስ ሶማል ከዓ ሓያል ዝምድና እዩ ዘሎ ኣብ መንጎ ኤርትራን ሶማልን፣ ከምኡ እውን ኣብ መንጎ ኤርትራን ግብፅን። ኣብ ዝሓለፈ ቅንያት እውን ናይ ስለያ ናይ ሚኒስትር ወፃኢ ጉዳይ ናይ ግብፂ ኤርትራ መፂኦም ከም ዝነበሩ ዝረኣናዮ እዩ። እዚ እውን ሓደ መርኣያ እዩ። ኣብ ሱዳን ድሕሪ መፂና፣ ሱዳን ባዕሉ ኣብ ዓብዪ ሽግር፣ ኣብ ዓሚቕ ሽግር ስለ ዘሎ፣ ክገብሮ ዝኽእል ነገር የብሉን፣ ብደገፍ ይኹን ብገለ። ግን ብሞራል ከም መርገፂ እቲ መንግስቲ ንብሎ ድማ ናይ በዓል ዓብዱልፈታሕ ሸነኽ እንተ ደኣ ኮይኑ፣ እዚኦም ብግብፂ ዝድገፉ ስለ ዝኾኑ፣ ብኤርትራ እውን ዝድገፉ ስለ ዝኾኑ፣ ሓደ ኣማራፂ የብሎምን፣ ግብፂ እዮም ክድግፉ ዝኽእሉ። ሳውት ሱዳን ምስ ግብፂ ፅቡቕ ዝኾነ ዝምድና ኣለዎም፣ ኣብ ብዙሕ ነገራት፣ ዋላ ሚሊታሪ ገለ መለ። At the same time ድማ ምስ ኢትዮጵያ ጎረቤት እዮም። ኩነታቶም እውን ድኹም እዩ። ክሳብ ሕጂ ኣብ ሽግር ዘለዉ እዮም፣ ኣብ ውሽጣዊ ሽግራቶም። ስለዚ ዲፕሎማቲክ ዝኾነ ተራ እዮም ክፃወቱ ዝደልዩ። ንስኻ ፅቡቕ ኣለኻ፣ ንስኻ ፅቡቕ ኣለኻ ማለት ንክልቲኡ ሸነኽ እናበሉ። ስለዚ እቲ ኩነታት ከምዚ እዩ። ግን በጠቓላሊ ክትሪኦ ከለኻ ንረብሓ ኢትዮጵያ ኣይኮነን። ኢትዮጵያ ንመጀመርታ ግዜ ኣብ ሂስትሪ ናታ ዲፕሎማቲክ ክስራን ከምዚ ኣጋጢምዋ እውን ኣይፈልጥን። ኣብቲ ዞባ ማለት እዩ፣ ዋላ ኣብ ኣፍሪቃ ብሓፈሻ። ምክንያቱ ኣፍሪካን ዩኒዮን ነቲ ዝወሰደቶ ስጉምቲ ኣይተቐበሎን፣ ተቃዊምዎ እዩ። ስለዚ እቲ ዕድል ናይ በዓል ግብፂ ይዓቢ ኣብቲ ኩነታት ሕጂ ንሪኦ ዘለና ማለት እዩ። ብኸመይ ክውዳእ መጻኢ ንሪኦ እዩ። እቲ መንጎኛ፣ ሓያል ዝኾነ መንጎኛ እንድሕር ተረኺቡ ኣብ ስምምዕ ከብፅሕ ዝኽእል፣ ኣብ ዝመፅእ ግዜ ክረአ ይኽእል ይኸውን። እንተኾነ ግን እቲ ኩነታት ከምዚ ሕጂ ዘለናዮ፣ ከምዚ ሕጂ ንሪኦ ዘለና እዩ። ናበይ ገፁ ከም ዝውድእ ኣብ መጻኢ ብሓባር ንከታተሎ ጉዳይ ይኸውን ማለት እዩ። ካብኡ ኢትዮጵያ ከዓ ካብኡ ክትምለስ ንኢትዮጵያ ሽግር እዩ ኢልካ። እወ፣ ኢትዮጵያ እቲ ውዕል፣ እዚ ውዕል እዚ ናይ ሶማል ሓደ ካብቲ ቀንዲ ኩነት እኮ መንጎኝነት ናይ ቱርኪ፣ ክሳብ ሕጂ ብኣካል ብሓንሳእ ኮፍ ኣይብሉን እዮም። ሶማል እዚ ኢትዮጵያ ኣነ ሰሪዘ እዚ ውዕል እዚ ምስ ሶማሊላንድ ምስ በለት ጥራሕ ኢና ኮፍ ንብል፣ ሽዑ ኢና ክንዘራረብ ንኽእል ስለ ዝበሉ፣ ኢትዮጵያ ድማ ከምኡ ምባል መሊሱ ኣብ ባይታ ምውዳቕ ስለ ዝኾነ፣ ካልእ መንገዲ ማለት ክብረቶም ብዝሕሉ መንገዲ ከወፁ ካብቲ ጉዳይ ኣይፀልኡን እዮም። ምክንያቱ መወዳእታ ዘርብሕ ኮይኑ ይረኸብዎን ብዙሕ እውን ኣኽሲርዎም እዩ። ግን እዚኣ ንኽትመፅእ ድማ ከመይ ገይራ እያ ክትመፅእ፣ መን እዩ ክሰርሓ፣ መን እዩ ክሕግዞም ኣብ ምስርሓ፣ ምስ ግዜ ንሪኦ ጉዳይ እዩ። ያ፣ ቀጽል ኡስታዝ ዓብደላ። ጠብዓን ትግርኛ ዓረብ ስለ ዝበልካየን ኣብታ ኔክስት ቪድ። እወ፣ እዚ እዩ እቲ ዘሎ ኩነታት። ሕጂ ኣብ ኤርትራ መወዳእታ ኸይድና ኸይድና ኣብታ ሃገርና ኤርትራ ትበሃል እንዲና ክንመጽእ፣ እንታይ እዩ ዘሎ ወይ ከመይ እዩ እዚ ኩነታት እዚ ንዓና ወይ ንኤርትራ እንድሕር ኢልና፣ ኦፍ ኮርስ ንዓና ጽቡቕ ኣይኮነን ከም ሃገር። ነቲ ስርዓት ኣብ ኤርትራ ዘሎ ግን ጽቡቕ እዩ። ምኽንያቱ ኩሉ ብከባቢኡ ዘሎ ብሽግር ስለ ዝኣተወ፣ ንሱ መተንፈሲ ረኺቡ፣ ወይ እቲ ቆላሕታ ወይ እቲ ጠመተ ኣብ ልዕሊኡ ዝነበረ ወሪዱ ንታሕቲ። ምኽንያቱ ሱዳን ከም ንሪኦ ዘለና፣ ኢትዮጵያ ከም ንሪኦ ዘለና፣ ናይ ሶማል ኩነታት ከም ዝሓንቲ ክንዛረበሉ ዝጸናሕና፣ ግርጭታት ግብፂ ዶ መዓርፍ እሽ ክንብሎ ዝፀናሕና፣ እዚ ኩሉ ኣብ ግምት ኣቲኻ፣ በቲ ከዓ ናይ የመን ናይዞም ሑሲን ገልጠምጠም ኣብቲ ቀይሕ ባሕሪ ንሪኦ ዘለና ኩሉ እዚ ብግምት ኣቲኻ ናብ ኤርትራ ቆላሕታ ዝገብር ወይ ኣሜሪካ በሎ ወይ ምዕራብ ሲ ብዙሕ ኣይጥምትዎን እዮም። ስለዚ ማለት እቲ ስርዓት ፈኺሱሉ፣ ምክንያቱ ዓብዪ ሽግራት ኣብቲ ከባቢ ስለ ዝተፈጠረ፣ እቲ ቀንዲ ጠመተ ናይ ዓለም ድማ ናብኡ ስለ ዝኾነ፣ ናብቲ ሽግራት ከም ሱዳን ንኣብነት በሎ፣ ኢትዮጵያ ካልእ፣ እቲ ጠመተ ኣብ ልዕሊ እስያስ ዝተሓተ ስለ ዝኸውን፣ ንዕኡ ጽቡቕ እዩ ክበሃል ይከኣል። ንሃገር ግን ከም ሃገር መጠን ክንሪኣ እንከለና ኤርትራ ግን ጽቡቕ ኣይኮነን። ምክንያቱ ርክብ የብልካን ምስ ኢትዮጵያ ብዝኾነ ይኹን ታሽሙ፣ ርክብ የብልካን ምስ ሱዳን፣ ዝኾነ ልውውጥ የብልካን ምስ ሱዳን። ኮታሲ ከምዚ ዝተዓፀወት ደሴት እያ ትኸውን። ሕጂ እቲ ቆጠባዊ መዳይ ክትሪኦ እንከለካ እቲ ህዝቢ ሞር እናደኸመ እዩ ዝኸይድ። እቲ ህዝቢ ኤርትራ ማለት ሕብረተሰብ ኣብ ውሽጢ ዘሎ። ስለዚ ንዕኡ ነቲ ህዝብና ክትሪኦ እንከለካ እቲ ኩነታት ሕማቕ እዩ። ፖለቲካሊ ክትዛረብ ከለካ ነቲ ስርዓት ግን ምስ ስርዓት ኣዛሚድካ እቲ ስርዓት ፈኺሱሉ ማለት ፀመተ፣ ፀቕጢ ኣብ ልዕሊኡ ዝበሃል ነገር ፈኺሱ። ምክንያቱ ካብኡ ዝገደደ ኩነታት ኣብቲ ከባቢ ስለ ዘሎ። እዚ ብሓደ ሸነኽ፣ ብካልእ ሸነኽ እቲ ስርዓት እዚ ኣብ ግምት ብምእታው እዚ ከባቢና ዘሎ ለውጢ ከምፅእ ይፍትን ድዩ ወይ ይፅዕር ድዩ ወይ ይሓስብ ድዩ ኣብ ኤርትራ ኢልና እንድሕሪ ሓቲትና ኣይመስለንን። ሓደ ሓደ ዘረባታት ኣሎ ዝስማዕ፣ ጉባኤ ክገብሩ ደልዮም ኣለዉ ዝብል፣ ካበይ ከም ዝመፅእ ኣነ ይፈልጥን እየ፣ እዚ ከምዚ ዓይነት ዘረባ። ድሓር ጉባኤ ክግበር እንድሕር ኮይኑ እኮ ሰክረት ኣይኮነን፣ መሰረቱ ጉባኤ ሰክረት ኣይኮነን። ግን ኣይመስለኒ፣ ኣነ ብናተይ ሓበሬታ ክሳብ ሕጂ ከምኡ ዝብል የለን ኣብ ኤርትራ። ኣብ ዝሓለፈ እዋን ኣኼባታት ይገብሩ ነይሮም። እዚ ኣኼባታት እዚ ከምቲ ልሙድ ኣኼባ እዩ፣ ብዓመት ዓመት ዝገብርዎ እቶም ህግደፍ ናይ ካድር ኣኼባ ኢሎም ዝፅውዕዎ። ሽዑ ብኡ ወፂኦም ሚኒስትር ወፃኢ ጉዳይ ይመፅእ፣ መግለፂ ይህብ ብዛዕባ ናይ ደገ ኩነታት፣ በቲ ንሶም ዝደልይዎ መንገዲ ይገልፅ። የማነ ማንኪ ይመፅእ፣ ብናይ ህግደፍ ጠመተ መግለፅታት ይህብ። ወዲ ካሳ መፅእ፣ ናይ ሴኩሪቲ ናይ ሃገራዊ ድሕነት ከመይ ከመይ እዩ ዘሎ በቲ ንሶም ዝደልይዎ መንገዲ ይገልፅ። ሚኒስትር ወፃኢ ጉዳይ ይመፅእ፣ ሓደ መዓልቲ ወይ ክልተ መዓልቲ ኩሎም ከምኡ ማለት እዩ። ብዛዕባ ናይ ፎሪን ፖሊሲ ከመይ ከም ዘሎ፣ ከምቲ ልሙድ ኩላህና ንፈልጦ ኩሉ ግዜ ኣንፃር ምዕራብ እናተዛረብካ ገለ ዝዓይነቱ ሴሚናር ነይሩ። እዚ እንታይ እዩ? ነቲ ካድር ዝበሃል ከመይ ጌርካ ኣብቲ ናትካ ዳይሬክሽን ከም ዝነብር ትገብሮ ዝዓይነቱ እዩ ነይሩ። ኣብ ዝሓለፈ ወርሒ ዝነበረ ሴሚናራት እዩ። ኣብኡ ከም ሕቶታት ዝቐረበ እውን ነይሩ ካብቶም ተሳተፍቲ። ገለ ካብኣተን ክጠቅስ፣ ጉባኤ መዓዝ እዩ ዝኸውን? መዓዝ እዩ ጉባኤ ክገብር ህግደፍ ዝብል ሕቶታት ነይሩ። ኢሎሞም፣ ዋ ጉባኤ እዚ ንገብሮ ዘለና እኮ ጉባኤ እዩ። እዚ ባዕሉ ሲ ጉባኤ እዩ። እዚ ንገብሮ ዘለና እኮ ደይ እዚ እዩ ጉባኤ። ካብዚ ሓሊፍካ ካልእ እንታይ ዘለዎ እዩ? ገለ ኢሎም እዮም መልሲ ዝህቡሉ። ሕጂ ሲ እዚ ብጭቡጥ እየ ዝብለኩም፣ ኣብ ኣኼባ ዝተሓተ ሕቶ ዝተዋህቦ መልሲ እዩ። ሕጂ ሲ እዞም ጉባኤ ክገብሩ እዮም ገለ መለ ኢሎም ከውርዩ ዝቐነዩስ ካበይ ምፅኦም ኣነ ኣይፈልጥን። እቲ ሓቂ እዚ ኣነ ዝፈልጦ እዚ እዩ። ካብኡ ሓሊፉ እውን ካልእ ሕቶ ነይሩ፣ ከምዚ ናብዚ ሓድሽ ወለዶ፣ ናብዚ ሓድሽ ጀነሬሽን ሲ ስልጣን መዓዝ ኢኹም ከተሰጋግርዎ ዝብል ሕቶ እውን ኣብቲ ኣኼባ ቀሪቡ ነይሩ፣ ካብቶም ተሳተፍቲ ማለት እዩ። መልሲ እውን የብሉን። ተጠዋዊኻ በዓል የማነ እዮም እቲ መልሲ ዝህቡ። እንታይ መስለኩም፣ እዚ እኮ መስርሕ እዩ፣ ከምዚ ኢልካ ዶ ድሓር ባዕሉ ክመጽእ ስለ ዝኽእል ዶ ገለ ኢልካ ነቲ ሰብ ኣብ ሃለውለው ተእትዎ ማለት እዩ፣ ዘረባ እናንዋሕካ። ከምዚኦም ዓይነት ሕቶታት ዝቐረቡ ነይሮም ኣብቲ ኣኼባታት። ንመልሲ እውን ከም ዝብለኩም ዘለኹ እዩ ነይሩ። ስለዚ ለውጢ ይሓስቡ ኣለዉ። ኣነ ምተመነኹ ከምኡ እንተዝህሉ፣ የምክን ካብዚ ቫክዩም መድሓነ ነቲ ሃገር ክትብል ትኽእል። ግን የለን ብመሰረቱ እቲ ከምኡ። ክሳብ ሕጂ ናተይ ትዕዝብቲ ወይ ናተይ ምክትታል፣ እስያስ ብዛዕባ ንድሕሪኡ ዘሎ ኩነታት ተገዲሱ እሞ ከምዚ ንኸይከውን ኢሉ ሓደ ነገር ክገብር ወይ ሓደ ነገር ኣንጺፉ ክጸንሕ ገለ ዝበሃል የለን። ከም ኩሎም በዓል ዝያድ ባሪ በሎ፣ ገሊኦም በሎ፣ ክሳብታ ዝኸደላ መዓልቲ he don't care፣ ያኒ፣ ብዛዕባ እዚታት። ስለዚ ኣብ ኤርትራ ንለውጢ ዝምልከት ዝረአ ነገር የለን ከም ምህላው። በቲ ሓደ ሸነኽ ከኣ እቲ ግዜ ፈቲኻ ጸሊእካ ናይ ምስግጋር ግዜ እዩ ኮይኑ ዘሎ። ንምንታይ ናይ ምስግጋር ግዜ ኮይኑ ዘሎ? ምኽንያቱ እታ ትመርሕ ዝነበረት ዓብያ፣ ኣሪጋ። ኩሎም መሳትፍትና እዮም፣ ኖ? ካባና እውን ገሊኦም ዓብዩ። ስለዚ ሰብ ኣሪጉ። ስለዚ ናይ ግድን እዩ እቲ ካልእ ክመጽእ ኣብቲ ስራሕ ዝነበረ ከምዚ ናይ መስርዕ ዝነበረ ናይ ጋንታ ኸውን፣ ናይ ጋንታ ድሓር ናይ ሓይሊ ኸውን፣ ከምኡ ዝዓይነቱ ኣብቲ ሚኒስትሪታት ከምኡ ኢሎም ዝመጹ መንእስያት ኣለዉ፣ ደቂ 40 ገለ መለ ዝኾኑ ብዕድሚኦም። ብተመክሮ ክንሪኦም ከለና ግን ካባና ኣዝዮም ዝተፈለዩ እዮም ምሳና ብሎም ኣይትኽእልን። ከም ዝኣመሰለ ነገራት ኣሎ ማለት ሲ፣ እዚ ባዕሉ ምስ ናይ ምስግጋር ግዜ እዩ ትብሎ። ባዕሉ እቲ ኩነታት፣ እቲ ዋቅዕ ዝፈርዶ ማለት እዩ። ምሽ ፕላን ጌርካ፣ መደብ ጌርካ፣ መጽናዕቲ ጌርካ ዝኸይድ ነገር ዘይኮነስ፣ እቲ ህሉው ኩነታት ፈቲኻ ጸሊእካ፣ እዋ፣ ሚኒስተር ምስ ዘይሃለወ፣ እቲ ብድሕሪኡ ዝጸንሐ ሓደ ካብዞም ኣብዚ ሕጂ ናይ 2000፣ ድሕሪ 2000 ዝመጸ ሓላፊ እንድሕሪ ኮይኑ፣ ንሱ እዩ እታ ቦታ ክሕዛ ዘለዎ። ብኸምዚ መንገዲ ዝሰጋገር እንተዘይኮይኑ፣ ብመደብ፣ ብፕላን፣ መጽናዕቲ ዝበሃል ነገር ግን የለን። ብሓፈሻ ግን እታ ሃገር ከም ሃገር መጠን ኣብ ናይ ምስግጋር መድረኽ ኣትዩ ከም ዘሎ ፈትዩ ጸሊኡ ክንርኢ ንኽእል። እታ ሓንቲ ተፍርህ ኣብ መወዳእታ፣ እዚ ምስ ምውዳቕ ናይቲ ዘሎ ስርዓት፣ ሓደ ዝተወደበ ሓይሊ ምስ ዘይሃለወ ወይ ዝርከብ ሓደ ኣካል ምስ ዘይህሉ፣ ቁሩብ ዓቢ ጸገም ኣብታ ሃገር ክፈጥር ከም ዝኽእል ንግምት ንኽእል ማለት እዩ። ተስፋ ንገብር ከምኡ ኣይከውንን። ግን እቲ ዋቅዕ፣ እቲ ዘሎ ህሉው ኩነታት ጽቡቕ እንታሽሙ ኣይህበካን እዩ ማለት እዩ። እዚ ብዛዕባ ኤርትራ ዘሎ ኩነታት ክብሎ ዝኽእል ማለት እዩ። ኦኬ። ኣብዚኣ ዶ ክውድእ? ኦኬ፣ ወዳእያ። እዚኣ ወዲአ ኣለኹ። ወዲእኻ? እወ። فالمهم، في النهاية يقول نجي لوضعنا نحن في إريتريا. فإذا شفنا لإريتريا، هل نستفيد من هذا الوضع؟ أو إيش فائدتنا في هذا الوضع لما نقول ونقيم؟ طبعا الشعب ما عنده، الوطن ما عنده فيه أي مصلحة بيقول، لكن بالنسبة للنظام يعتبر أتنفس، يعني طلع من العزلة اللي كان فيها، لأنه زمان ما كان عنده علاقات مع دول الجوار وغيرها، ولذلك هذه المسألة بالنسبة له هو كنظام بيقول طلع من العزلة، أتنفس. يعني العالم كله مشغول بيقول بالوضع اللي موجود، يعني وضع يمن، وضع فلسطين، وأوضاع أوكرانيا وغير ذلك يعني. فلذلك مشكلة إسياس نساها العالم باعتبار أنه زمان كانت عليه مضايقات النظام. فلذلك هو استفاد من هذه النقطة وقدر يطلع هو كنظام من العزلة بيقول يعني. فأما من الناحية الاقتصادية طبعا نحن كلنا نشوف بيقول إريتريا اليوم يعني شبه مقبرة، ما الاقتصاد يعني صفر، ما عنده أي شيء، والشعب عايش في حالة بيقول. فأنا بيقول، أنا يعني أسمع كلام بيقول أنه حيعملوا مؤتمر، يقولوا من أين جابوا هذا الكلام ما بعرف بيقول. وعلى حسب معلوماتي أنا يقول ما في حاجة اسمها مؤتمر، ولكن سنويا بيقول بيعقدوا المؤتمر. في المؤتمر هذا بيقول أنه كل الجهات بتقدم تقاريرها، وبالتالي يجي كاسا ويجي بتاع الاقتصاد ويجي بتاع الخارجية، يجي بتاع الأمن، وكلهم يجي مانكي ويتكلم في الموضوع، والآخرين يتكلموا بما مرت عليهم من السنة. وهذا بالنسبة لهم هم يعتبر مؤتمر بيقول. وفي الاجتماع هذا أنا شيء اللي على حسب معلوماتي بيقول كانت تتقدم عليهم أسئلة، ومن ضمن الأسئلة بيقول في أحد الحاضرين في الاجتماع هذا سأل أنه إمتى حيكون المؤتمر. وطبعا في حاجة أنا فتها، بيقول الاجتماع هذا اللي بيعملوه بيقول بينادوا فيه الكوادر المتقدمة اللي موجودة في الأجهزة واللي موجودة في القيادات. فلما حضروا في المؤتمر السنوي هذا بيقول سأل واحد من الحاضرين قال: "إمتى حيكون مؤتمر؟" فقالوا له: "يا أخي، هذا اللي قاعد نعمله نحن سنويا هذا مؤتمر، هو بنعالج فيه القضايا ونناقش فيه قضايانا، وبالتالي يعتبر مؤتمر." قالوا ورد عليه بيقول. فالسؤال الثاني برضو بيقول أنه اتقدم برضو واحد من الحاضرين بسؤال: "إمتى حتفوت السلطة للجيل الجديد؟ أو كمان إمتى حتعطوا السلطة للجيل الجديد؟" فقالوا: "الأوضاع زي ما شايفين، الظروف والوضع المحيط بنا، نحن موجودين في حالة بتاعة الوضع غير مستقر، ولذلك أنه هذا اللي حاليا نحن نعمله اجتماع هذا هو بمثابة المؤتمر هو." فعلى حسب اعتقادي أنا بيقول إسياس لا يمكن أن يغير مضاه، لأنه إسياس لين يموت بيقول أنه الوضع ما في حاجة تتغير، مثله مثل سياد بري والباقي الدكتاتوريات اللي موجودة، اللي كانت في المنطقة يعني. فالوقت هو وقت التغيير من ناحية أخرى بيقول أنه في شخصيات قاعد تكبر، العمر طبعا بيكبر، وبالتالي الناس اللي كبرت تلقائيا بتترك أماكنها، وشيء طبيعي بيقول أنه الشخص اللي موجود وراك يستلم المسؤولية اللي أنت كنت قايم بها. مثلا اللي كان قائد مجموعة بيجي قائد فصيلة، اللي كان قائد فصيلة بيجي قائد سرية، وهكذا يعني. اللي هو الفراق اللي يحصل من الناس الكبار، يعني الفراق هذا تلقائيا الشخص اللي موجود وراه بيسد بيقول. ولكن سواء كان رضوا أم لم يرضوا، التغيير جاي يقول في الشخصيات الكبيرة اللي تمشي مكانها حتجي شخصيات جديدة بيقول. فهذا هو آخر الكلام اللي موجود يعني. شكرا أستاذ سالم. أيوة، بيقول أنا بخاف، بيقول في الوضع أن إذا كان حصل فراق في السلطة، إذا كان ما وجدت قوة منظمة تستلم هذا الحكم، يعني الوضع يخوف بيقول يعني. هذا آخر نقطة اللي، شكرا. شكرا أستاذ عبد الله. ወዲእካ ዲኻ ወላ ኣለዎ ገለ ትወስድ? ሕጂ ወዲአ፣ ኣብዚ ከምዚታት ተዛሪብካ ዝጉዳእ ኣይኮነን ድዩ? ወዲአ ኣለኹ። ደሓነይ ብሕቶን መልስን እውን ክዓሙቕ ትኽእል። ኦኬ፣ ሽክረን፣ ሽክረን ኡስታዝ ዓብደላ። ፍዕለን እቲ ናይ ሎም መዓልቲ ትሕዝቶ ካብ በቲ ብዝዓበየ ደረጃ ብዓለም ለኻዊ ዘሎ ምዕባሌታት፣ እቲ ቅድሚ ሕጂ እንታይ ነይሩ፣ ኣብዚ እዋን እዚ ኸ ከመይ ኣሎ፣ ንዑ ጽቡቅ ጌርካ ተንቲንካዮ። ቀጺልካ እውን ኣብቲ ከባቢና ብፍላይ ንግብጺ፣ ንኢትዮጵያ ዝምልከት ይኹን ናይ ሱዳን ኩነታት፣ ናይ ሶማል፣ ኩሉ እዚ እውን ድሕሪ ምግላጽ ኣብቲ ጉዳይ ናይ ኤርትራ እውን ተመሊስካ ኩነታት ናይ ሃገርና ቁሩብ ብጽብብ ዝበለ ኢኻ ገሊጽካዮ ዘለኻ። ብፍላይ ነቲ ጉባኤ ዝምልከትን እቲ ዝገበርዎ ሰሚናራትን ኣብኡ ዝተሰምዐን ዝተራእየን። እንታይ ክብል እደሊ ኣነ ብዝያዳ ንኸተዕምቆ መታን፣ ሓደ እቲ ናይ ዓለም ለኻዊ ናይተን ዓበይቲ ሃገራት ውድድራት ኢልካ ዝገለጽካዮ፣ ብፍላይ ኣብዚ እዋን እዚ ናይ ቻይና ይኹን ናይ ኣሜሪካ፣ ሩስያ ድዩ ገለ ኣብቲ ከባቢ ብፍላይ ኣገዳሲ ቦታ ስለ ዝኾነ፣ ኣብኡ ዘሎ ውድድራት ዘለዎ ጽልዋ ናብ ኤርትራን እቲ ውግእ ክኸውን ኣይክእልን እዩ ዝብል ግምት እውን ጌርካ ኣብ መንጎ መስር ወኢትዮጵያ። ግን እቲ ዝኸይድ ዘሎ ኣብ ነንሕድሕዶም እሞ ከዓኒ መስር ምስ ኤርትራ ዘለዋ ርክባት፣ እቲ ሓያል ዝኾነ ዝምድና ዝግበረሉ ዘሎ፣ እቲ ሻህሪ ልዓሰል ምስ ተወደአ ድማ ኣብ ሕማቕ ኩነታት ምስ ኢትዮጵያ ትርከበሉ ዘላ እዋን፣ ብፍላይ ኣብዚ ቀረባ እዋን ክሳብ እውን ዝያዳ ብልክዕ ገይረ ኣነ ነታ ጉዳይ ኣይተኸታተልክዋን ደኣ እምበር፣ ንኤርትራ ቃዛ ክንገብራ ኢና ዝብል ታህዲዳት እውን ክህድድ ጀሚሩ ከም ዘሎ ዶክተር ኣብይ ይስማዕ። እዚ ጉዳይ እዚ ነቲ ኤርትራዊ ሓንጎል ብጣዕሚ ዘተሓሳስብ ጉዳይ እዩ። ውግእ ክውላዕ ይኽእል ዶ? ቃዛ ክንገብራ ኢና ዝብል ዘሎ ዓቕሚ ኣለዎ ዶ? ኤርትራ እንተ ደኣ ተበጊሳ ኢትዮጵያ ክገጥማ ይኽእል ዶ? ገለ ዝብል ገለ ካብቲ ኣዛራቢ ዝኾነ ወይ ከዓ ኣጨናቒ ዝኾነ ኩነታት ኣብ ኤርትራዊ ህይወት ኣሎ ኣብዚ እዋን እዚ። ምስዚ ኣዛሚድካ ቁሩብ እንታይ ክትብለና ትኽእል? ነዚ ዘሎ ሃዋሁ እንታይ ይመስል? ኣብ ውግእ ገጹ ዝኸይድ ዶ ይመስል? ልክዕ ከምቲ ናይ መስር ዝተንተንካዮ ብዛዕባ ኤርትራን ኢትዮጵያን ከ እንታይ ትብለና ኣብዚኣ? أستاذ سالم، لو تترجمها الأول الكلام اللي قلته. بالاختصار حترجمه، لأنه ما كتبته. أمين. أولا بيقول الأخ، شكرا للوضع اللي شرحته. بيقول بالإسهاب شرحت لنا الوضع اللي هو اللي في المنطقة والوضع الدولي والإقليمي المحاط بنا. أشكرك في هذا الصدد. أما في هناك سؤال يطرح نفسه، بيقول بخصوص المؤتمر، يعني بالإسهاب لو كنت تعمقت عليه كان كويس، بيقول. فطبعا شرحت الحرب بين إثيوبيا ومصر، احتماليات ما حيكون، بيقول، ولكن في اعتقادك أنه أبي أحمد في الأيام اللي فات قال أنه إريتريا ممكن نعملها زي غزة. فهذا الوضع يعني اللي نسمعه من إثيوبيا والوضع بتاعت النظام اللي موجود في إريتريا، ألا تعتقد أنه يؤدي إلى حرب بيننا وبين إثيوبيا؟ بإسهاب ما شرحت الحتة دي زي ما شرحت بين إثيوبيا وإريتريا، بيقول يعني. تفضل أستاذ عبد الله. أوكي. أوكي، أستاذ أمين. እዚ ናይ ኤርትራን ናይ ኢትዮጵያን ኣብ ኢትዮጵያ እዚ ስርዓት ናይ ኣብይ ንምፅራፍ ኣይኮነን፣ ግን ከም መራሒ ብስለት የብሉን። ኣብ ጅምር ኣትሒዙ ሕጂ ክንከታተሎ እንከለና ብዙሕ ናይ ብስለት ተመክሮ ዝጎደሎ ምዃኑ ኢኻ ትርኢ። ነቲ ዝብሎ ንኣብነት ሲ ቅድሚ እዚ ናይ ሶማሊላንድ እኮ ብዛዕባ ናይ ኤርትራ እዩ ተዛሪቡ፣ ኣኼባ ገይሩ። ቀይሕ ባሕሪ ክህልወና ኣለዎ፣ ታይዶስ ታይዶስ ብዙሕ ዘረባ ብወግዒ ዝበሎ ዝሰማዕና፣ ድሓር ኣብ ፓርላማ እውን ዝደገሞ። ኣብ መወዳእታ እዚ ክኸውን ከም ዘይክእል ርእይዎ ተሪፉ ማለት እዩ። ኣብ ናይ ሶማሊላንድ ገጹ ከይዱ። ናይ ሶማሊላንድ ከምዚ ዓንተቦ ክንገልጾ ዝጸናሕና ድማ ከምዚ እንተ ዝጽበ፣ ከምዚ እንተ ዝግምግሞ ኣይምገበራን ካብ መጀመርያ። ኣፍሪካን ዩኒዮን ከም ዝቃወሞ፣ ኣሜሪካ ከይተረፈ ከም ዝቃወሞ፣ ዋላ ኤውሮጳ፣ ዋላ ኣብ ጎረባብቲ ዘለዋ ሃገራት፣ እዚ ኣቐዲሙ ገምጋም ገይሩ ነዚ እንተዝፈልጥ ነይሩ ኣይምገበሮን። ነቲ ውሳኔ ኣይምወሰዶን። ሕጂ እዚ እንታይ ዝርእየካ፣ እዚ ሰብ እዚ ኣማኸርቲ እውን ዘለዎ ኣይመስለንን። ካልኣይ በዚ ሽወያ ናይ እሱ ዝኣምነሉ ሃይማኖት ብኡ እውን ዝግዛእ ኮይኑ ኢኻ ትሪኦ። ታሽሙ ከምዚ ኣነ ልኡኽ እየ ዝዓይነቱ። ስለዚ እቲ ዝዛረቦ፣ በቲ ዝዛረቦ እንድሕሪ ሄድና፣ ክንጋገ ጥራሕ ተዘይኮይኑ፣ ልክዕ ታሽሙ ክንበጽሕ ኣይንኽእልን ኢና። ሕጂ ሲ ኣብዚ ናይ ኤርትራ ክብል መጀመርያ ኩላህና ንሪኦ ኣለና። እታ ኢትዮጵያ ኣብ ምብትታን እያ ትኸይድ ዘላ። ገሊኦም ተንተንቲ በቃ ናይ ግዜ ሕቶ እዮም ዝብሉ። ኣነ ባዕለይ እውን እንተኾነ ናይ ግዜ ሕቶ ጥራሕ እየ ዝብል፣ ናይ ግዜ ጉዳይ እምበር ኢትዮጵያ ብሓንሳእ ክትነብር እያ ዝብል እምነት ኣነ የብለይን። ብቐደሙ ኣነ ናተይ እምነት ፌክ ዝኾነ ሃገር እዩ ኢትዮጵያ። ብሓይሊ ናይ ሓደ ሓይሊ፣ ጎባጣ ሓይሊ ታሽም ዝኾነ እምበር፣ ንኹሉ ሓደ ሃገር፣ ሓደ ኢትዮጵያዊ ዝገበረ ስርዓት እውን ኣይኮነን ነይሩ። ብዝኾነ ግን ንሱ ገዲፍና፣ ሕጂ ኣብዛ እዋን እዚኣ እቲ ተራኩማት፣ እቲ ውህለላ ናይቲ ጌጋታት ኣብ ኢትዮጵያ ንልዕሊ 100 ዓመት ዝነበረ፣ ሕጂ ኣብቲ ኣኽር ናቱ በጺሑ፣ ተተኩሱ። እዚ ዝተተኮሰ ነገር ክፍወስ እዩ ዘለዎ። ዝፍውስ ኣካል የለን ኣብ ኢትዮጵያ። ካብ ኣብይ ጀሚርካ፣ ኣብይ ኣብ ግርጭታት ናይተን እዚ ኤትኒክ ግሩፕ እዩ ክነብር ዝደሊ። ናተን ምስምማዕ ንዑ ከም ዝወስድ ገይሩ እዩ ዝወስዶ። ከምዚ ውሕጅ ንዑ ዝወስድ ኮይኑ ገይሩ እዩ ዝወስዶ። ስለዚ ኣብቲ ግርጭታት እውን እዩ እሱ እቲ ናቱ ምንባር ዝሪኦ ነው። ሕጂ እቲ ግርጭታት እቲ ግን እቲ ነሲጅ እጅትማዒ እናተበጣጠሰ እናተበጣጠሰ እዩ ዝኸይድ ዘሎ። እንድሕሪ ዝተውዒልና ሎሚ ኣብዚ ትግራይ ንኣብነት ንበል፣ ኩሉ ኣኼባታት ናይ ትግራይ እንድሕሪ ርኢኻዮ፣ እታ ኢትዮጵያ ትብል ረሲዖማ። ትግራይ ጥራሕ ኢሎም እዮም ዝዛረቡ። ወከኣኑ ሓደ ኣካል ወይ ሓደ ኣውራጃ ናይ ኢትዮጵያ ኣይኮኑን። ከም ሓደ ሃገር ገይሮም እዮም ዝዛረቡ። ሕጂ እንታይ እዩ ዘርእየካ? እቲ ሓንጎል ናብ ተቐይሩ ቶታሊ። ኣምሓራ ዘ ሴም ከምኡ ትብሎ። ኦሮሞ፣ እዚኦም እቶም ፕሌየርስ ዝበሃሉ ኢትዮጵያ እንዲዮም። ኦሮሞ እውን እንተኾነ ወይ ኣብ ትሕቲ ግዝኣትና እኖ እንድሕሪ ዝብሉ ኮይኖም ነናቶም ሒዞም ይኸዱ ዝዓይነቱ እዩ እቲ ናይ ኦሮሞ እውን ዘሎ። ሕጂ ምስ ከምዚ ዓይነት ኩነታት እዚ ሃገር ኲናት ክኣቱ ናብዚ ናብቲ ገለመለ ፈጺሙ ፈጺሙ ዓቕሚ ዘለዎ ኣይኮነን። ምስ ትግራይ እዚ 2002 እቲ ውግእ ዝተጀመረሉ ሽዑ ትግራይ ኩላና ከም ዝረኣናዮ ሰራዊት ኣይነበሮምን ኣይኮነን። ዋላ ምስ ከምኡ 16,000 ወተሃደር ማሪኾም ካብ ናይ ኣብይ ሰራዊት። እቲ ተዋግኦም ሰራዊት ናይ ኤርትራ እዩ። ዝሃሰዮም እንድሕር ህልዩ ኮይኑ እቲ ውግእ ናይ ኤርትራ እዩ። እቲ ናይ ኢትዮጵያ 16,000 ማሪኾም ሕሰቦ። እዚ በቲ ደረጃ እቲ ዝነበሮም እዮም ኖ ብታንክታት ዝመጾም ሰራዊት። ሕጂስ እንታይ ትጽበ ኣብ ከምዚ? ሕጂ ከምዚ ዓይነት ኩነታት ሒዙ ኣብይ እዚ ኩሉ ቅድም ሽግር ፈጢሩ፣ ደሓር ናይ ሶማሊላንድ ኢሉ፣ እሱ ዝፈጠሮ ክንዛረበሉ ዝጸናሕና እዩ። ሕጂ እንደገና ተመሊሱ ናብ ኤርትራ ክኸይድ ኣይክእልን እዩ። ዘረባ ጥራሕ እዩ። ዘረባ ጥራሕ እዩ እምበር ብተግባር ኣይክእልን እዩ። እንድሕሪ ምናልባት እቲ ጽላለ ናቱ ደረት ሓሊፉ እሞ እውን ፈቲንዋ፣ ሓደ ከመይ ገይሩ እዩ ክፍትና? ትግራይ እዩ ሓደ ካብቲ፣ ማለትሲ ከም ተዋጋእቲ ክሰርሕሉ ምስኡ ዝጽበ ኣይመስለንን። ኩነታቶም ኣብ ከምኡ የለን ጨሪሱ። መሳርሒ ናቱ እንደገና ክኾኑ ኣነ ዝቕበሉ ኣይመስለንን፣ ኣይኮነን እውን። ካልእ ደኣ እሞ መን እዩ ሒዙ ክኸይድ? ኣብ ዓፈር ይምህሩ ኣለዉ ገለመለ ዝበሃል ኣሎ። ንሰምዖ ወረ ብቐረባ እከታተሎ እየ። ኣብዚ ናይ ዓፋር ምስልጣን ዶ ገለመለ ዝበሃል ነገር ኣሎ። ግን ስቲል እዚ እውን ዝኸውን ጉዳይ ኣይኮነን። እንተ ደኣ ከምኡ ፈቲኑ፣ ኣነ ይመስለኒ እታ ናይ መወዳእታ ናይ ኣብ ህላዌ ኮይና እያ ትረኣየኒ። ምክንያቱ ናይ ኤርትራ ሰራዊት እንድሕር ርኢናዮ ሎሚ ኣጸቢቑ ይሕይል ካብ ናይ ኢትዮጵያ ሰራዊት። ኣብዛ እዋን እዚኣ ዘለናዮ እንድሕር ርኢና ኣጸቢቑ ይሕይል። ዓቢ ሰራዊት ዝበሃል የብሉን። ስለዚ ኣነስ ንእስትህላክ እንተዘይኮይኑ፣ ኣብይ ናይ ብሓቂ ድሕሪ እዚ ኩሉ እንደገና ሕጂ ምስ ኤርትራ ባሕሪ ዶ ገለ ኢሉ ውግእ ክኣቱ ኣነ ትጽቢት ከምኡ የብለይን። ምናልባት እንተኾይኑ ድማ ጽላለ እዩ፣ ግን መወዳእታ ናይ ኣብይ እዩ ከዓ at the same time። شكرا، شكرا أستاذ عبد الله. تفضل أستاذ سالم. طيب. أوكي. يقول هذا الموضوع، موضوع إريتريا وإثيوبيا. نظام إثيوبيا يقول ليس له سمة يقول، ولكن يعني ما عنده حنكة يقول، يعني هذه الإشكاليات كلها اللي موجودة في إثيوبيا هو خلقها. فقبل مشكلة الصومال بيقول، لو تحدثنا فيها يقول فضل منه. فكان عنده تفكير بيقول أنه موضوع بتاعت إريتريا حسب ما إلى ذلك، ولكن يعني حتى طرح الموضوع البحر هذا في البرلمان بيقول، لكن شاف العملية شوية حتكون صعبة، ومنها ترك القضية دي قال وذهب إلى سوماليلاند. يعني وضع البحر هذا، يعني اللي عمله مع الصومال كان بعدما أيقن أنه هو فشل في العملية اللي كان يفكر فيها يعني. فأنا في اعتقادي يقول أنه النظام الإثيوبي يعني ممكن من الغباء يعني، حتى مستشارين ما عنده يعني. أنا أقول، يقول أنه ما عنده مستشارين اللي ممكن يرجعوه في حالة أنه في موضوع عايز يخطأ فيه. فلو مشينا بكلامه هو، يعني في الكلام اللي يتكلم فيه، الوضع أقول في إثيوبيا وضع خطير هو في اعتقادي، ما يؤهل إثيوبيا على أساس أنه بتحارب إريتريا، لأنه يقول، يعني لو شفنا أنه في تراكمات بيقول من ما الأنظمة المتعاقبة في إثيوبيا، المشاكل اللي كانت بدون حلول، وهذه المشاكل يقول في آونة الأخيرة انفجرت، وكل واحد متكي على بعضه يقول، مثلا بيقول هناك مجموعة بتاع فانو ومجموعة بتاع تجراي. لو قيمنا يقول أنه تجراي حاليا، يعني حتى لما يتحدثوا في مشاكل المنطقة يتحدثوا في مشاكل تجراي فقط، أنه حاجة اسمها إثيوبيا ذاته نسوها بيقول يعني. فكل الأشياء اللي قاعدين يفكروا فيه أنه كيف يحلوا المشاكل بتاع تجراي وبخصوص تجراي، جميع النقاشات اللي موجودة، وممكن احتمال ما بيروا نفسهم المشاكل بتاع إثيوبيا أنه تعمهم. وأرومو بيقول نفس الشيء، إنه أرومو وصلوا بمفهوم أنه اللي يعيش معنا أهلا وسهلا، واللي ما يعيش معنا يتوكل على الله، يعني يمشي، ويعني اللي عايز ينفصل ينفصل، ولكن اللي عايز يعيش معنا. يقول أهلا وسهلا، بيقولوا ده شعار الأرومو بيقول. إذن يقول من هذا الأساسيات اللي ذكرناها بيقول أنه إثيوبيا يعني في أضعف حالة موجودة حاليا، فما أظن أنه هي يعني تقدم على أساس أنه تحارب إريتريا، لأنه إريتريا حاليا بيقول أنه أقوى من إثيوبيا في الحالة اللي موجود فيها يعني. فإذا فكر أنه يخش حرب، معناها دي تكون نهاية أبو أحمد بيقول، لأنه نهاية النظام في إثيوبيا يعني. شكرا. شكرا أستاذ سالم، وكذلك أستاذ عبد الله آدم. أستاذ عبد الله آدم، طبعا احنا تكلمنا عن المنطقة وإريتريا وكل شيء، لكن من ضمنه، الناس كانت تنتظر منك حتى تتحدث برضو بالنسبة للمقاومة الإريترية أو المعارضة الإريترية، إذا كانت اللي موجودة برا أو عنها مثلا، على أساس تذكر لنا شيء في حالة إنه يكون في إشكالية في إريتريا بكرة عشان تقي، إيش ممكن يكون دور المعارضة أو وضع المعارضة عامة؟ يعني برضو يعتبر هذا شأن إريتري، فيا ريت لو تتطرق فيه. بعض الناس قاعد يسألوا، يعني يذكروك فيها. ወእንታይ ዝብል ዘለኹ ኣነ፣ ልክዕ ንሱ ብኩነታት ናይ ዓለም፣ ናይ ሃገርና፣ ናይቲ ከባቢ ብምሉኡ ጽቡቅ ገይሩ ገሊጽዎ። ግን ኣካል ናይዚ ጉዳይ እዚ ኮይኑ ግን ዘይተንከፎ እንተ ደኣ ኣሎ ሲ፣ ብዛዕባ ተቃወምቲ ይኹን ብዛዕባ እቲ ናይ ተቃውሞ ጉዳይ ኣይተንከፍካዮን እሞ፣ ብዛዕባ እዚ ኸ እንታይ ትብለና እያ ትብል ዘላ እታ ሕቶ። تفضل أستاذ عبد الله. ኣሚኑ፣ ኣሚኑ፣ ምስኡ ዝተሓዝ ኣነ ሕቶ ኣለኒ፣ ምናልባት እንተ ደኣ ኣፍቂድካለይ፣ ተመሊሶም ኦኬ፣ المرة እውን ምስኡ ዝተሓዝ ትኾን ጸገም የለን። ዋ፣ ኦኬ፣ ኦኬ፣ የቐንየለይ፣ የቐንየለይ። ሓው ኣምባሳደር ዓብደላ፣ እንቋዕ ደሓን መጻኻ ናብዚ ገዛ። ንኣሕዋትካ ብዘለካ ኣረኣእያን ዘለካ ንባብን ናይ ዞባናን ሃገርናን ብምክፋልካ ደስ ይብለኒ፣ የኽብረካ ኸኣ። ዘለዋኒ ምናልባት ነዛ ናይ ኣሚኑ ዝሓተታ ሕቶ ተወሳኺ ከምጻላ እንድየ። እንታይ ከኣ ሰለስተ ሕቶ እየን ዘለዋኒ። እቲ ታሪኻዊ ተጻብኦታት ኣብ መንጎ ኢትዮጵያን ምስርን ኣብ ግምት ብምእታው፣ ናይ ምስሪ ጥቕሚ ኣብ ሶማልያ እንታይ እዩ ትብል? ንሶማልያ ክትሕግዛ ኢላ ምፍታንሲ ስለምንታይ እዩ? ዋላ ውግእ እንተተኻይዱ ከማን እንተ ደኣ ተባሂሉስ፣ እቲ ራሕቂ ቦታ ዘለዋ ምስሪ ናብ ሶማልያስ ምስ ኢትዮጵያ ኣብ ግምት ኣእቲኻስ፣ ዋላ እኳ ኣይከውንን እዩ እንተበልካ፣ ግን እቲ ጥቕሚ ክርዳእኒ ዘይከኣለ ናይ ግብፂ ታህዲዳት እንተ ደኣ ኮይኑ ጽቡቕ ምበልኩ ነይረ። እታ ካልኣይትን ሳልሰይትን ሕቶይ ኣብ ጉዳይ ሃገርና እዩ። ካብቲ ንስኻ ዝበልካዮ፣ ብባህርያቱ ናይ ለውጢ ኩነት ወይ እዋን እዩ ኢልካ ኣለኻ። በርከ ኩሎም መራሕቲ ዕድመ ስለ ዝደፍኡ። ሶ ጽባሕ ንግሆ እውን ኢሳያስ ብባህርያዊ ክመውት ይኽእል እዩ እሞ፣ ሃገርና ኣብ ምንታይ ኩነታት ሕጂ ብወገንካ ካብ ዘለካ ተመክሮን ካብ ዘለካ ሓበሬታንሲ ኣብ ውሽጢ ሃገርና ናይ ለውጢ ኣካል የለን፣ ኣሎ ዶ የለን ትብል ዘለካ? እዚኣ እታ ቀዳመይቲ ናይ ሃገርና ሕቶ እያ። እታ ካልኣይቲ ምስዛ ኣሚኑ ዘልዓላ፣ ለውጢ እንተ ደኣ መጺኡ ኣብ ዓድና፣ ኣነ ይኹን ንስኻ፣ ኣነ ይኹን ንስኻ፣ እዞም ኩላህና ኣብዚ ዘለዉ ኣሕዋት፣ ኩሉ ተቃዋሚ ውድብ ኣለኒ በሃላይንሲ ቁርብነትና ከመይ እዩ? ብኸመይ ኢኻ ትምዝነና? ንሕና፣ ሓቀ ካብ ነብሰይ ጀሚረ ክትወቕሰኒ እንድሕር ኮንካ፣ ነብስኻ እቲኻ ናብኣ፣ ነዞም ኩላህና ኣብዚ ዘለና ንውድባትና ብዛን ክትበለ ደስ በለኒ። የቐንየለይ ነዘን ሕቶ ዝተቐበልካ። ኡስታዝ ዑቕባይ። ኡስታዝ ሳልም موجود؟ أنا موجود. السؤال الأول شوية فات مني لأنه كنت أفتح الباب. السؤال الأول كان بخصوص مصر والعلاقات حقها مع الصومال. لا، أنا في البداية سمعتك تقول أنه ما تحدثت عن المقاومة، قلت له. لا، أنا ترجمت كلامي، بس كلام شكرا حبيبي، شكرا. ترجمت كلامي، بس عقباي هو ذكر ثلاث أشياء. واحدة هي العلاقة ما بين مصر وإثيوبيا والصومال. قال إيش مصلحة مصر على أساس إنه توقف مع الصومال، باختصار يعني هذه. والنقطة الثانية بخصوص نفس السؤال اللي أنا سألته، وذكر فيها وضع المعارضة عامة دحين، إذا كان أنت ولا أنا ولا كلنا اللي موجودين هنا، أو عامة المعارضة كلها، بالذات أنت ذكرت في حديثك أنه ممكن يجي أي تغيير طبيعي، ممكن السياسي يموت بأي طريقة طبيعية ولا أي تغيير إذا جاء. هل تشوف أنت في عامل يساعد للتغيير من داخل إريتريا، أو إيش حيكون دور المعارضة حاليا؟ هذه مربوطة مع السؤال حقي. الثانية إيش كانت عقبي؟ الثانية كان إيش تعتقد؟ هي هذه يعني إيش الثانية اللي سمعتها في الأخير، تعتقد يعني إيش تعتقد بخصوص الوضع إذا تغير في وضع المعارضة؟ لا، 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 أظن الثالثة هي قال تعتبر، معلش نساعدك يعني. قال هو في داخل إريتريا في، تفتكر في ناس، في يعني ناس ممكن تتحمل إيه، أنا تمسك القوة يعني في إريتريا يعني، ربطت في معارضة يعني، قصدي يعني. معليش، أنا كنت أفتح الباب، ما لقيت. لا، ما في مشكلة. أنا ربطتهم مع بعض عشان كذا. خلاص، كويس، كويس. تفضل أستاذ عبد الله. ኦኬ፣ ናባይ ድዩ? هو ናባኻ እያ። በብሓንቲ ምጻ፣ ኩሉ ሕቶ ንበይና ግበራ፣ ብሓንሳብ ኣይተብሎ ኩሉ። ኣረ፣ በበይነን እንድየን። ኣብኡ ከለኻ ሸፈፍ ኢልካ ከይትኸይድ። ደሓን። ሓደ እታ ቀዳመይቲ ኣሚን ዝሓተታ፣ ዕቑባይ እውን ቁሩብ ካብኣ እውን ተንኪፉ ማለት እዩ። ብዛዕባ እዚ ናይ ተቃዋሚ ደንበሲ ብዛዕባኡ ኣይተዛረብካን ኢሉኒ ኣሚን። ስለዚስ እንታይ መስለካ፣ ከመይ እዩ፣ ምንታይ ዓይነት ኩነታት ኣለና ኢልካ ትግምት እዩ እቲ ሕቶ። እቲ ሓደ ጨቋኒ ዝኾነ ስርዓት ምስ ሃለወ፣ በንጻሩ ንጨቆንኡ ዘይቕበል ኣካል ክህሉ ባህርያዊ እዩ። ስለ ዝኾነ ድማ እንተ ውሽጢ ዋላ ኣብ ደገ ነቲ ስርዓት ዘይንቕበልን እቲ ስርዓት ክቕየር እንደልን ከዓ ኣለና። እዚ ኣብ ድሌት ደረጃ እዩ። ብተግባር ግን ነዚ ክውን ንኽግብር ዝኽእል ህላወ ኸ ኣሎ ድዩ ኢልና እንድሕሪ ክንዛረብ ኮይንና፣ ሓቂ ሓይሽ ኣነ ብወገነይ ክሳብ ሕጂ ብክልተ እግሩ ረጊፁ ዝኸይድ ተቃዋሚ ሓይሊ ኣይትሓዙለይ ኣይርኢን። የለን። ካባይ ጀሚርካ። ሓጃ ኣነ ውድብ ገለ የለኹን ካብ ነዊሕ ግዜ፣ ግን ዋላ ከም ውልቀ ሰብ እየ ዝብለካ። ነቲ ስርዓት ዝሃሲ ነገር ገለ መለ ዝገብሮ ነገር የብለይን። ሕጂ ከም ምዝራብ ግን እዛረብ እየ። ከምዚ ዓይነት ኣጋጣሚታት ክመፅእ እንከሎ ብሓፈሻ ብዛዕባ እተን ውድባት ኢልና ክንዛረብ እንድሕር ኮንና፣ ሓቂ ሓይሽ ኣነ ቃል ዓለም ኣብዚ ክብል ኣይደልን። ኣሎ ተስማት ውድባት ዝበሃል፣ ብተግባር ግን ውፅኢት ዘለዎ፣ ስራሕ ዘለዎ፣ ዘሰንብር ነገር ግን የብሉን። ኣነ ብቐረባ ማለት ኣብ ደገ ኣለኹ፣ ዋላ ሓንቲ ዝሕባእ ነገር የለን። ይሪኦ እየ፣ ጉባኤ ካብ ጉባኤ ናብ ጉባኤ፣ ካብ ጉባኤ ናብ ጉባኤ ዝበሃል እውን ይርኢ እየ፣ እሰምዕ እየ። ግን ሓቂ ሓይሽ ኣነ ነዞም ኣሕዋት ብናይ ሙዓረዳ ደረጃ ተወዲብና ንሰርሕ ኣለና ዝብሉ እቲ ድልየት ኣኽብሮ እየ። ግን ምኽባር ካልእ እዩ። ይሰርሕ ከሎ ዶ ይሰርሕ የሎ ክትብል ከለኻ ድማ ካልእ ኣርእስቲ እዩ። ስለዚ ኣነ ዝኾነ ዘሰምብር ስራሕ ናይ ተቃውሞ ክሳብ ሕጂ ኣይረኣኹን፣ የለን ክብል እኽእል። ሓደ ካብቲ ቀንዲ ምኽንያት ነዚ ስርዓት እዚ ን33 ዓመት ከጽንሖ ዝኸኣለ ድማ ንሱ እዩ። ንዕኡ ከውድቕ ዝኽእል ሓይሊ ብዘይምህላው እዩ። ዋላ ናይ ደገ ደገፋት ክመጽእ እንከሎ እኮ ንስኻ እንድሕሪ ኣሊኻ፣ ኦይ፣ እዚኦም ጽባሕ ኮፍ ክብልዋ እዮም እዛ ስልጣን ኢሉ ብረብሕኡ እዩ ምሳኻ ዝጽጋዕ እምበር፣ ምሳኻ ፍቕሪ ስለ ዘለዎ፣ ምስቲ ጽልኢ ስለ ዘለዎ ኣይኮነን። ናይ ኢንተረስት እዩ፣ ኩሉ ግዜ ፖለቲካ ኢንተረስት እዩ። ስለዚ ዋላ ደገፍቲ ክትገብር እንድሕር ኮንካ፣ እቲ ክድግፈካ ዝደሊ ከም ዘለኻ ከረጋግጽ እዩ ዝደሊ። ከም ዘለኻ እንድሕር ረጋጊጹ፣ ትኸይድ ከም ዘለኻ፣ ቀሪብካ ከም ዘለኻ፣ ክንደይ ኪሎ ሜተር ተሪፍካ ከም ዘሎ፣ ክንደይ ማይልስ ተሪፍካ ከም ዘሎ እንድሕር ዝርኢ ኮይኑ፣ ሽዑ ምሳኻ እዩ ዝሰርሕ። ምኽንያቱ ጽባሕ መጻኢ ካብቲ ታሽሙ፣ ኣብቲ ስልጣን። ስለዚ ከምኡ ስለ ዘይኮነ ደጋፊ ዝበሃል የብልና ኣብ ደገ። ጨሪስና የብልና። እቲ ምኽንያት ከኣ እዚ እዩ። ስለዚ ድሌት ካልእ እዩ፣ ተቃውሞ ኮንካ ድማ ዘሰንብር ነገራት ምስራሕ ድማ ካልእ እዩ። ስለዚ ንሕና ኣብዚ ኮይንና እምኒ ደርቢና ንሓደ ሰብ ናይቲ ስርዓት ክንፈግኦ ኣይንኽእልን ኣብ ኤርትራ። እቲ ብኡ ዘሎ እዩ ነታ እምኒ ክድርብያ ከም ዘሎ ንገብሮ። ምኽንያቱ ብቐረባ ከምዚ ተመን ኣብ እግርኻ በትሪ ብኢድካ ዝበሃል እቲ ውሽጢ ዘሎ እዩ። ሕጂ ነዚ ኣብ ውሽጢ ዘሎ ከመይ ገይሩ ኣብ ከምኡ ደረጃ ከም ዝበጽሕ እዩ እቲ ናትና ስራሕ። ንዑ ከምኡ ከነብጽሖ ምስ ዘይከኣልና የለናን ማለት ብኻልእ መንገዲ። ብዛዕባና እንታይ ይፈልጥ እንተትብሉኒ፣ እቶም ኣብ ውሽጢ ዘለዉ ዝፈልጥዎ ነገር የብሎም። ገለ ገለ ማለት ዝከታተሉ ብባህሮም ናይ ፖለቲካ ገለ ዘለዎም ተቃወምቲ ከም ዘለዋ ገለ መለ ሓደ ሓደ ብዚ ናይ ሜድያታት ክርእዩ ይኽእሉ። ብህዝቢ ደረጃ ክንሪኦም ከለና ግን ኣይፈልጡና። ስለዚ ድምፅና ከነስምዖም ኣይከኣልናን፣ ከንበፅሕ ኣብ ሓንጎሎም ኣይከኣልናን። ስለዘይከኣልና ድማ የለና ማለት እዩ። ሕጂ ሓደ ካብቲ ፅቡቕ ዕድል ናይቲ ስርዓት እዚ እዩ። ተቃዋሚ የብሉን። ስለዘይብሉ ድላይ ይዛረብ። ንኣብነት ኣብ ቴሌቪዥን ወፂኡ እንታይ እዩ? ቁጠባ ንሕና ኣለና የብልናን፣ ፅርግያ ኣለና የብልናን፣ ማይ እንታይ ኢኻ ትብሎ፣ ዓሳ 100,000 ቶን ኣብ ዓመት ክንረክብ እዩ እቲ መፅናዕቲ ተገይሩ። ረኺብና ግን ዋላ 10 ቶን ከማን ኣይረኸብና። ፋብሪካ ክስተላ የላን ኢሉ ክዛረብ እንከሎ እንታይ ማለት እዩ? የለን፣ ዝፈርሖ ነገር የብሉን። እምበር ንሱ ብሰንኩ እኳ እዩ ዘየለ። እቲ ዝብሎ ዘሎ ብሰንኩ እዩ ዘየለ። ብሰንክኻ እንዲ ዘየለ ዝብሎ የብሉን። ወይ ንሕና ኣብዚ ኮይንና ነቲ ዘረባ ወሲድና ኣብቲ ህዝቢ ከም ዝበፅሕ ክንገብር ከዓ ኣይንኽእልን። ዋላ እቲ ንሱ ዝህባና ጌጋታት ከማን ሸታሕታሕ ኢሉ ዝዛረቦ ነገራት ከማን ንዕኡ ከማን መዝሚዝና ኣብ ህዝቢ ንኸነብፅሖ ኢና ኣይንኽእልን። ስለዚ ሓቂ ሓይሽ፣ ኦኬ፣ ኣነ የኽብሮ እቲ ድልየት ተቃወምቲ ገለ ገለ። ብተግባር ግን ኣለና ዶ የለና? የለና። ሓደ ካብቲ ነዚ ስርዓት እዚ ዕድል ሂብዎ ዘሎ ድማ ንሱ እዩ። ኦኬ። እዚኣ እታ ቀዳመይቲ። الأولى هذه هي، تفضل. ኦኬ። ካልኣይቲ ናይ ንዓ ቀዳማይ እዚኣ ክንትርጅም። ምስ ሶማልያ እታ ካልኣይቲ። እታ ካልኣይቲ ናይ ዑቕባይ ሕቶታት። السؤال بتاع الأخ أمين بخصوص المعارضة وظروفها ووضعنا، ووجود نظام دكتاتوري شيء طبيعي أن تكون له معارضة، بيقول هذا هو ما نريده. هل عمليا توجد معارضة؟ شخصيا لا أعتقد أنه المعارضة المطلوبة تهدد النظام موجودة على أساس أنه نقول أما بخصوص التنظيمات، عمليا لا توجد تنظيمات اللي ممكن تؤثر على النظام. ويعني، زي ما أنا أشاهد في مؤتمرات أو أسمع أنه في مؤتمرات في الخارج والمعارضة أحترمها، ولكن كمعارضة بيقول يعني ما في عمل يجدي، بحيث أنه باسم المعارضة شيء تقدمه أو شيء عملته. ولذلك يقول، يعني ما في أي عمل اللي ممكن يكون شاهد أنه في وجود معارضة. ففي هذه الفترة يقول، ما تقدر المعارضة اللي موجودة تهدد النظام، حتى إذا كان أنه الناس عايزة تساعدك أو عايز تعمل أصدقاء عشان أنه كمعارضة، ويقولوا، هذه المعارضة اليوم اتقوت قاعد، هذه بكرة حتوصل للنظام، هذه بكرة حتجي في السلطة، وبالتالي يجب أن نساعدها. يقول اللي عايز يساعدك لما يكون، يعني لما يقيم شغلك ولما يقيم هذه المعارضة تأثيرها على الوضع اللي موجود. فلذلك بتجد من يساعدك، ولكن يعني شيء أن نحبه، أن نكون معارضة ونحب نكون معارضة شيء، وأن تعمل من خلال معارضة شيء آخر بيقول. لأنه الشيء أنك أنت تعارض النظام بدون ما يكون عندك قوة، بدون ما يكون عندك شيء تؤثر به على النظام. والشيء أنه تعمل أنت بحيث أنه يكون عندك وضع، يعني يختلف بيقول. فأنه في الداخل اللي موجود يقول شعبنا، ما عدا بعض الشخصيات اللي تواظب، أو بعض الشخصيات اللي عندها ميول سياسي، أو كمان في السوشيال ميديا، وإلا يعني كمعارضة في الداخل ما عندهم عننا أي معلومات، ولا بيسمعوا عننا ذاته كمعارضة موجودين ولا ما موجودين. بيقول أنه يعني أنك أنت ترمي الحجر في الخارج وأنه بتعمل عملية يعني رمي الحجار وكذا. يقول هذا الشيء للنظام ما بيأثر فيه شيء. بالتالي النظام بيسأل مرات، بيقول في التلفزيون لما يتحدث في شيء هو عمله، بيسأل، بيقول هل عندنا مية، عندنا سمك، عندنا كم طن ممكن نصدر، كم كذا، والأشياء هذه هو عارف، هو عاملها، ولكن عشان ما في صوت بيقول أنه الشيء ده ما موجود، الشيء ده يعني الشعب الإريتري بيعاني من الجوع، بيعاني من كذا، من وضع الاقتصادي المتدهور وكذا، ما في صوت بيقول أنه يوصل للجماهير هذا. أما اللي في الداخل هم شايفين الحالة اللي هم عايشين فيها، والنظام عارف أنه الحالة هذه عايش فيها الشعب، ولكن عشان أنه ما في حد يسأله، وهو بيطرح الأسئلة اللي ممكن يجاوب عليها بنفسه. هذا بخصوص السؤال الأول. إن شاء الله أكون جاوبتها. إيه، ممتاز. كويس، كويس الأخ. السؤال الثاني، ብክሱስ ናይ ግብፂ እንታይ እዩ ረብሓኣ? ምስኣ ተሓሒዙ ዝበላ እታ ካብ ውሽጢ ኸ ናይ ተቃውሞ ዝኾነ ይኹን ተስፋታት ዝህብ ነገር ክህሉ ይኽእል ዶ ወይ ኣሎ ዶ ትብል? من الداخل يعني። እተን ሕቶታቱ ክልተ ክልተ ስለ ዝኾና፣ እታ ሓንቲ እታ ናይ ኣብ ወፃኢ ዘሎ፣ እታ ካልኣይቲ ድማ ካብ ውሽጢ ዓዲ ንኣብነት። እወ፣ እታ ሓንቲ ናይ ግብፅን ምስ ናይ ሶማልን እንታይ እዩ ረብሓ ናይ ግብፂ ትብል እያ። ኦፍ ኮርስ፣ እንታይ እዩ ረብሓ ናይ ግብፂ? ረብሓ እንተዘይህልዎም ናብ ሶማል ዘፀግዕ ምኽንያት የብሎምን። ምኽንያቱ እንድሕሪ ግብፅን ምስ ኢትዮጵያ ዓንተቦ ክንቅርፆ ዝፀናሕና ናይ ማይ፣ ናይ ናይል ጉዳይ ኣለዎም። ካብ ዓመታት ዓመታት ዝነበረ እዩ። ከምቲ ዝበልናዮ፣ እቲ ዘይምስምማዕ። ስለዚ ኣብ ዓረብ እንታይ ኣሎ ምስላ ዝበሃል፣ ዓዱ ዓዱወክ ሰዲቀክ፣ ጸላኢ ጸላኢኻ ሲ ዓርክኻ እዩ። ስለዚ እንድሕሪ ሶማል ምስ ኢትዮጵያ ኣብ ግርጭት ኣትዩ ንረብሓ ናይ ግብፂ፣ ምክንያቱ ግብፂ ግርጭት ኣለዎ ምስ ኢትዮጵያ። እቲ ግርጭት ናይ ሶማል ድማ ናይ ሎሚ ኣይኮነን ምስ ኢትዮጵያ፣ ናይ ነዊሕ ዓመታት እዩ። ንዝክር እንድሕር ኮይና ኣብ 77 ዚያድ ባሪ ኩናት ኣትዩ ምስ ኢትዮጵያ ከይተዓወተ ተሪፉ ኣብ ናይ ኦጋዴን። ምክንያቱ ሶማል ኩሉ ግዜ እዚ ኣካል ናይ ኦጋዴን ኣካል ናይ ሶማል እዩ ኢሎም ስለ ዝኣምኑሉ፣ ብሓይሊ ዝተወስደ ኢሎም ስለ ዝኣምኑሉ፣ ሕጅስ ናይ ታሪክ ውግእ እዚ ታሽሙ ኣሎ መንጎ ሶማልን ኢትዮጵያን። ስለዚ ከምኡ ምስ ኮነ፣ ግብፂ ሶማል ዓርኪ እዩ ማለት እዩ። ኣብ ፖለቲካ ከዓ ኩሉ ግዜ ክንሪኦ እንከለና፣ ሕሰብ፣ ኣሜሪካ ኣበይ ሕጂ እንታይ ኢሉ ዕቑባይሲ፣ ግብፂ ኣበይ ዘላ ሶማል እንታይ ጥቕዓ ዘይኮነት እውን እቲ ዘረባ ነው። ኣሜሪካ ኣበይ ኮይና እንድያ ምስ ኣባ ናብቲ ጥቓና መፅያ ንሓደ ትድግፍ ንሓደ ተውድቕ? ኢንተረስት እዩ። ኣብ ፖለቲካ እዚ ረብሓ እዩ፣ ብረብሓ ዝምዘን ነገር እዩ። ብፅልእን ብፍቶትን ኣይኮነን ኣብ ፖለቲካ ከምኡ ዝበሃል የለን። ኣብ ፖለቲካ ኢንተረስት እዩ፣ ረብሓ እዩ። ሕጂ ምስ ሶማል ምዃን እንድሕሪ ንግብፂ ዘርብሓ ኮይኑ ምስ ሶማል ትኸውን። ፅባሕ ግዜ ተገምጢሉ እንድሕሪ ምስ ኢትዮጵያ ኮይና ኣንፃር ሶማል ዘርብሓ ኮይኑ ምስ ኢትዮጵያ ኮይና ኣንፃር ሶማል ክትከውን እያ። ሕጂ ሲ እቲ ረብሓ እዩ ዝውስኖ እቲ ዕርክነትካ ምስ ካልእ ሃገር። ኣብዚ ታሪክ ናይ ዞባና ክንመፅእ እንከለና ግን ዕቑባይ፣ ሶማል ኩሉ ግዜ ምስ ኢትዮጵያ ተቃውሞ ነይርዋ። ሶማል ካብ ደይ ዋን ሰውራ ኤርትራ ምስ ተለዓለ ምስ ደገፈቶ እያ። ንምንታይ? ምስ ሶማል ዶብ የብልናን። ግን ሶማል ንምንታይ ደጊፋትና? ምክንያቱ ንሕና ኣንፃር ፀላኢኣ ኢና። ካብ መጀመርያ ሶማል ምስ ደገፈተና እያ። ስለዚ በዚ ከዓ ክሳብ ሎሚ ዝቕፅል ዘሎ ማለት እዩ። ሕጂ እቲ ዝምድናታት ናይ ሃገራት ብዓለም ደረጃ ይኹን ብዞባ ደረጃ ይኹን ገለ ብኢንተረስት ዝምዘን ነገር እዩ። ግን ቀዋሚ ዝኾነ ድማ የለን። ኩሉ ግዜ ፀላኢ ወይ ኩሉ ግዜ ፈታዊ ዝበሃል የለን። ካብ ግዜ ናብ ግዜ ብገለ ምክንያታት ናይ ረብሓታት ዝቀያየር ኣሎ። ስለዚ ኣብዚ እዋን እዚ ግን ምስቲ ዘለዋ ሽግር ግብፂ ምስ ኢትዮጵያ ዘለዋ ሽግር እንድሕር ፀላእቲ ናይ ኢትዮጵያ በዚሐን በዚ ኤርትራ በዚ ሶማል በዚ ካልእ እንድሕር ተፈጢሩ ንረብሓ ናይ ግብፂ እዩ ማለት እዩ። ስለዚ ሽግራ ንክትፈትሕ ምስ ኢትዮጵያ ዕድል ይህባ ወይ ፓወር ይህባ፣ ምክንያቱ ኢትዮጵያ ስለ ትደክም። ስለዚ ምስ ኢንተረስት ዝተተሓሓዘ እዩ ክብሎ ደሊ፣ ምስ ረብሓ ዝተተሓሓዘ እዩ። ካልእ እታ ሳልሰይቲ እታ ሕትኡ ኣብ ውሽጢ ሲ ከድገመለይ ኣሚን፣ ኣብ ውሽጢ እወ፣ ንለውጢ ከምፅእ ዝኽእል ገለ ዓቕሚ ወይ ዝኾነ ተስፋ ዝህብ ነገር ኣሎ ዶ ውሽጢ ካብ ውሽጢ ክኸውን እቲ ለውጢ? እወ፣ እቲ ለውጢ ከም ሓቂ ኩሉ ግዜ ካብ ውሽጢ እዩ ክመፅእ ዘለዎ እቲ ለውጢ። ንኣብነት ወላ ከም ኣብነት ከነምፅኦ ኣብዚ ድሓር ዳ ፅቡቕ ኣይከደን እምበር ኣብዚ ኣረብ ስፕሪንግ ዝብሎ ወይ ረቢዕ ኣልዓረቢ ኢሎም ዝፅውዕዎ ዝሓለፈ ዓመታት ነቲ ኣነ ዝብል መንግስቲ ናይ ግብፂ እቶም መንእስያት እዮም ኣብ ፅርግያ ወፂኦም ንስርዓት ናይ ሙባረክ ዝቀየርዎ። ኣብ ቱኒዝያ እንተኾነ ንስርዓት ናይ ብን ዓሊ ዝቀየሩ ኣብ ውሽጢ እዩ እምበር እቶም ኦፖዚሽን እቶም ድሓር መፂኦም ኣብ ስልጣን ኮፍ ዝበሉ ኦፖዚሽን ኣብ ደገ እዮም ነይሮም። ነቲ ስርዓት ዝቀየረ ሓይሊ ግን ኣብ ውሽጢ ዝነበረ ህዝቢ መንእሰያት እዩ። ሓደ ጠንቂ ተላዒሉ፣ ሓደ ሰብ ነብሱ ቃጺሉ፣ ካብኡ ዝተላዓለ ብሃገር ደረጃ ነቲ ስርዓት ከም ዘውድቆ ተገይሩ። ኣብ ሊብያ ከምኡ፣ ኣብ የመን ከምኡ። ሕጂ እንታይ ማለት እየ? ኩሉ ግዜ ውሽጢ እዩ ለውጢ ዝፈጥር። ደገ ድማ ዓቢ ሓገዝ ክገብር ዝኽእል እዩ። ኣብ ምውዳቡ ይኹን፣ ኣብ ምሕያሉ ይኹን፣ ኣብ ሓበሬታ ምሃብ ይኹን፣ ኣብ ነቲ ዝሰርሖ ኣብ ሜድያታት ከም ዝንጸባረቕ ንምግባር ይኹን፣ ናብ ዓለም ንምብጻሕ እውን እንተኾነ፣ እቲ ኦፖዚሽን ወይ እቲ ኣብ ደገ ዘሎ፣ እዚ ዓቢ ተራታት ኣለዎ ዝጻወቶ። ካብኡ ሓሊፉ እውን እቲ ብደገ ዘሎ ኣብ ውሽጢ ከም ዝፍጠር ንኽገብር እውን እዚ ዕድል እውን ኣሎ እዩ። እንተ ክገብሮ እንድሕሪ ክኢሉ፣ ንኣብ ውሽጢ፣ ነቲ ሓይሊ ኣብ ውሽጢ ዘሎ ህዝቢ ከም ዝንቀሳቐስ ናይ ምግባር እውን እዚ ሓደ ካብ ሓላፍነቱ እዩ። እዚ ክብል ክእል። ኣብ ውሽጢ ኤርትራ ግን ተቃዋሚ ሓይሊ ኣሎ ዶ እንድሕር ኢልና፣ ሕጉስ ዘይኮነ በቲ ስርዓት ኣሎ። ሕጉስ ዘይኮነ በቲ ስርዓት፣ ግን ዝተወደበ ኣይኮነን። ስለ ዘይተወደበ ድማ ዋላ ሓንቲ ክገብር ኣይክእልን እዩ። ኩሉ ግዜ ዝተወደበ ኣካል ጥራሕ እዩ ክሰርሕ ዝኽእል። ዘይተወደበ ኣካል ክሰርሕ ኣይክእልን እዩ። ስለዚ፣ ክንድዚ ካብ 100 ክብለካ ኣይክእልን። ግን ኣብ ውሽጢ፣ ሰምዑኒ ኣለኹም? ያ። ስማዕ። ኣብ ውሽጢ፣ ዋ፣ ጽቡቕ የለናን ዝብል ሲ ውሑድ ኣይኮነን፣ መሊኡ እዩ። ክዛረብ ግን ኣይክእልን እዩ፣ ምኽንያቱ ናይ ሴኩሪቲ ስርዓት ስለ ዝኾነ፣ ዝኾነ ሰብ እንድሕር ተዛሪቡ ቤት ማእሰርቲ ኣቱ፣ ዝዛረበሉ የለን፣ ዝማጎተሉ የለን። ከምኡ ከዓ ከም ባህሊ ስለ ዝተወሰደ ኣብ ኤርትራ ካብቶም ናይ G15 ጀሚርካ፣ ዳርጋ፣ ናይ ሴኩሪቲ ስርዓት፣ ናይ ፖሊስ ስርዓት እዩ ዘሎ እቲ ስርዓት። ካልእ ሓንቲ የብሉን። ኣብኣ ግን ሓያል እቲ ስርዓት፣ ናይ ፖሊስ ስርዓት እዩ። ሓደ ሰብ ንኸይዛረብ ይፈርሕ። ስለዚ ኣብ ውሽጢ ኣሎ ተቃዋሚ ሓይሊ ክንብል ኣይንኽእልን። ግን፣ ሕማቕ ኣለና ዝብል ብውሽጡ ግን መሊኡ እዩ። شكرا، شكرا أستاذنا. تفضل، سالم. ኦኬ። ኦኬ، بالنسبة للسؤال اللي كان، مصر إيش المصلحة بتاعتها من مكان بعيد تجي على أساس أنه، مع الصومال بيقول يعني. بيقول طبعا، عندها مصلحة، بخصوص موية أو كمان النهر، تحب تضايق إثيوبيا. في مثل عربي بيقول أنه عدوك صديقك. فمصر عندها مشاكل من زمان، يقول يعني بينها وبين إثيوبيا في مشاكل تاريخية. على سبيل المثال بيقول، حصلت مشكلة أوغادين، والصومال تعتبر أن أوغادين أخذ منها بالقوة، بتعتبر أن إثيوبيا أخذتها منها بالقوة، وبالتالي حصل حرب ما بين الصومال وإثيوبيا في إقليم أوغادين بيقول. فمن تلك الفترة بيقول، ومصر صديقة بالنسبة للصومال بيقول يعني. فخليك، مصر اللي موجودة في المنطقة، أمريكا بيقول جاية من بعيد وقاعد تغير أنظمة في المنطقة بيقول، لأنه مصلحتها تقتضي لذلك، وبالتالي أنظمة بتغير قاعد في مناطق ما موجود في منطقتها يعني. فإذا جينا في منطقة الصومال، برضو الصومال بيقول أنه تاريخيا عشان عندها عداوة مع إثيوبيا، لما قامت الثورة الإريترية دعمت الثورة الإريترية يقول لحد ما حصل استقلال. فإثيوبيا بتعتبرها يعني عدوتها، وفي عداء تاريخي بيناتهم بيقول يعني. فعشان تضغط على إثيوبيا أيضا، مصر في وقت الحاضر قامت على أساس أنه تساعد الصومال، وده من ضمن الضغوطات يعني اللي بتعمله على أساس أنه إثيوبيا تتنازل يعني عن شيء اللي عايزاه مصر، واللي هو الموية. على الأقل الضغوطات اللي تجيها من مصر في هذا الاتجاه، عشان أنه يكون في دافع بحيث تتنازل إثيوبيا، بيقول. طبعا إذا جينا في التغيير الداخلي، يقول أنه في المنطقة العربية حصلت الربيع العربي، والربيع العربي بدأ من تونس، الشاب اللي أحرق نفسه، وهذا امتد إلى ليبيا، إلى مصر. مصر أقوى دولة هي، الشباب غيروا فيها النظام، رغم أنه النظام اللي جاء مش نفس النظام اللي كان عايزينه الشباب، ولكن حصل تغيير بالنسبة من النظام القديم للنظام الجديد. بيقولوا في إريتريا، إذا كان أنه نقارن إريتريا بتلك الدول، النظام اللي موجود في إريتريا يقول نظام أمني وقمعي، ما بيعطي فرصة أي شخص يعني يتحدث، بيدخلوه في السجن ويختطف. وبالتالي النظام اللي موجود في إريتريا نظام قمعي، هو ما عندهم حرية، ولكن سكاتي، واحد ساكت مع الآخرين. نحن في ظروف سيئة موجودين، اللي يقولوا ما يتعدموا، يقول. فإذا كان أنه في شيء، حركة تكون في الداخل، هذا الوضع الخارجي يعني عامل مساعد هو، يعني لما تحصل حاجة في الداخل، العامل الخارجي يكون عامل مساعد لتلك الحركة اللي تكون في الداخل يعني. ففي نفس الوقت أيضا العامل الخارجي لما يكون قوي بيقول بيحرك العامل الداخلي يعني. وفي إريتريا يعني النظام اللي موجود ما يأهل الأشخاص اللي عايزين يتحركوا على أساس أنه يتحركوا. بعد قضية ال15 اللي حصلت، بعدها النظام أصبح يطارد الناس، ولذلك أنه يعني أمنيا كل شخص يخاف على نفسه، بيقول يعني. هذا السؤالين اللي جاوبهم. شكرا. وشكرا. شكرا أستاذ سالم، وكذلك شكرا الدبلوماسي أستاذ عبد الله. أوكي، أبعطي فرص، بس أستاذ إسماعيل وكذلك سيد وأبو بكر، إذا تسمحوا لأستاذ زين عمر شوكاي، لأنه يقول عنده ارتباط ومستعجل يروح. إذا ما عندكم مانع، أعطيه فرصة. أستاذ إسماعيل. It's okay، حبيبي. أوكي. طيب، أستاذ زين، زين عمر. شكرا، شكرا أمينو. شكرا أستاذ إسماعيل. فعلا في حاجة كده مرتبط بها أنا، فبس حبيت أشارك يعني. وسعيد جدا بهذه الندوات القيمة والنوعية اللي قاعد تنظموها الأخوة في منبر حوار الوعي المشترك. وشكرا للمناضل والدبلوماسي الأستاذ عبد الله آدم. صراحة كانت يعني ندوة خفيفة على القلب وعلى العقل، وسهلة الهضم وواضحة، وخط السير بتاعته كان يعني مريح، يعني تقدر تتابعه يعني بسهولة، ومنطقه كان منطق سهل يعني وبسيط، ويوريك إنه المادة اللي كان قاعد يقدمها عارفها يعني كيف يقدمها. فأشكرك على هذا التقديم الجميل والسهل الهضم يعني. الأوضاع في المنطقة وصفتها بشكل جميل جدا أستاذ عبد الله، ووريت يعني الملابسات والإخفاقات والمشاكل اللي قاعد تحصل في المنطقة، وكيف المنطقة مفككة يعني، كيف المنطقة بتعاني من أزمات. مش جديدة الأزمات دي، لكن الآن في الآونة الأخيرة تفاقمت يعني. وأنا في حاجات كده لفت لها النظر أستاذ عبد الله، عايز أثيرها معاك يعني. من ضمنها أنت تكلمت مثلا في كلام حديث يعني عن أنه ممكن تكون في انفراجة في البلاد يعني، وهذه طبعا من واحدة من أساليب النظام، هي يعني دائما يفك دعاية والناس تتلقفها وترددها يعني. دي واحدة من المشاكل اللي بنعاني منها كلنا يعني بدون استثناء في المعارضة وفي الدياسبورا يعني. وبالتالي أنا أعتقد، يعني تكلمت مثلا عن أنه ممكن يعني يعقد، إثارة أنه ممكن يعقد مؤتمر وبعد ذاك يعملوا اجتماعات للشباب وبعد ذاك، يعني هي محاولة للسيطرة على سير الأمور وكده. واجتماعات الحزب هي لقاءات تقليدية قلت، لكن في نفس الوقت كمان كان في يعني اهتمام بالشباب حاليا في الآونة الأخيرة. أنا بس عايز أستثمر هذه النقطة وأتكلم في سيناريو التغيير القادم. في نظري أنا، أنا أعتقد السيناريو الأقوى هو التوريث في إريتريا. يعني إسياس بيهيئ عشان يورث ابنه أبراهام السلطة في إريتريا يعني. عندي طبعا يعني متابعاتي الخاصة اللي بتأكد لي هذه النقطة يعني. أنت تحدثت أستاذ عبد الله عن إرادة التغيير والقدرة على التغيير، لا في الداخل ولا في الخارج متوفرة. أنا بتفق معاك يعني. السبيل الوحيد ممكن يكون أنه يحصل في إريتريا تغيير عن طريق التوريث، وطريقة التوريث بالمناسبة هذه الاجتماعات اللي قاعد تعقد ودورات للشباب في داخل إريتريا وفي خارجها، إرسال مجموعة من الشباب لأغراض ما معروفة في الخارج يتأهلوا ويرجعوا. أنا أعتقد في تهيئة لعملية التوريث قاعد تمشي في إريتريا يعني تحت الماء، الناس ما منتبهة لها، الناس ما قاعد تتحدث عنها، الناس ما قاعد تبدي تجاهها مخاوف حقيقية. ودي مشكلة كبيرة هي لابد أن تهيئ الناس نفسها لها. أنا بعتقد في سيناريو التوريث إسياس بيهيئ يؤهل ابنه أبراهام بنفس الطريقة اللي أهل بها نفسه هو، بأنه يتخلص من كل الناس اللي ممكن يشكلوا عائق أمامه، وبالتالي استبدال الحرس القديم بحرس جديد. حتمشي هذه المسألة في نظري أنا، وحيكون في انفراجة في إريتريا بالمعنى مش الإيجابي، السلبي يعني. نسبيا حيحاولوا يعني الشباب اللي حيجي ممكن مع أبراهام يعملوا نوع من نظام مقبول خارجيا في إريتريا، لكن تغيير حقيقي ما حيحصل في إريتريا مع سيناريو التوريث. وأنا أشوف يعني العامل الأساسي اللي إحنا بنراهن عليه دائما هو الداخل. الدولة الأمنية القمعية اللي وصفتها أنت أستاذ عبد الله بالفقر والتجهيل والعزلة التامة عن العالم وإضعاف البنية التحتية للبلاد وإضعاف الوطن والمواطن اجتماعيا وثقافيا وفكريا، هذه كلها يعني بتجعل من إريتريا دولة هشة في الداخل يعني. وبالتالي مين اللي يقدر يقاوم عملية التغيير بالطريقة اللي يرتئيها هذا النظام القمعي ويكرس بها السيطرة يعني؟ أنا يعني أحب تعلق على سيناريو التوريث والمخاوف اللي حوله، وأنا شخصيا أرجحه لأسباب عقلانية يعني، مش، وهو طبعا يعني واحد من السيناريوهات المطروحة مع الأسف الشديد بقوة يعني في نظري. وشكرا أستاذ عبد الله، وشكرا للأخوة الآخرين، وشكرا للشباب أستاذ إسماعيل وغيره اللي أعطيتوني الفرصة في أن أقول رأيي. شكرا لكم. أستاذ زين عمر، يا ريت برضو زي ما عودتنا بالتقرينيا بنفسك قولها. ኦኬ፣ ኦኬ። ኣነ እንታይ ሕቶ ነይሩኒ፣ ሓው ተጋዳላይ ኣምባሳደር ዓብደላ፣ ቀዳማይ ነገር ሰላም ይብሎ፣ ነቲ ገዛ እውን ሰላም ይብሎ። ሓው ዓብደላ ብዙሕ ነገራት ኣልዒሉ፣ እቲ ኣገባቡ ብጣዕሚ ደስ ኢሉኒ ንዓይ። ብጣዕሚ ታሽሙ ዝኾነ፣ ቅቡል ዝኾነ፣ ብዙሕ ዘየማትእ፣ ብዙሕ ዘየካትዕ ኣቀራርባ የቕሪብዎ ነቲ ጉዳይ። ከም ዘሎ እዩ ከዓ እቲ ኩነታት ኣስፊርዎ። ኣብ ባይታ ዘሎ እዩ። ወላ ኣብተን ሃገራት ይኹን ኣብቲ ከባቢና ኣብ ውሽጢ ዓድና ይኹን ኣብ ዲያስፖራ ዘለና ኩሉ ዳርጋ ይሰማማዕ እየ ምስኡ። ቅቡል እዩ እቲ ኣቀራርባ ናቱ። ብጣዕሚ መሲጡኒ ንዓይ። ሪሊ እንታሽሙ ይከታተሉ ነይረ ማለት እዩ። ፅቡቅ ገይረ ይከታተሉ ነይረ ነቲ ዝበሃል ዝነበረ። ዳሕራይ ግን ኣብ ገለገለ ሸነኻት እንታይ ኣልዒሉ ነይሩ? ኣብ ኤርትራስ ሕጂ ለውጢ ክመፅእ ይከኣል እዩ፣ መንእሰያት ይእክቡ ኣለዉ፣ ጉባኤ እውን ክግበር ይበሃል ኣሎ ናይ ህግደፍ። ሓደ ግዜ ድማ ከምዚ ኣኼባታት ከም ጉባኤ ዓይነት የቕርብዎ። ብመንእሰያት ከዓ ክግደሱ ይረኣይ ኣሎ ማለት እዩ። እቲ ሕቶታት እውን እተለዓለ ኣብቲ ኣኼባታት መዓስ ኢኹም ንመንእሰያት ተሰጋግርዎ ዝብል ሕቶ ኣነ መስለኒ ብውሽጦም ባዕሎም ዘልዕልዎ ዘለዉ ጉዳይ ኮይኑ ይረኣየኒ። እዚ ድማ ከም ሓደ ባይታ ዝፈጥሩ ዘለዉ፣ ነቲ ስልጣን ኢሳያስ ንወዲ ብርሃም ከውርሶ ብመደብ ዝስራሓሉ ዘሎ ኮይኑ ይስምዓኒ። ሕጂ እንታይ ይብል ኣለኹ ኣነ? እቲ ሴናርዮ፣ እቲ ዝሓየለ ሴናርዮ ዝረኣየኒ ዘሎ ንዓይ፣ ናይ ስልጣን ምውራስ ክህሉ እዩ ብኤርትራ ዝብል እምነት እዩ ዘለኒ። ምክንያቱ ድልየት ናይ ለውጢ ይኹን፣ ከምኡ እውን ሓይሊ ናይ ለውጢ ኣብ ውሽጢ ይኹን ኣብ ደገ ተዳኺሙ ስለ ዘሎ፣ እቲ ሓደ ክዕወት ዝኽእል ሴናርዮ ዝመስል ንዓይ እቲ ንወዲ ከውርሶ ነቲ ስልጣን። ሓንቲ ብዓረብ ዘይበልክዋ ኣላ። ሕጂ ንኣብነት፣ ብቋንቋ ትግርኛ ክብላ፣ ዳሕራይ ዋላ ብዓረብ የስተርጉማ። እንታይ ሰሚዓ ኣብዚ፣ ኣብዘን ዝሓለፈ ኣዋርሕ፣ ሰበይቱ ንእስያስ፣ በዓልቲ ቤቱ ንእስያስ ቬሪ ኣክቲቭ ኮይና ኣላ ኣብቲ ዓዲ ይበሃል። ትረኣይ ኣላ፣ ትስማዕ ኣላ፣ ትወፅእ ኣላ፣ ትሰርሕ ኣላ። ኣብ ናይ ስራሕ መደብ ተዋሂብዋ ትሰርሕ ኣላ። ቀደም ኣይነበራን ከምዚ ሮል፣ እዚ ሮል እዚ ኣይነበረን። ፈርስት ሌዲ ኣብቲ ዓዲ ከምኡ ዝበሃል ኣይነበረን። ሕጂ ግን ኣፀቢቓ ትረኣይ ኣላ፣ ብዙሕ ንጥፈታት። ሕጂ እንታይ የርእየና እዚ? ንወዳ ምናልባሽ ስልጣን ክወርስ ዝስራሕ ዘሎ ስራሕ ኣብኡ ኣክቲቭ ከይኮነት ኣይተርፍን እያ ዝብል እምነት እዩ ዘለና ኣነ። ስለዚ ኣብቲ ዓዲ ብራዕዲ ይኹን ብፍርሒ ይኹን ብድኽነት ይኹን ብኣይዞሌሽን ይኹን ነቲ ድሕረ ባይታ ናይቲ ሃገር ብምልኡ፣ ድሕረ ባይታ ዘይኮነስ እቲ ኢንፍራስትራክቸር ንምባል እዩ። እንታይ ኢንፍራስትራክቸር? البنية التحتية፣ ኣሚን፣ ኣዳኺም ትሕተ ቅርፂ ኣዳኺምዎ ኣሎ። እዚ ስርዓት እዚ ብመደብ ዘዳኸሞ ጉዳይ ስለ ዝኾነ፣ እሱ ድማ ኣብ ምንታይ የምርሕ? ኣብቲ ድኽመት ናይቲ ሃገርን ናይቲ ወዲ ሃገርን ብኩሉ መዳያት፣ ብማሕበራዊ፣ ብባህላዊ፣ ብኣተሓሳስባ፣ ብኩሉ ደኺምና ስለ ዘለና፣ ደኺሙ ስለ ዘሎ እቲ ሰብ ኣብ ኤርትራ፣ እቲ ናይ ምውራስ ፕሮሰስ ክዕወት ይኽእል እዩ ዝብል ፍርሒ ኣለኒ። እንታይ ርእይቶ ኣለካ ሓው ዓብደላ ኢለ ይሓቶ ማለት እዩ። የቐንየለይ። ሹክራን ኡስታዝ ዜን። ኦኬ፣ ኡስታዝ ዲፕሎማሲ፣ ኡስታዝ ዓብደላ፣ ተፈደል። الأخ زين، أولا أشكرك جدا وأبزحካለይ شوية። የቐንየለይ ወተስፋ ገብር ክንራኸብ፣ ነዊሕ ኮይኑ ካብ ዘይንዘራረብ። እዚ ክብሎ ዝፀንሐ እታ ብፍላይ ኣብታ ናይ ለውጥን ኣብታ ናይ ምውርራስ ትብል ዘተኮረ ክብሎ ዝፀንሐ፣ ኖ ክትብሎ ትኽእል ነገር ኣይኮነን። ሓደ ብመሰረቱ እቲ ምውርራስ ኣብ ኤርትራ ዘይኮነስ፣ ማለት ርኢናዮ ኢና ኣብዚ ናይ ፖለቲካ ኣብ ኩሉ ዓለማት። ኣንፈት እውን ንኣብነት 2018 ኣብ ዙረት ክኸይድ ከሎ በዓል ስዑድያ ገለመለ ኣብርሃም ሒዙ ከም ዝኸደ ኩላና ዝረኣናዮ እንድዩ። ድሓር እውን ሽግር ፈጢሩ ኣብቲ ስርዓት ገለ ተቃውሞ ገለመለ ተራእዩ። እቲ ኣነ ዝፈልጦ ሕጂ እውን እንተኾነ ኣብቲ ከባቢ ናይ መንግስታዊ ትካል ኣብኡ እዩ ዘሎ እቲ ወዲ። ሓንሳእ እውን ማኪና ናይ መንግስቲ ሒዙ ይርእይዎ እዮም ኣብ ዝተፈላለየ መንገዲ። ግን ብርኡይ ኮታስቲ እቲ ኣብኡ ዘሎ ብጭቡጥ ዝዕዘቦ ከምዚ ጎሊሑ ዝረአ መስርሕ ኣሎ ክትብል ኣይትኽእልን። ግን ከም ልሙድ ሓደ ከምዚ ዓይነት ዲክታተር ክኸይድ እንከሎ ንወዱ ከውርስ ወይ ንሓዉ ወይ ንወዲ ሓወቡኡ ድሕር ደቂ ዘይብሉ ኮይኑ፣ ባህርያዊ እዩ መስለኒ ኣብዚ ፖለቲካ ናይ ከምዚ ዓይነት ዲክታተር ስርዓታት። ስለዚ ነቲ ዝበልካዮ ኣነ ማለትሲ እንታሽሙ ኣይኮነን ክብል ኣይክእልን። እቲ ዘለናዮ መስርሕ ግን መስርሕ ናይ ምስግጋር ከም ዝኾነ እዩ። ምኽንያቱ 30ን ገለን ዝገበሩ ሚኒስተራት እዮም ዘለዉና። ሚኒስተር ምስ ተባሃሉ ክሳብ ሎሚ ሚኒስተር ሽሞም 30ን ገለን ዓመት ኣብ ታሪክ ተራእዩ ተሰሚዑ ኢና ኣይፈልጥን እዩ ክብል ዝኽእል። ሕጂ እሶም ካብ ስራሕ ወፃኢ ኮይኖም እቶም ሚኒስተር ዘይብለን ሚኒስተር የብለንን ማለት እዩ። እተን ሚኒስተር ዘለወን እውን ከም ሚኒስተር ዘይብለን እየን ዘለዋ ኣብቲ ኣካይደአን ዋላ ኣብቲ ህላወአን ክንሪኦ እንከለና። ስለዚ እንታይ ማለት እየ? እቲ ጀነሬሽን ኣብቲ ስልጣን ዝነበረ ብደረጃ ሚኒስትር ኣቢሉ ክሰርሕ ዝፀንሐ ብዕድመ ዝኣክል የልግስ ኣሎ። ወይ ኣልጊሱ እውን ክንብሎ ንኽእል ብተግባር እውን ስለ ዘየለ ኣብ ስራሕ። ሕጂ ናቹራሊ ንዕኡ ዝመልእ ሓደ ሓይሊ ክመፅእ ባህርያዊ እዩ። እዚ ንዕኡ ዝመልእ ሓይሊ ዝተወደበ ድዩ? ንነዊሕ ዝጠመተ ድዩ? ብራእይ ዝተመርሐ ድዩ? ወይስ ኣብኡ እንከሎ ታሕሲል ሓስል፣ ያኒ እቲኦም የለውን ካልኦት ተምፅእ ኣብ ቦትኦም እዩ እቲ ታሽሙ ኣብዚ እዩ ዘሎ እቲ ሕቶ እምበር ብዙሕ ኣይፈላለይን እየ ምስዚ ሓውና ዜን ክብሎ ዝፀንሐ። ብቐረባ ኣነ ግን ዝሓቶም ሰባት ኣለውኒ። ኣይረጋገፁልካን እዮም 100 ካብ 100 እቲ መስርሕ ከምኡ ከም ዘሎ። ግን ሓድሽ ግሩፕ ናይ መንእስያት ኣብዚ ናይ ኣርባዓታት ዝዕድሚኦም ሕጂ ዝረኣዩ ዘለዉ ኣለዉ። ካብቲ ንረኽቦ ሓበሬታ ገለ ኣካላት እውን ገለ ግሩፕ ንቻይና ከይዶም ስልጠና ወሲዶም ዝተመለሱ ከም ዘለዉ እውን ንፈልጥ። ግን ኣንፎርቹኔትሊ ዝተወደበ ኣካይዳ ክሳብ ሕጂ የለን። ምኽንያቱ እስያስ ዕድል ኣይሃበን ንሓደ ትካል ወይ ንሓደ ግሩፕ ሓላፍነት ሂቡ እዚ መጽናዕቲ ክገብር ወይ ሓደ ነገር ናይ ምስግጋር ታሽሙ ንክገብር እሞ ብከምኡ መንገዲ ንኸይድ የለን ኣብቲ ባይታ። ግን ከታሕሲል ሓስል ከም ዝበሃል ብዓረብ እዚ ግሩፕ እዚ ኣለዉ። ክንሪኦም ከለና እውን ካብቲ ሓበሬታታት ንሰምዖ ኣዝዮም ኣዝዮም ኣብ ውልቃዊ ኢንተረስት ናቶም ጥራሕ ዘተኮሩ ማለትሲ እቲ ናይ መጻኢ ከመይ ክትከውን እታ ሃገር ዝብል ራእይ ዘለዎ ወይ ነቲ ሕጂ ዘለኻዮ ገምጊምካስ ዝበለጸ ኩነታት ናይ ምፍጣር ገለ ዝብሉ ቻለንጅስ ወይ ክትዓት ወይ ገለ መለ ኣይትርእይን። ከምኡ የለን። ጥራሕ እንታይ ትርኢ? ኢንተረስት ዘሕደሩ መንእስያት ከም ዘለዉ ኣብ ስልጣን ናይ ምምጻእ። እዚ ዝኣመሰለ ዘረባታት ብተደጋጋሚ ንሰምዖ ካብ ብዙሓት ንፈልጦም ሰባት ማለት እዩ። ስለዚ እቲ መስርሕ ከምዚ ኢሉ እዩ ዘሎ ናተይ ርእይቶ። እቲ ዜን ክብሎ ዝጸንሐ ብዙሕ ዝቃወሞ ኣይኮነን፣ ግን ብጭቡጥ ትዛረበሉ ነገራት የለን። እቲ ኩነታት ግን ፈቲና ጸሊእና ናይ ምስግጋር መድረኽ ከም ዘሎ እዩ። ኢሳያስ ነዚ ብግቡእ እንተዘይሒዝዎ፣ ከምዚ ሕጂ ዝኸዶ ዘሎ ዓዲ ሃሎን ገዝኡን እንድሕር እናተመላለሰ፣ ተሪፋ ዘላ ዕድመ እንድሕር ብኣ ዝውድኣ ኮይኑ፣ ናይ ብሓቂ ዓቢ ጸገም እዩ ክህሉ። ብውዱብ መንገዲ እቲ ምስግጋር እንድሕር ገይርዎ ናብ ካልኦት ግን፣ ኣነ ሓቂ ክብለኩም ዝቃወሞ ኣይኮነን። ምኽንያቱ ኣትሊስት ካብ ፈራቕ ዝበሃል ነገር ነቲ ዓዲ የድሕኖ፣ ካብ ባዶነት፣ ከም ባዶነት ዝኸፍእ ነገር የለን ኣብ ሕብረተሰባት። ርኢናዮ ኢና ድማ ኣብ ኩሉ ተመክሮታት። እዚ ሱዳን ባዶነት እዩ ከምኡ ገይርዎ፣ ሶማል እሱ እቲ ሽግሩ፣ ካልእ እውን ዝተፈላለየ ስለ ዘሎ። ስለዚ እንተዘሉ እንተዝመፅእ ንሕና ኣብ ስልጣን ክንከውን ክንመፅእ ኣይኮነን ናትና ሕልሚ። እታ ሃገር ክትህሉ ብግቡእ ክትመሓደር እዩ ናትና ሕልሚ ኣብ መወዳእታ። ንምንትኡ ኢና ከዓ ተቓሊስና። ስለዚ ዘሰጋግር ሓደ ሓይሊ እንተዝመፅእ ብዝተወደበ መንገዲ ኣነ ሓቂ ሓይሽ ኣንፃሩ ናይ ምኾንኩን። ምክንያቱ ብዝኾነ ኮይኑሲ ካብቲ ቅድሚኡ ዝፀንሐ ክፍለ ከም ዝኽእል ስለ ዝኣምን፣ ዋላ ብ50 ደረጃ ይኹን ዋላ 50 ካብ ሚእቲ ይኹን ዋላ 40 ካብ ሚእቲ። ስለዚ ባዶነት እዩ ሕማቕ ልዕሊ ኩሉ። ግን ኩላህና በብዘለና ነጽንዓዮ እዚ ነገር እዚ ከመይ ከም ዘሎ፣ ከመይ ይኸይድ ከም ዘሎ። شكرا، شكرا أستاذ. أستاذ سالم، لو باختصار. እዚኣ ዝነዋሕ እያ። لا، لا، بس النقاط المهمة هو. طيب. اختصرها في نقاط محددة بس مهمة. إيه، طيب. السؤال طبعا بالعربي سأله الأخ، كلنا سمعناه، بس أستاذ عبد الله بيقول أنه إلى الآن شيء منظم كده، يعني أنا ما بنفي، بقول أنه ما بقول الشيء ده ما موجود أو ما حيكون، ما بقول، بيقول، ولكن بيقول أنه ضمن المعلومات اللي موجودة، الشيء ده شيء منظم. أنا عندي اتصالات مع بعض الناس، يعني شيء منظم كده اللي ناس تتكلم عليه ما موجود، قال. ولكن في موضوع بتاعت أنه ناس اللي هم أعمارهم من 40 سنة وتحت، يعني بيأهلوهم، وفي بعض الناس منهم برضو مشوا للصين عشان يعني ياخذوا دورة ويتأهلوا، وبيمشوا ويرجعوا قاعدين، قال. من حيث أنه الولد بياخذ سيارات بتاعت الحكومة، مرات يظهر بسيارات بتاع الحكومة، ولكن أنه هذا الشيء كشيء منظم للتوريث اللي يقال ما موجود لحد الآن. ومرات هو برضو كان يصطحبه على أساس أنه يمشي معاه للسعودية والإمارات، زي ما شفناه نحن بيقول في وسائل الإعلام. وهذه القضية يقول خرقت شوية نوع من المعارضة من بعض الأفراد في النظام. فبيقول أنا شخصيا يعني بدل ما يكون البلد فاضي يفضل، دائما أي نظام يجي بعد هذا النظام يكون أحسن من هذا النظام، بيقول يعني. وبالتالي أنه لو عمل العمل هذا، البلد ما يكون في، يعني، يفضل في ناس معروفين، ما يكون في المجهول يعني. والمجهول إذا كان فضل البلد في المجهول حتبقى إشكالية البلد في خطر يعني. وأنا شخصيا أحبذ وأتعاون معه النظام اللي يجي بعد النظام هذا، ويعني ما أكون ضده، بيقول يعني، لأنه على الأقل مصلحة البلد تكون أنه بعد ذهاب النظام في الاستقرار، وكمان أيضا حيكون أحسن من النظام اللي موجود، بيقول يعني. هذا مجمل الكلام اللي كان في حول القضية هذه. يا، أحسن من الفراغ، يعني، بمعنى أحسن من الخراب. من الفراغ. أوكي، حنستمر إن شاء الله. أستاذ إسماعيل، الدور لك. أنا بعطيكم من 3 ل5 دقايق، إذا عندكم تعليق أو مثلا سؤال تقدروا تقدموا فيها. ካብ 3 ክሳብ 5 ደቂቕ ዕድል ክህብ እየ። ሕቶ ድዩ ወይ ከዓኒ ርእይቶኹም ክተቐምጡ? تفضل أستاذ إسماعيل. السلام عليكم. شكرا جزيلا. هلا بيك يا أمين، وهلا بيك يا أخ عبد الله. طبعا الموضوع كبير، وأنا أثني الثناء اللي تقدم به أخونا زين. يعني موضوع معقد ومبسط يعني وموفق يعني في نظري يعني. فأنا بس عندي شوية سؤال. يعني في طرف يعني موجود وفعال يعني، وإن كان يعني إذا تقارنه بالدول الكبيرة اللي ذكرتها، بالصين وبروسيا، بأمريكا، ممكن صغير، لكن كمان في المنطقة فعال، اللي هي إمارات يعني. الإمارات يعني دورها يعني مشهود في المنطقة يعني، خصوصا في موضوع الصومال يعني، أو كمان شرارة الخلاف اللي زي ما أنت تفضلت به، علاقتهم بجيبوتي، وبعدين شوية ساءت مع جيبوتي، حتى بصومالي لاند يعني، صومالي لاند وأبي علاقته شخصية طبعا مع ابن زايد يعني. فالسؤال هو يعني، ابن زايد والإمارات يعني هم إمبراطورية يعني ماليا يعني، يملكوا تريليونات يعني، ويعني دورهم في ليبيا، في السودان، وفي شو اسمه معروف يعني. لكن من الظاهر هو يعني إنه ديل يعني جزء لا يتجزأ من الأمريكان يعني، أو كان تحالف أمريكي يعني، إنه ما يطلعوا يعني. فأنا اللي عاوز أسأله هو يعني، أنت تفضلت يعني إنه الأمريكان يعارضوا إثيوبيا هسه يعني، هم مع الصومال يعني. وزي ما ذكرت يعني، مؤشراته يعني تفضلت به يعني. ولكن في موضوع الخلاف اللي هو بتاع صومالي لاند يعني، هم اللي محركين يعني. ويعني دكتور أبي وإثيوبيا يعني تحرك بشوية. أنا حاسة بقى يعني ما تشوف تناقض حاصل بين أمريكا وإمارات، يعني دور إمارات وأمريكا والولايات المتحدة وحلفائها يعني في المنطقة في هذه النقطة يعني عشان الصورة تكتمل يعني، تشابك الأمور يعني. وين ندع هذا الدور بتاع المال الخليجي، وبالتحديد يعني عبر الإمارات يعني، عبر الإمارات. ኣነ ክትርጉሞ እየ ባዕለይ እቲ ዝብሎ ዘለኹ። ኣነ መጀመርያ እቲ ኣቀራርባኒ ኣተሓሕዛ ጉዳይን ሲ ከምቲ ሓውና ዑመር ዜን ከምዚ ስለ ዝበሎ ኣነ ንዑ ክደግሞ ኣይክእልን እየ። ምክንያቱ እቲ ጉዳይ ብዘይ ዝተሓላለኸ ዓብዪ ጉዳይ እዩ። ግን ዝተሓላለኸ ጉዳይ ብቅልል ዝበለ ያኔ ብዘይ መጠን ቀሊል ዝኾነ ኣቀራርባ ምቕራቡ ዝምስገን ነገር እዩ ኢለ እየ። ሕጂ ግን ኣነ ክሓቶ ዝሓተትክዎ ብሓፂሩ እንታይ ኢለ፣ ያኔ እዚ ጉዳይ ኣብቲ ከባቢ ዘሎ ያኔ ብሕልፊ ያኔ ስራ ናይ ኢማራት ያኔ ኢማራት ወይ ከዓ ጋልፍ ኢማራት ያኔ ዓብዪ እዩ ያኔ። ኣብዚ ቦታ ያኔ ብግፍሕ ዝበለ ካብ ሊብያ ሒዝካ ክሳብ ሱዳን ክሳብ ኢትዮጵያ ያኔ ግደ ናቶም ወይ ከዓ ምንቅስቃስ ናቶም ርኡይ እዩ ያኔ። ክንዲ ኣሜሪካ ምስ ኣሜሪካ ምስ ሩስያ ምስ ቻይና ይወዳደሩ እዮም ማለት ዘይኮነስ ኣትሊስት ብገንዘብ ማለት እቲ ያኔ ትሪልዮናት ገንዘብ ዘለዎም ሰባት እዮም። እቲ ገንዘቦም ሲ ይሰርሕ ኣሎ። ያኔ ሕጂ በጋታ ያኔ ክትኸውን እቲ እቲ ኩነት ያኒ ናይ ከባቢ ኩነት ያኒ ዝተጠራገገ ብምዃኑ ሕጂ በጋ እዚ ናይ ኢማራት ተራ ኣበይ ነእትዎ? እሞ ኣሜሪካ ከምቲ ኣምባሳደር ዝነገረና ያኒ ኣብዚ ናይ ኦጋዴን ወይ ከዓ ናይ ሶማሊላንድ ጉዳይ ወይ ከዓ ነዚ ያኒ ሕጂ ዘሎ ኩነታት ዘበገሰ ኣብ መንጎ ኢትዮጵያን ኣብ መንጎ ሶማልን ዘበገሰ ኩነት ኢማራት ኣለዉ። ኣብይ እውን ሲ ብፐርሰናል ደረጃ ከይተረፈ ከማን ምስኡ ዕርክነት ኣለዎም፣ ያኒ ስምምዕ ኣለዎም፣ ያኒ ምቅድዳው ኣለዎም። ያኒ እሞ ያኒ ኣሜሪካ ኣንጻሩ ምዃና ርኢና ኣለና። ኣንጻሩ ናይ መግበሪኣ ኩነታት ከዓኒ ተገሊጹ እዩ። ያኒ ማስከራት ትገብር ከም ዘላ ገለ። ሕጂ በጋ ኣብዚ ጉዳይ እዚ ሲ ኢማራት ሲ በቲ ሓደ ወገን ሻርክቲ ናይ ኢትዮጵያ ናይቲ ናይ ምዕራባዊ ደንበ ብኣሜሪካ ዝምራሕ እያ ትቁፀር። ግን ከዓ ኣብዚ ኣሜሪካ ዘይደልዩ ኣሜሪካ ምስ ሶማልያ ጠጠው ኢሎም ዘለዉ እሞ ኣብዚኣ ሲ ያኒ ይጋራጮ ዶ ኣይመስለካን? ኣብዚኣ ርእይቱ ክሰምዕ ክርኢ ስለ ዝደለኹ እየ ሓቲተ ወዲአ ኣለኹ። شكرا أستاذ إسماعيل. أوكي، تفضل أستاذ عبد الله. أوكي، شكرا أستاذ إسماعيل. ብዛ ክገልፃ ወይ ዝሓታ ዘሎ ሓው እስማዒል፣ እዋ ኩሉ ግዜ ኣብ ገለ ምስማዕ ኣብ ገለኻ ዘይምስማዕ ኣሎ እንድዩ ባህርያዊ። ናይ ኢመሬት ክንመፅእ እንከለና ኢመሬት ዳርጋ ኣብቲ ዞባ ኣካል ናይቲ ዞባ እያ። እዚ ንበሎ ቀርኒ ኣፍሪቃ ሃገራት፣ ቱርኪ ከምኡ ኮታሲ ሓደ እቲ ዞባ ሎሚ እቲ ኢንተረስት ናይ ሃገራት ከመይ የፅብቦ ነቲ ጂኦግራፍ እዩ ዘርእየካ ኖ። ሕጂ ቱርኪ ሲ ህላወ ናታ ኣብቲ ቀርኒ ኣፍሪቃ ክትሪኦ ከለኻ ቅድሚ 10 15 ዓመት ሽም ቱርኪ እውን ኣይፍለጥን ኣብዚ ከባቢ እዚ። ሎሚ ግን ቱርኪ ኣብዚ ከባቢ ጥራሕ ዘይኮነ ሸሪክ ስትራቴጂ ኮይኑ ኣብ ኣፍሪቃ ብምሉኡ። ቱርኪ ከዓ ብጂኦግራፊ እንድሕር ርኢና ኤሽያ። ስለዚ እቲ ረብሓታት እቲ ምዕባለታት ናይዚ ሕጂ ዘለና ግዜ ክሳብ ክንደይ ከም ዘፅብቦ ዘሎ ነቲ ጂኦግራፊ እዩ ዘርእየካ። ስለዚ ኣሜሪካ ኣብ ታሽሙ ኣብ ሶማል ኣላ፣ ቱርኪ ብሶማል ኣሎ፣ ግብፂ ብሶማል ኣሎ። ሕጂ ክትሪኦም ከለካ እዚኦም በብናቶም ኢንተረስት እዮም ኣብኡ ዘለዉ። ዝጋጮ ኢንተረስት ከዓ የብሎምን። ኢመረት እንድሕሪ መፂኻ ድማ ኢመረት ምስ ግብፂ ዝገራጮ ነገር የብላን፣ ምስ ቱርኪ ዝገራጮ ነገር የብላን፣ ምስ ኣሜሪካ ዝገራጮ ነገር የብላን። ግን ኣብ ሓደ ሓደ ናታ ኢንተረስት ስለ ዝህሉ በቲ ናታ ኢንተረስት ትኸይድ ማለት እዩ። ኣብ ኢትዮጵያ ከምቲ ዝበልካዮ እስማዒል ቀንዲ ደጋፊ ናይ ኢትዮጵያ ዘሎ ሎሚ ኢመሬት እዩ። ኢመሬት ኣብ ዝሓለፈ ዓመታት እቲ ቀደም ንፈልጦ ናይ ሼክ ዛይድ ኢመሬት ኣይኮነን። ኢመሬት ኣብ ኢትዮጵያ ኣሎ፣ ኢመሬት ኣብ ሱዳን ኣሎ፣ ኢመሬት ኣብ ሊብያ ኣሎ፣ ኢመሬት ኣብ ቻድ ኣሎ፣ ኢመሬት ኣብ ኡጋንዳ ኣሎ። ስለዚ ረኣዮ እቲ ስፍሓት። ሕጂ እዚ ከዓ ምስ ግብፂ ብቐጥታ ግርጭት የብሉን፣ ምስ ቱርኪ ኣብ ግርጭት ኣይኮነን፣ ምስ ኣሜሪካ ኣብ ግርጭት ኣይኮነን። ስለዚ ነናቱ ረብሓታት ኣለዎም። ነቲ ሓደ ሓደ ፍልልያት ድማ ከመይ ገይሮም ከም ዝፈትሕዎ ንሕና ዘይንሪኦ ናቶም ርክባት ናቶም መስመራት ኣለዎም። ስለዚ ኣነ ብወገነይ ክሪኦ ከለኹ ናይ ኢመሬት ምንቅስቃስ ኣብ ሓደ ጂኦፖለቲክ ልዕሊ ዓቕማ ዝኸደት ኮይኑ እዩ ዝስምዓኒ። ምኽንያቱ ኩሉ ግዜ ኣብ ጂኦፖለቲክ ክትፃወት ወይ ሮል ክህልወካ እንድሕር ኮይኑ ብዙሓት ረቋሒታት ከተማልእ ኣለካ። ሓደ ብጂኦግራፍ፣ ክልተ ብፖፑሌሽን፣ ሰለስተ ብቆጠባ፣ ኣርባዕተ ብወታደራዊ ዓቕሚ፣ ሓሙሽተ ብዓይነት ስርዓት ናትካ። እዚኦም ሓሙሽተ ዘማልአት ሃገር ሪጅናል ሮል ክትፃወት ትኽእል። ኢመሬት እንድሕር ርኢና ግን ካብዞም ሓሙሽተ ሓንቲ ጥራሕ ኣለዋ። እንታይ እያ? ገንዘብ፣ ቁጠባ። ሕጂ በዚ ጥራሕ ሲ ዓበይቲ ሮል ንምፅዋት ኣነ ጋምብል ኮይኑ እዩ ዝስምዓኒ ንዓይ። ማለት ሲ ኣብ መወዳእታ ዝዕወቱ ኮይኑ ኣይስምዓንን። ምክንያቱ እቶም ዓበይቲ ካልኦት ረቋሒታት ኣይተማልእን እያ። ሰራዊት ክትሰድድ ትኽእል ንኣብነት ኢመሬት ክትሰድድ ኣይትኽእልን እያ። ዓቕሚ የብላን። ከም ስርዓት ክትሪኣ እንከለኻ እውን እቲ ስርዓት ብሕጊ ብምፅብፃብ ብገለ ዝኸይድ ኣይኮነን፣ ማለት ንጉሳዊ ዓይነቱ ስርዓት እዩ። ስለዚ ብዙሕ ዝጎድሎ ነገር ኣለዎ። ግን ብሃብቲ ስለ ዝተሰርነቑ መዓት ታሽሙ ስለ ዝኾነ ተቐባልነት እውን ስለ ዘለዎም በቲ ኢንተረስት ናቶም ምስ ኣሜሪካ ምስ ካልእ ኣንፃር ኣሜሪካ እውን ስለ ዘይከዱ እቲ ምዕንዳር ናቶም ተቃውሞ ኣይረክብን እዩ ካብ ኣሜሪካ ኣንለስ ኣንፃር ረብሓ ናይ ኣሜሪካ ብቐጥታ እንተዘይመፅዩ ማለት እዩ። ስለዚ ሓቅኻ ኢኻ፣ ኢመሬት እዚ ሮል እዚ ክፃወት ከሎ ከገርም ይኽእል እዩ። ግን ዝኸደ ኸይዱ ኣንፃር ረብሓ ናይዘን ንጠቕሰን ሃገራት ኣይከይድን እዩ። ወትኤቨር ሲ ኣንፃር ናይዘን ሃገራት ረብሓ ኣይከይድን እዩ። ምግጫው እንድሕር ሃልዩ እውን ተራኺቦም እዮም ዝፈትሕዎ። ተራኺቦም ሓደ መፍትሒ ይገብሩሉ እምበር ኣብ ረፅሚ ኣይኣትውን እዮም ማለት እዩ። ዓቕሚ እውን የብላን ኣብ ረፅሚ ንክትኣቱ። ስለዚ ሲ እቲ ሜላታት ዓይነት ኢንተረስት ገለመለ ካብ ግዜ ናብ ግዜ እናተቐየረ እዩ ዝኸይድ። ምክንያቱ ከምቲ ናይ ቀደም ርእሰ ማላዊ ስርዓትን ማርክሳዊ ኮሚኒስት ስርዓታት ገለመለ ዝበሃል ኣይኮነን። ሎሚ ኩሉ ርእሰ ማላዊ እዩ ኮይኑ እቲ ቃልሲ ድማ ናይ ኢንተረስት ስለ ዝኾነ እዚ ኣብ ቻይና ሲ እዚ ኢራንን ስዑድያን ክዕረቃ ሲ ኣይተሓልሞን ኢኻ ቅድሚ 10 ዓመት ከም ዝኣመሰለ ነገራት። ሎሚ ግን ተፈፂሙ። ሕጂ እቲ ዘሎ ለውጥታት ዓይነት ዝምድናታት ዓይነት እቲ ርክባት ኣብ መንጎ ሃገራት ዘሎ ክሳብ ክንደይ ሓድሽ ሓድሽ መልክዕ እናሓዘ ይኸይድ ከም ዘሎ ዘርእየና እዩ ማለት እዩ። ስለዚ እዚ እዩ እቲ ኣነ ዝረኣየኒ ሸነኸይ ሕፅር ዝበለ። شكرا. شكرا عبد الله. أستاذ سالم. حبيبنا. سؤال، طبعا الأخ إسماعيل شرحه بالعربي، بالتالي الجواب حنتكلم يعني. فشيء طبيعي أن تتفق وتختلف. الإمارات هي أحد دول في المنطقة، زيها زي تركيا والدول الأخرى. زمان تركيا ما في حد يعرفها يعني في المنطقة، ولكن اليوم تركيا أكثر من أن هي معروفة، داخلة في الحلف الاستراتيجي والعلاقات الاستراتيجية. أيضا بالنسبة الإمارات يعني في المنطقة موجودين أمريكا ومصر وتركيا، ومع تلك الدول ليس لديها خلاف نقول من حيث الاستراتيجية، لأنه إمارات موجودة في السودان والإمارات موجودة في تشاد، وأيضا مع المصريين ما يكون عندهم خلاف في وجودهم في المنطقة وبما تقوم به، وكلهم بيقول مربوطين بمصالح وخطوط مشتركة لهذه الدول. يعني الإمارات عندها فائض من المال، بتلعب فوق قدرتها بيقول، لأنه الدول لما يكون أنه تقاس بقدرتها، يعني بنقيس هناك في قوة عسكرية وقوة اقتصادية، ونوعية النظام والناس أيضا، في قوة بشرية. فمن هذا الميزان إنه الإمارات يعني تتفق مع هذه الدول بمصالحها باعتبار عندها مال، ولكن الإمارات لو جينا نحن نقيمها في الصراع العسكري ما تقدر بترسل الجيش، لأنه قدرة بشرية ما عندها، دولة صغيرة هي، وما ممكن أن ترسل الجيش لتحارب وكده. ولكن يعني ناس مع الأمريكان والمصريين والدول الثانية عندها مصلحة مع هذه الدول، والمصلحة اللي تربطها، إذا كان في هناك في بعض الخلافات، هذه الخلافات يعني ما ممكن تتحل بطرق عسكرية، لكن بيحلوها من خلال الطرق الدبلوماسية. زمان كان في أنظمة كانت تختلف، أنظمة شيوعية ورأسمالية، والنظام ذو قطبين كان، وبالتالي بيقول الناس اللي كانت في تلك الفترة بتلك المواصفات، اليوم بيقول بنلقى الصين الشيوعية بتجي على أساس أنه تعمل حل ما بين السعودية وإيران، النظامين المختلفين، وبالذات أنه النظام الشيوعي عايز يصلح بين الصين والسعودية، وبالتالي أنه حاليا العالم ما أصبح عالم العسكرة وكذا، ولكن أنه في مصالح مشتركة، الدول من الناحية الاقتصادية تسعى على أساس أنه تعمل علاقات مع بعضها البعض في هذا الإطار، وتلك المصالح هي اللي تربط الدول بيقول يعني. أي نعم. فالمصالح هي لكل الدول هذه اللي ذكرت، لكن ما في أي خلاف أو إشكال فيما بينهم إذا كانت إمارات مع روسيا، مع مصر، مع أمريكا، ولا في حالة حصل أي إشكالية كمان يعرفوا أنهم كيف يحلوا المشكلة فيما بينهم. المشكلة. نعم. شكرا أستاذ سالم. حياك الله. ኡስታዝ ኣቡበከር፣ ቅድሜኻ ኡስታዝ ሰይድ ነይሩ። ሰይድ፣ ትሰምዓ እንተለኻ? ሽኩረን፣ ሽኩረን። ሰላም ዓለይኩም። ዓለይኩም ሰላም። መጀመርያ መርሓባ ኡስታዝ ዓብደላ ኣደም፣ ከምኡ እውን መጅሙዓት ኣልሕዋር፣ ሽኩረን፣ ጀዛኩም ላሁ ኸይር። እታ ሕቶይ ኣብዚ ናይ ማዓለጃ፣ መን እዩ ዝኸ-፣ ከመል፣ ሶሪ፣ ከመል። ክቕጽል ዶ? እወ። እወ። እቲኣ ብዛዕባ እዚ ናይ መስር ኢትዮጵያ ይዋግኣ ኮና ኣይኮናን ዝብል ኣሎ። ሕጂ መስር እንተ ሪእኻ ኣብዚ ዝሓለፈ ዓመት ብሕልፊ ምስቲ ናይ ቃዛ ይኹን ናይ ሱዳን ተተሓሒዙ ዝመፀ ፀገማት ብዙሕ ዕልቕልቕ ኣትይዋ ኣሎ። ብሕልፊ እቶም ሱዳንይን ብዙሓት ኣለዉ። እዚ ናይ ጋዛ ድማ they made it inhabitable፣ ሰብ ክነብረሉ ዝኽእል ኣይመስለንን። ሕጂ ምናልባሽ ኮይኑ ተሪፉ ገለ ካብቶም ሰባት እቲኣቶም ፈትያ ኣይፈትያ ኣብ ሲና ተቐበሎም ክኸውን። እንተ ደኣ ነዚ ኣኮሞዴት ክትገብር እንኮይና ድማ ዝኣክል ማይ የብላ። ምኽንያቱ Egypt is the gift of the Nile እያ ትበሃል ነይራ። So what's going to happen? ቅድሚ ሕጂ እውን ትራምፕ ኢሉ ነይሩ እዩ፣ 2020 እንከሎ፣ if they don't agree, bomb them ኢሉ ነይሩ እዩ። Don't you think that there's more to be done? ወይ ከዓ ፈተናታት ዝመፅእ ዘሎ ዶ ኮይኑ ይስምዓካን ብወገን ኢትዮጵያን ኢጅፕትን? ኣብታ ናይ ኤርትራ ድማ፣ ኤርትራ ሕጂ እንድሕር ሪኢኻ ብምድሪ ተኸቢባ ደላ፣ ብሱዳን ዕግርግር ኣሎ፣ ብኢትዮጵያ እውን ጋና ኣይቀሰነን ኣሎ። ኣብቲ ባሕሪ ተረኣና ድማ እቶም የመን ከዓ ምስቶም እቶም የመኒን እንታይ ብሉሎም ደኣ ምስ ናእሽቱ ምቅላስ ገዲፍናዮም ምስ ሱፐር ፓወርስ ኢና ንቃለስ ዘለና እዮም ዝብሉ ዘለዉ ነው። እዚ ኸኒ እንታይ ዓይነት ፅልዋ ወይ ከዓ እንታይ ዓይነት ቅልውላው የምፅእ ይኸውን? ምስዚ ክትብሎ ዝፀናሕካ if it is going to be only one man band፣ እንተ ደኣ ኮይና እቲ ዓዲ ማለት እዩ። ብዛዕባ እቲ ናይቲ ወዱ ዝበልኩሞ ድማኒ ከቐልቅሎ ከሎ እንተ ደኣ ፀገም ረኺቡ ኣብ ላዕሊ ምስ ገበሮ እንታይ ዓይነት ሕንፍሽ ክመፅእ እዩ? ምክንያቱ እንታይ እዮም ክብሉ፣ እዚ ደኣ ባዕልና ዘዕበናዮ ንፋፁ እንዳፀረግና ዘዕበናዮ ቆልዓስ ከመይ ጌርና ኢና እሞ ክንግዛእ? ኣትሊስት ከምዚ ናይ ወዲ ሙሰቬኒ ኣብ እቲ ሄድ ኦፍ ዚ ኣርሚ ነይሩ እንተዝኸውን እዚኣቶም ምስኡ ኣለዎ እሞ እንክድል እንዳበልዋ ምድረ ሰማይ ትነብር ትኸውን ኢልካ ትሓስብ። እዚ ግን እንደገና ካልኣይ ገምጋም ተሃብካሉስ እንታይ ይመስለካ ክብለካ ኢለ። ወሽክረን። ነቶም ካልኦት ዕድል ክንህብ። شكرا أستاذ سيد. تفضل سالم. ተን ሕቶ። هو البداية تعليق، هو بيعلق في الكلام اللي مشى في اللي كان سألوه للأخ عبد الله، وفي تقييمه بيقول يعني هناك كانت أسئلة بيقول بين إثيوبيا ومصر، هل بيدخلوا الحرب ولا لا؟ اللي يقول في هذا بيقول مصر برضو لديها مشاكل، بيقول أنه مشاكلها بخصوص المياه ومشكلة غزة موجودة، بيقول يعني إذ أنه غزة أصبحت اليوم من يعني ناس ما يقدروا يسكنوا فيها، وبالتالي أنه في احتمالات أنه هؤلاء الناس ممكن يعني يجيبوهم في سيناء، وإذا كان أنه البشر ده كله انتقل لهذا المكان أيضا ما حيكون فيها، يعني ما حيكون مية يتسع للكل، وهذا ممكن يؤدي إلى إشكالية معها يعني مع إثيوبيا. أما بخصوص إريتريا بيقول في قضية، قضية يمن مع إريتريا، ولكن اليمنيين حاليا بيقولوا أنه نحن حربنا موجود مع القوى الكبرى يعني ومتناسين عن القوى الصغيرة. أما بخصوص ولده يعني بيقول زي ما حصل موسفيني، أنه أمس كان بينظفوه ويلبسوه سروانه، ما ممكن، يعني أمس كنا ننظفه ونلبسه سروانه، ما ممكن يقودنا، اللي يقول ممكن ما حيتعدم، بيقول في هذا الاتجاه. يعني في مجمل القضايا هذه لو أنه أعطيتنا نبذة في كل شيء، هذا ما حبيت أسأله بيقول يعني. شكرا. شكرا أستاذ سالم. تفضل أستاذ عبد الله. الأولى ما سؤال الزلمة. الأولى على شكل تعليق هو، يعني في حالة أنه مصر فلسطينيين جوها في سيناء، هذا الوضع إذا كان نقص المية، إيش يكون في الإشكالية ما بين إثيوبيا، كده فهمت أنا كسؤال. لا، برضه هو ذكر يعني قبل كده الرئيس الأمريكي اللي قالوا، أيوة، اللي أضربوه بالقنبلة. فهذا كلام بتاع يعني تاخذ الإجراء هذا مصر ممكن يعني من أجل الموية. እንታይ ተረዳእካ እንዲያ ተሓይ እወ ብዘብ ሰይድ ጽቡቅ ጌርካ ኣቕርባ። ኦኬ፣ ከመይ ማለት ይመስለካ? እዚ ዴሞግራፊክ ፕሮብለም ንመስል ዝመፃ ዘሎ ብናይ ላጅኢን ናይ ሱዳኒን ኤርትሪን ኩሉ፣ ብላዕሊ ድማ ሕጂ ዝርከብ ዘሎ ኣብ ጋዛ እንተ ደኣ ኣብ ሲና መፂኦም መስር ሃትኩን ምትወርጣ ኣብቲ ናይ ማይ ሪዞርስ ማለት እዩ። ቅድሚ ሕጂ እውን ክዛረቡ እንከለዉ ትራምፕ ኢሉ ነይሩ እዩ። እንተ ደኣ ደይሰምዑኹም ኮይኖም ክራዱ እንድሕር ደይክኢሎም ቦምብ ዘም፣ ቦምብ ነቲ ገይሮሞ ዘለዉ ዳም ማለት እዩ። ሕጂ ሲ ኣይጓጉኡ ንኾኑ ትብሎ ዝነበርካ ሲ እቲኣ ሰዓት ትመፅእ ደላ ዶ ኮይና ኣይስምዓካን ናይ ባእሲ ማለት እዩ። ታንክ ዩ። ታንክ ዩ። ተረዲእካ ማለት እዚ ከምዚ ሕጂ በሪህለይ ናይ ላጅኢን ካብ ሱዳን ዝመፁ ንግብፂ ዝኣትዉ ዋላ ካብ ቃዛ እዚ ما عنده علاقة፣ ዝምድና የብሉን ምስዚ ግርጭት ናይ ናይል ዋላ ናይ ማይ ናይቲ ቅድሚ ሕጂ ዝሰማምዑ ዝነበሩ። እዚ ግርጭት ዘበናት ዝገበረ እዩ። ዋላ ብሰንኩ እውን መዓዝ እዩ ናይ ሎሚ ሚእትን ገለን ዓመት በሎ ሓፂር ውግእ ተኻይዱ ነይሩ ኣብ መንጎ ግብፅን ኢትዮጵያን። መበገሲኡ ከዓ እዚ ዝብለካ ናይ ማይ ጉዳይ። ስለዚ እዚ ናይ ላጅኢን ናይ ገለ ብሱዳን ዝመፁ ዋላ ብገለስ ብዙሕ ዝምድና ዘለዎ ኣይኮነን ማለት ግብፂ ባዕሉ እቲ ህዝቢ 90 ሚልዮን ናብ 100 ሚልዮን ተፀጊዑ ዘሎ ህዝቢ እዩ። ስለዚ እቲ ሕቶ ናይ ማይ ናይ ምስታይ ማይ ገለ ዘይኮነሲ ብዙሕ ፕሮጀክትታት ናይ ግብፂ ኣብኡ መሰረት ዝገበረ ስለ ዝኾነ ሕርሻ ድዩ ዝተፈላለየ ካልእ ነገራት። ስለዚ ማለት እዚ ሕጂ ናይ ላጅኢን ገለመለ ኢልካ ዘምፅኻስ ብዙሕ ዝምድና የብሉን፣ ዘተኣሳስር የብሉን ምስቲ ግርጭት። እቲ ናይ ኤርትራ ግን እዚ ናይ መን ኢኻ ትብሎ ናይቲ ኣብርሃም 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 ወዱ እወ ናይቲ ናይ ኣብርሃም ገለ መለ ዝበልካዮ ሓደ እሳ ሓድሽ ኣርእሲ ኣብ ታሪክ ርኢና ኣለና ኢና። ደቆም ዘውርሱ ወይ ሓዎም ዘውርሱ ደቂ ምስ ዘይሃለዎም ገለ መለ ኣብዚ ዘይ ዴሞክራሲያዊ ዝኾነ ስርዓታት ሲ በትን በትን ሲ ዝረኣናዮ ነገር እንድዩ። እሞ ከዓ ኣብ ኤርትራ መፀና ኣሎ ድዩ ዝዓይነቱ እዩ እቲ ናትና ኣበሃህላ። ንሕና ከምኡ ክህልወና ድዩ ከምኡ ዓይነት ዕድል እዩ እቲ ዘረባ። ብዝኾነ ዝበሃል ኣሎ፣ እቲ ወዲ ክመፅእ ድዩ ክመፅእን ክንሪኦ ኢና። ብዓብዩ ዘገድሰና ንሕና እንታይ ዓይነት ለውጢ እዩ ፈጢሩ ክኸይድ? ምክንያቱ ንሱ እውን ናብ መወዳእታ ዕድሚኡ ስለ ዝኾነ ሲ እቲ ምስግጋር ብኸመይ መንገዲ እዩ ክገብሮ? ንወዱ ድዩ ከውርስ ወይስ ካልኦት እዩ ክገብር? ኣብኡ እዩ ዘሎ እቲ ሕቶ። ከም ልምዲ ግን ንኣብነት ናይ ኬንያ፣ ናይ ዛምቢያ፣ ናይ መን ኢኻ ትብላ፣ ናይ ኡጋንዳ ኣምፂኻ ነርካ። ወዲ ናይ መሰቪኒ ከውርሶ ምዃኑ እቲ ኩሉ ዝዝረበሉ እዩ። ስለዚ ኦልሬዲስ ኣውሪስዎ እዩ። ድሕሪ ሙሰቪኒ ቃል ዘለዎ ሰብ እቲ ወዱ እዩ። ሚሊታሪ እዩ፣ በዓል ስልጣን እዩ፣ መጻኢ እዩ ጽባሕ። ኣብ ሱርያ ንኣብነት ከም ኣብነት ከነምጽእ እንድሕር ኮይንና ወዲ ሓፍዝ ኣልኣሰድ ምስ ሞተ ሽሙ ረሲዐዮ፣ ስሌማን ዋላ ገለ እዮም ዝብልዎ ነይሩ። ኣብ ናይ ሚሊታሪ መዓርግ እውን ነይርዎ። ብኣክሲደንት ናይ ማኪና ንኤርፖርት እናኸደ ኣክሲደንት ናይ ማኪና ስለ ዝሞተ እሱ ከዓ ክወርስ ተቐሪቡ ስለ ዝነበረ ብቐጥታ ነዚ ሕጂ ዘሎ ኣብ ዓዲ እንግሊዝ ኣብዚ እዩ ነይሩ። ሓኪም ናይ ስኒ ሓኪም ናይ ዓይኒ እዩ ነይሩ ትምህርቱ። ናይ ዓይኒ ናይ ዓይኒ እቲ ምስ ሞተ ብቐጥታ ኣምፂኦሞ ንሱርያ ገዲፎ እቲ ናይ ዓይኒ ዶ ናይ መንደፍ ዶ ዝበሃል ኣብ ትሬኒን ኣእትዮሞ። ኩሉ ሰብ ይፈልጥ ይዳሎ ከም ዘሎ። ፕላስ እቲ ትካላት እውን ኣብ ሱርያ ዘሎ ቁሩብ እዩ ንከምዚ ዝኣመሰለ ነገር። እቲ ዲፈንስ ድዩ፣ እቲ ፓርላማ ድዩ፣ እቲ ገለመለ ኩሉ ዝተወደበ እዩ። ኣብ ኤርትራ እቲ ጸገም እዚ የለን። ኣብኡ እንከሎ እዩ የምጽኦ ኸውን ኣየምጽኦ ንኸውን፣ ታይዶስ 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 ከምኡና ንዘራረበሉ ኩሉ ግዜ። ምክንያቱ ጭቡጥ ነገራት ኣይትርእይን ማለት እዚ ወዲ ከምዚ ዓይነት ትሬኒንግ ይወስድ ኣሎ። ንሱ እውን እቲ ጽልዋ ካብ ሕጂ ትሒዙ ኣብቲ ሰብ ከም ዝኸይድ ናይ ምግባር ፕሮፓጋንዳ እውን ኣይትርእይን። ስለዚ እሱ ከዓ የጠራጥረካ እቲ ከምኡ ዘይምዃን። ስለዚ እቲ ግዜ እቲ ወዲ እውን ማዕረ ሰብ ኮይኑ ስለ ኣርባዓታት ስለ ዝኾነ ሕጂ ብዕድመ 41 ወይ 40 እዩ ሕጂ ዕድሚኡ። መሰታ ጓለይ እዩ። መማህርቲ እውን እዮም ሓንሳእ። ሕጅስ ኣይትርእን፣ ርኡይ ዝኾነ ብመደብ ዝኸይድ ነገር ኣይትርእን። ኣብ ትሕቲ መሬት ዝኸይድ ኩሉ ግዜ ብልክዕ ክንፈልጦ ኣይንኽእልን። ግን ንምንታይ ትሕቲ መሬት ዝኸይድ? እዚ ሰብ እዚ እንድሕር ደሊኻዮ ክመፅእ ፕሮፓጋንዳ ክትገብር ኣለካ፣ ፅልዋ ከተሕድር ኣለካ፣ እቲ ፕሮሰስ ከም ዝኸይድ ክትገብሮ ኣለካ። እቲ ሰብ በቃ ከም ዝርዕም ከም ዝቕበሎ ክትገብር ኣለካ ቀዲምካ ገለ መለ። ከምዚኦም ዓበይቲ ነገራት ግን ኣይንርኢን ስለ ዘለና እዩ። ኩሉ ግዜ ኣብ ምልክት ሕቶ ነእትዎ እቲ ጉዳይ ይመፅእ ኸውን ኣይመፅእ ኸውን ኢና ንዛረበሉ እምበር፣ እንድሕሪ ብግቡእ ከምፅዎ ኮይኖም ድሕሪ ሰሪሖምሉ ገለሲ፣ መወዳእታ እዚ ባዕልና ዘዕጠቕናዮ ክዳን ገለ መለ ዝበሃል የለን። ክመፅእ ይኽእል እዩ ማለት እዩ ብደይ ገለ ነገር። ግን እቲ ዘዛርበና ዘሎ ኣብ መንጎና ኣካትዓ ኮይኑ ዘሎ ሲ ጭቡጥ ነገር ኣይንርኢን ኣለና። 100% እዚ ሰብ እዚ ክመፅእ ኣይኮነን ዝበለ ሰብ የለን። ግን ከምቲ ልሙድ እቲ መስርሕሲ ኣይንሪኦን ኣለና። ከምዚ ዝረኣናዮ ናይ ሙሴቪኒ፣ ናይ ሓፍዝ ኣልኣሰድ ከም ኣብነታት ዝገለፅክዎ፣ ከምኡ እንተዝረአ እቲ ሰብ እውን ምቐበፀ፣ ኻላስ እሱ እዩ ክመፅእ ኢሉ። ከምኡ ስለ ዘይረአ እዩ ሕጂ ኣካታዒ ዝኸውን እቲ ጉዳይ ማለት እዩ። ስለዚ ብዙሕ ግዜና ኣይነቕተለሉ። እቲ ዘድልየና ንሕና ምስግጋር ኣትሊስት ነታ ሃገር ካብ ሃጓፍ ከድሕና ዝኽእል ክመፅእ እንድሕሪ ክኢሉ፣ ብዙሕ ዝፅላእ ኣይኮነን። እቲ ወዲ ምስ ኣምፂኡ ድዩ ከምኡ ክገብራ ብዘይብኡ ድዩ ክኸውን? We don't know. شكرا. تفضل أستاذ سالم. ኣይወዳእናን። والله أستاذ عبد الله تقريبا لسه ሽዱሽተ ሰብ ኮኑ። ኦኬ። طيب، بيقول الأخ عبد الله، قاعد موجود في الخط أنا؟ إيه، موجود. أوكي. بيقول الأخ عبد الله، بالنسبة مشكلة الماء، يقول في مصر، يعني ما عندها علاقة، يقول، بالوضع اللي ممكن بين إثيوبيا ومصر. مشكلة اللاجئين اللي هم السودانيين يكونوا ولا إريتريين ولا غير ذلك، بيقول ما عندها علاقة بالوضع ده، يقول يعني. وقبل كده برضو كانت حصلت بين مصر وبين إثيوبيا، يعني كان حصل حرب، يقول، في زمن بعيد. أما في وقت الحاضر، يعني الشيء هذا ما نقدر نربطه نحن بأنه قضية اللاجئين أو قضية الفلسطينيين، يعني بيقول. فأما النقطة الثانية بيقول اللي هي مشكلة عملية التوريث بتاع ابن إسياس أبراهام. بيقول القضية هذه يعني نحن ما قاعدين نشوفها عشان نقول مثلا الرجل ده قاعد يورث. التوريث يحتاج إلى تأهيل، يعني زي ما مثلا كمثال أنت جبته، يقول اللي هو ولد عيدي أمين، أوغندا موسيفيني ولده. الولد هذا تلقائيا حاليا بيقول أنه مورث، لأنه من كل ناحية الولد أهل. وحاليا حتى في أوغندا أنه الشخص هذا وريث أبوه، الناس كلها مهيئة للوضع هذا، بيقول، لأنه حتى عسكريا مؤهل الرجل، يعني في الجيش وكده. برضو لو أخذنا مثال تاني، بيقول من حافظ الأسد، يقول قبل ما يموت كان في ولده في الجيش مؤهل اسمه باسل. فالولد هذا أهلوه من حيث أنه في داخل المجتمع السوري، بحيث يكون عنده قابلية في داخل الحزب وفي داخل القوى العسكرية، في البرلمان، في كل أجهزة الدولة كان مهيأ. فهو ماشي للمطار، بيقول عمل حادث، فمات في الحادث بتاعة المطار. بعدما مات ابنه، يعني جابوا الابن اللي كان في لندن، كان دكتور عيون اللي هو حاليا يرأس سوريا. والشخص هذا بيقول أهلوه تأهيل جاد بحيث أنه يخلف أبوه، ومن خلال التأهيل ومن خلال الدعاية وكل شيء في داخل الحزب، في داخل أجهزة الدولة، فرض في تأهيله، وبالتالي بعد وفاة أبوه يقول ورث الحكم. يعني ما في حد يعني حاليا يقول أنه إسياس برضو ما حيعمل ولا يعمل. لكن الشيء اللي يبان أنه ما في شيء من دعاية أو كمان من أشياء الدولة أو إسياس اللي قام بها لتأهيل ابنه في هذا الاتجاه. فبالنسبة إذا كان أنه الجميع اتفق اللي هو أنه يورث، فضروري يكون عنده عامل تأهيلي، وفي نفس الوقت أيضا يعني إعلاميا يطرح، وتكون له دعاية بحيث أنه يكون عنده قابلية يعني. أما بالنسبة لبسناه عدم لبسناه اللي يقول الكلام هذا، قال هو حاليا عنده 40، فوق ال40 سنة، وتقريبا يعني في عمر بنتي، فبرضو كانوا في مدرسة واحدة. يقول نحن ما نريده يعني بعد ذهاب الرجل هذا البلد يكون في الأمان وفي السلام، ما تكون في فراغ دستوري أو فراغ قانوني يحكم البلد، وعشان ما يحصل إشكاليات. نحن هذا ما نتمناه، بيقول يعني أنه البلد يكون في السلام بعد زواله هو. شكرا. شكرا أستاذ سالم. آمين. طبعا أستاذ عبد الله ብዙሕ ኣእዳው እዩ ሓፊሉ ዘሎ። ተቕሪበን መጀመርያ እቲ ኣነ ኣለኹ፣ ናተይ ተራ እዩ። ርእየካ ኣለኹ ኣቡበከር፣ ላሕዛ። እቲ መእተዊ፣ እቲ መግለጺ ናትካ ጥራይ ምስቲ ምትርጓሙን ገለንሲ ልዕሊ ሰዓትን ፈረቓን እዩ ከይዱ። ኖርማሊ ገለ ዕድላት ክትህበና ትኽእል እንተ ደኣ ኮንካ፣ I don't know። ضيعتنا في الخط، ضيعتنا في الخط يا أنا شفتك، بس أنت تطلع وتدخل، هذه هي الإشكالية يا أستاذ ود مقاطب. وبناديك أنا في الترتيب. بس وجع كلى مسكني، وجع كلى مسكني في الكرسي. لحظة بالله حبيبي. أستاذ عبد الله، في إمكانية تعطينا أقل شيء ساعة؟ ساعة كتير. ها؟ كتير ساعة. كملنا، لأنه الناس نفسها ساعة كتير والله. سؤال أو تعلق في شيء. Half an hour. ها؟ Half an hour. خليها لحد الساعة 12. جنرال عبد الآدم. من أجل السيد السفير، محتاجين مناسبة الليلة في نفس وطني عادي. محتاجين لك. لحظة يا جماعة، لا تفتحوا المايك رجاء، خلونا نتفاهم مع الضيف وبعدين نوصل للحل. أستاذ عبد الله، تحملنا معلش، خليها ساعة. Half an hour، خلاص، أوكي، half an hour. بعد كده حندخل في الدردشة ويقدروا يناقشوا الموضوع نفسه. أوكي، حنستمر يا جماعة. أمين، أخذهم ثلاثة ثلاثة. أخذهم ثلاثة ثلاثة. صوتك يقطع أبو ناصر، ما سمعتك. በስ ክንዲ እንታይ ሽሙ ዝኸውን ሕቶ እንተ ኣተወ ሓይስ ካብ ታዕሊቅ። ኦኬ። እቲ ሰብ ዝሓትት ታዕሊቅ ይግደፍ፣ በስ ኣብ ሕቶ ንጹር ይኹን እቲ ሕቶ፣ ሕቶ ኣቲና፣ ኣብቲ ሕቶ ከዓ ክንዲ እቲ ሕቶ መልሲ ይህብ። طيب يا جماعة، زي ما انتم عارفين، احنا حتى أجبرنا ضيفنا حتى يستمر معانا ساعة أخرى، فلذلك عدم التطويل، يعني إذا عندكم الأسئلة تقدموها مباشرة بدون تعليق كتير، فحتى كل واحد يلاقي الفرصة ونستمر. ብዝተኻእለ መጠን ብዙሕ መግለጺ ወይ መእተዊ ምግባር ገዲፍና፣ ኣብቲ ቀንዲ ክንሓቶ እንደሊ ሕቶታት ኣብኡ ኣተኪርኩም ክትሓቱ ዝሓሸ እዩ። ምኽንያቱ ሓንቲ ሰዓት ዝበልናያ ኦልሬዲ 10 ደቂቕ እውን ከይዱ ኣሎ ካብኣ። መታን ንኩልኩም ዕድል ክትረኽቡ። ኣእዳውኩም ሓፍ ክተብሉ ዘይከኣልኩም ዝሓተትኩምኒ ወድ መቃጥብ وكذلك برضو ኣይፎን ዓብደላ፣ أنا مسجل اسمكم وحناديكم متى كلمتوني إياه. أوكي، تفضل أستاذ أبو بكر علي. ኣሚኖ፣ ማዕለሽ ድማ ሊሚት ግበርሉ፣ ሰብ የልዕሉ ኣለዉ ኢዶም ዓላ ጡል። ስለዚ ሊሚት ግበሩ፣ ካብዚ ናብዚ ኣይንወስድን። ምኽንያቱ ግዜ። يا جماعة، نحن كتبنا سؤالنا يا جماعة، المشكلة كل واحد قاعد يفتح المايك يتكلم. رجاء خلونا ندير الجلسة بطريقة أفضل. فأنا قاعد أقول، يعني، احنا عطيناه فرصة للساعة 12. الساعة 12 هو حيمشي، والباقيين اللي ما لقوا فرصة حيكملوا في الدردشة. تكون مفهومة. بس كل واحد رجاء ما يطول في التعليق، يدخل مباشرة في الأسئلة. ብዝተኻእለ الفرصة دقيقتين يا أمير، دقيقتين، دقيقتين، دقيقتين ترى. تفضل أستاذ أبو بكر. ሰላም ኩልኹም። መርሓባ። ሰላም ኩሉ። ይስማዕ ዘለኹ? ይስማዕ ዘለኹ? ኣለኻ። ሰላም ኩልኹም። قاعد نسمعك يا أبو بكر، واصل. ሰላም ኩልኹም ብሓፈሻ። ሰላም ኣምባሳደር ዓብደላ ኣደም። ናተይ ሕፅር ዝበለ እዩ። ዓብደላ ኣደም፣ ናይ ብሓቂ ሎሚ ምሸት ዘርኣኻዮ ብምሉኡ ካብኡ ዝሕተት የብለይን ፈፂሙ። ምኽንያቱ ኩሉ ዝተሓተትካዮ መሊሽካዮ፣ ቅድሚ ምሕታት እውን ተንቲንካዮ። ናይ ብሓቂ ዘሐጉስ እዩ። ናይ ብሓቂ ዘሐጉስ እዩ። ግን ዕድል እንተ ደኣ ሂብካኒ ናይ ፍርቂ ደቂቕ ሕቶ ክሓተካ ኣፍቅደለይ። ኦኬ፣ ኦኬ፣ ኣኽ ኣቡበከር። ዓብደላ፣ ከመይ ኣለኻ? ማለት ኢና ጽቡቕ ገይሩ። እወ፣ እወ፣ እወ። ኣነ እንታይ ክብለካ ደልየ መሲልካ ዓብደላ? ከምዚ ጭሕምኻ ይንዋሕካ እንከለኻ። ጭሕሚ ከሎ ቅድም ኢኻ። ዝኾነ ኮይኑ ዓብደላ፣ ካብቲ ምዉቕ ስድራ ቤት እንዲኻ፣ ኣብ በዓል ሳልሕ ሹም፣ እንዳቦይ ሹም። ኣቡበከር፣ ኣብቲ ጉዳይ እቶ፣ ምኽንያቱ ግዜ የብልናን፣ ረጃእ። ደሓን፣ ሓንቲ ዘረባ እያ በስ። የላ፣ ቀጽል። ዛረብ እየ። ዝኾነ ኮይኑ፣ ዓብደላ፣ እንታይ ክብለካ ደልየ፣ ናይ ቦጦሎኒ 3 መራሒ ከለኻ፣ ኣብ ዛግር፣ ኣብ በዓል ዛግር ካርነሽም ዝነበርካሉ ግዜ፣ ምሳኻ እውን እስቲፋኖስ ብሩኖ ዝነበረሉ ናይ ጀማሂር ትዝክር ኢኻ መስለኒ። ካብዚ ብምብጋስ ሓንቲ ሕቶ ሓጻር ክሓተካ ደልየ፣ ንሳ ኸኣ ኣብቲ እዋንቲ ሽኮራይ ባህታ ኣብ ገረሚ ብገለ ሓይሊ፣ ኣብቲ ሓይሊ ናትካ ዝተላእኹ ሰባት ኣብ ማእከል ገዝኡ ተቐቲሉ። እታ ኩነታት ነዚ ህዝቢ እንተብራህካሉስ ጽብቕቲ ነይራ መስለኒ። ኡስታዝ ኣቡበከር ዓሊ፣ ሎሚ ኣርእስቲ ኣለና። ኣርእስትና ህሉው ኩነታት ሃገርናን ከባቢናን ኣብ ዝብል ኣብኡ ዘተኮረ ተደይኮይኑ ካብኡ ወጻኢ ኣይፍቀድን እዩ። እሞ ኣፍቅደለይ ኢለ ሓቲተ ነይረ፣ ሓቅኻ። ኖ፣ ኖ፣ ንሱ ኣይኮነን ዘፍቅድ። ንሕና ጸገም የለን፣ ጸገም የለን፣ ጸገም የብለይን። ምምሕዳር ናይዚ ገዛ ካብቲ ጸገም የብለይን። ወጻኢ ኣይነፍቅድን። ካልእ ጸገም የብለይን፣ ክገድፎ እኽእል እየ። ያ፣ ካልእ ኣብቲ ጉዳይ ግን እንተለካ ክትሓትት ትኽእል ኢኻ። እቲ ጉዳይ ኩሉ መሊሽዎ እዩ። ኣብ ዝተመለሸን ኣብ ዝተዘርበን ግዜ ክቀትል ኣይደልን እየ። ሽክራን። እቲ ህዝቢ ዝዛረበሉ እየ ዝሓትት ሓሲበ ነይረ፣ ግን ኣይከውንን ካብ በልካ ኣብ ካልእ ኣጋጣሚ። ሽክራን። ቻው ዓብደላ። الله يسلمك. ኦኬ፣ ኡስታዝ ዳዊት ፍሳሄ ኣለኻ ዲኻ? ኣለኹ። ስለ ዝበዝሐ ዓብደላ ከዓ ክኸይድ ስለ ዝበለስ ነብሰይ ከግልል መሪፀ። ሕቶ እንተ ደኣ ኮይኑ ቀልጢፍካ ኣቕርባ ደሓን። ኣብ ሕቶ። ያ፣ ሕቶ፣ ሕቶ። ያ፣ ያ፣ go ahead. ያ፣ መጀመርያ ሰላም ኣምባሳደር ዓብደላ ኣደም። ሕቶ ናተይ፣ እቲ ኣብ ከባቢና ንኤርትራ ዝፈጥሩ ጸጥታዊ ስግኣታት ርኢናዮም። ሕጂ ኤርትራ ውሕስነት ናይ ጸጥታ ስግኣት ናብ ዝተሓተ ሚኒማል ዝኾነሉ መገዲ እንታይ ክትገብር ምስ ትኽእል እዩ? ሓንቲ እዚኣ። ካልኣይቲ፣ እቲ ለውጢ፣ እቲ ተቃውሞ ከምቲ ዝገለጽካዮ ኢልካዮ ኣለኻ፣ እቲ መስርሕ፣ እቲ ለውጢ ኸኣ ኣብ መስርሕ ናይቲ ሕብረተሰብ ኣቢሉ ዝመፅእ ለውጢ እዩ ክኸውን። እሞ ተራ ናይ ሰራዊት ኤርትራ ከመይ ክኸውን እዩ ኢልካ ትግምት ወይ ትርኢ? የቐንየለይ። የቐንየለይ ዳዊት። تفضل أستاذ سالم. السؤال الأول شوية غامض. هو في سؤاله بيقول أنه كل شرح اللي شرحته فهمنا، بيقول لكن في أدنى شيء الناحية الأمنية اللي ممكن تكون فيها أدنى شيء إريتريا، إيش هو في اعتقادك؟ تقريبا أنا فهمت كده السؤال. السؤال الثاني، إذا كان المعارضة زي ما أنت شرحتها سمعتها، لكن إذا كان أنه الحالة الاجتماعية أو كمان من الاتجاه المدني إذا كان سعى نحو التغيير، الجيش الإريتري إيش يكون دوره في هذا من أجل تغيير النظام، بيقول يعني. إن شاء الله أستاذ عبد الله، أنت فهمت السؤال الأولاني؟ ما فهمت. طيب، ዳዊት ደገማ እታ ቀዳመይቲ ሕቶኻ። ሕራይ፣ ኣነ ግዜ ክሕፅር ስለ ዝደለኹ እየ። ካብ 1998 ኣትሒዙ እቲ ብደቡብ ናይ ኤርትራ ቅድሚ ውግእ ምጅማሩ ሕቖ ናይ ኤርትራ ክንሰብሮ ኢና ኣብ ትሕቲ ዝብል ጭርሖ እቲ ውግእ ክካየድ ፀኒሑ። እንደገና እናቐፀለ ከዓኒ እቲ ፀላኢ ናይ ኤርትራ ሃገራውነት ስለ ዝኾነ ነዚ ክንሃርሞ ኣለና፣ ብውሽጢ ይኹን ዋላ ብደገ። ሳልሳይ፣ ናይ ባሕሪ ኣፍ ደገ ብፍቶት ይኹን ብሓይሊ ክንረክብ ኣለና። እዚ ኩሉ እዚ ስግኣታት ናይ ኤርትራ ዝፈጥር እዩ። ሕጂ ሃገራት ኩሉ ግዜ ኣብ ስግኣታት እየን ዝነብራ። ግን ከምዚ ዓይነት ሽግራት ክፍጠር እንከሎ ኤርትራ ነዚ ስግኣታት እዚ ሚኒማይዝ ንምግባር እንታይ ክትገብር ኣለዋ ትብል? መራሒ ናይ ኤርትራ እንተትኸውን ንስኻ እንታይ ምገበርካ ነይርካ? I know ወተሃደራዊ ሰብ ኢኻ፣ ናይ ፀጥታ ሰብ ኢኻ፣ you know exactly ኣነ እንታይ ይብል ኣለኹ። እዚኣ ሓንቲ። እታ ካልኣይቲ ሕቶ፣ እዚኣ በሪሃ። እሳ በሪሃ ኣላ ደሓን። ኦኬ። ኦኬ። እዚኣ ሕጂ ፅቡቅ ጌርካ ኣብሪህካያ። هو سؤاله بيقول أنه نحن من اتجاه الجنوب قبل بدء الحرب، ابتداء منها بيقول إلى أن الكلام اللي موجود في وقت الحاضر اللي هو أنه عايزين الباب نحو البحر أو كمان مخرج للبحر. وهذه كل التهديدات هذه اللي جاية، في أدنى شيء الحكومة الإريترية ماذا يتطلب منها؟ لو أنت في مكان، يعني، الرجل هذا أو النظام اللي موجود، باعتبارك رجل عسكري ورجل أمني، إيش اللي ممكن يكون مطلوب من إريتريا لتحضير لهذا الشيء؟ بيقول يعني. تمام. طيب، أستاذ، إن شاء الله فهمنا بعض. يا مفهومة. أوكي. وإن شاء الله أستاذ عبد الله برضو الجواب حقك يكون شوية مختصر حتى نستفيد من الوقت. لا، لا، هختصر. هو طبيعة النظام، يعني، እቲ ሽግር እኮ ካብቲ ስርዓት እዩ ዝምንጩ። ካብ ህዝቢ ዝመፅእ ሽግር የለን። እቲ ስርዓት እዩ ኩሉ ግዜ ወይ ናይ ሰላም ወይ ናይ ዕግርግር ዝኸውን ዓይነት ናይቲ ስርዓት እዩ። ስርዓት እንድሕር ኩሉ ግዜ ሽዋ ዴሞክራቲክ ስርዓት ኮይኑ፣ ሕጊ ዘተግብር ኮይኑ፣ ኮንስቲቱሽን ዘለዎ ኮይኑ፣ ፓርላማ እንድሕር ዘለዎ ኮይኑ፣ ማልቲ ፓርቲ ሰልፍታት፣ ነፃ ሜድያ እንድሕር ዘለዎ ኮይኑ፣ ሓደ ስርዓት ኩሉ ግዜ ቀይዲ ኣለዎ ማለት እዩ። ስለዚ ነቓፊ ኣለዎ ማለት እዩ ካብ ውሽጢ ሃገር። ፅባሕ ካብ ስልጣን እውን ናይ ምልጋስ ተኽእሎታት ኣለዎ። ከምኡ ስለ ዝኾነ፣ ሞር ነቲ ናይ ሃገር ረብሓ ኣብ ምሕላው እዩ ዝኸይድ። ኖት ናቱ ናይ ስልጣን ታሽ ምግባር። ስለዚ እዚ ከምዚ ዓይነት ስርዓት ምህላው ጥራሕ እዩ ውሕስነት ዝህቦ። እቲ ውልቀ ሰብ ኣብ ላዕሊ ዝመፅእ ዘይኮነሲ እቲ ያኒ ተእሲስ ደውላ ያኒ ምስራት ናይ ስቴት ልክዕ ናይ ብሓቂ ስቴት ትካላት ዘለዎ ሕግታት ዘለዎ ምስ ዝህሉ ንሱ እዩ ሓላዊ ናይ ሓደ ሃገር። ንሰላም ምስ ጎረባብቱ ይኹን ምስ ርሑቕ ይኹን ምስ ዝኾነ ታሽሙ ዝህብ። ስለዚ ኣብ ውልቀ ሰብ ጥራሕ እንድሕር ኮይኑ እቲ ሕጊ ውልቀ ሰብ እቲ ኮንስቲቱሽን ውልቀ ሰብ ከምዚ ሕጂ ብኤርትራ ዘሎ እንድሕር ኮይኑ ግን ኩሉ ግዜ እቲ ሓደጋ ኣሎ። طيب سالم، ترجم هذه. أيوة. كمل في الثاني. أوكي. بالاختصار بيقول المشكلة هو في نوعية النظام. إذا كان النظام عنده مؤسسات، برلمان ودستور وقضاء وسلطة تنفيذية، المؤسسات إذا كان النظام يعتمد على المؤسسات، يقول هذا النظام هو الضمان للأمان البلد. أما إذا كان نظام فردي، فيقول دائما زي النظام اللي موجود في البلد، هو نظام فردي وحكم فردي، وبالتالي ما يكون عنده أمان، يقول، لأنه قرار فردي هو يعني. شكرا. ካልኣይቲ ኣይኣተዋን። أستاذ عبد الله. እታ ካልኣይቲ ዋ ከምቲ ዝበልና ኩሉ ግዜ ለውጢ ካብ ውሽጢ እዩ ዝመፅእ። ከምቲ ዝበልናዮ ደገ ድማ ናቱ ሮል ኣለዎ፣ ናቱ ተራ ኣለዎ ዘይከሓድ። ዋ ኣብ ውሽጢ ህዝቢ እንድሕሪ ተላዒሉ ኦፍኮርስ መወዳእታ እቲ ሰራዊት እውን ምስቲ ህዝቢ ዘይኮነሉ ምኽንያት የለን። ከም ኣብ ብዙሕ ኣብነታት ክትሪኦ ከለኻ ኣብ ግብፂ ንኣብነት እቲ ህዝቢ ምስ ተላዕለ ኣንፃር ሙባረክ ንዝተወሰነ እቲ ትካላት ናይ መንግስቲ ክከላኸል ፈቲኑ፣ ኣብ መወዳእታ ሓይሊ ናይቲ ህዝቢ ምስ በርትዐ ግን እቲ ትካል ናይ ሰራዊት ይኹን ናይ ሴኩሪቲ ምስ ህዝቢ ኮይኑ ማለት እዩ። ኣይፋልካን ንዓዳ ተኣለ ንሕና ሰብ ክንቀትል ኣይኮናን ኢሎሞ። ኣብ ቱኒዝያ እውን እንተኾነ ዘሴም ከምኡ ብን ዓሊ ምሳኻ ጠጠው ክንብል ኣይንኽእልና፣ ሶሪ ዘዋፀካ ግበር ኢሎሞ ትኽ ኢሉ ንኤርፖርት ከይዱ ነፋሪቱ ሒዙ ከይዱ ማለት እዩ። ኣብ ዚምባብዌ እውን እንተመፀና መወዳእታ እቲ ህዝቢ ስለተንቀሳቐሰ እቲ ሰራዊት ንሙጋቢ ንዓ ኣይፋልካ ንዓ ፓርላማ ኢሎም ባዕሎም ሒዞሞ መፂኦም እቶም ሓለፍቲ ናይ ሰራዊት ሪዛይን ግበር ኢሎሞ። ስለዚ ሲ እንድሕሪ ህዝቢ ናይ ብሓቂ ብሓይሊ ተላዒሉ ኩሉ ግዜ ሰራዊት ኣንፃሩ ኣይከውንን እዩ። ምስኡ እዩ ዝኸውን። ናተይ ገምጋም ከምኡ እዩ። أوكي. طيب، بخصوص السؤال بخصوص موقف الجيش، هو اللي الثاني اللي قاعد يرد عليه، بيقول يعني إذا كان تحرك الشعب، بيقول الجيش تلقائيا حيقوم مع الشعب. يقول كمثال مثلا، يقول جمهورية مصر قام الشعب، وبالتالي الجيش وقف مع الشعب وحسني مبارك نزل. في نفس الوقت في تونس أيضا نفس الشيء، الشعب قام على بكرة أبيه، وزين علي أخذ طائرته ومشى، هرب للسعودية. وفي زيمبابوي بيقول أنه برضو نفس الشيء، الشعب قام بنفس القوة، وبالتالي أنه يقول قوة الشعب إذا كان أنه في قوة شعبية قامت بالعمل ما، أنا أقول الجيش الإريتري أيضا حيوقف مع الشعب، يقول يعني. شكرا. شكرا أستاذ سالم. أوكي، بعطي اثنين شخص فرصة. ሳምሶን SMX115፣ ምስ ድሕሪኡ ድማኒ ኡስታዝ ወድ ምቃጥብ። ኦኬ፣ ኡስታዝ ሳምሶን፣ መን ኢኻ? ሽምካ ንገረና። ሳምሶን X115። ኦኬ፣ ወድ መቃጥብ፣ الفرصة لك. موجود؟ أيوة، أيوة. تفضل، هاي. طيب، السلام عليكم. السلام ورحمة الله. السلام عليكم. الصوت مسموع كده؟ مسموع. مسموع، الحمد لله. أول حاجة أشكر السيد السفير على الندوة الجميلة، وأشكر المنبر على إدارته الجميلة لهذه الندوة، مع أنها يعني بأمانة كده طولت بحكم الترجمة الإريترية. فعموما اللي عايز أسأله أنا، يعني، نعم، المعارضة كلنا نتفق عليها، ونحن نفسها هي المعارضة. يعني ربنا لا يشهدنا على نفسنا، نشهد على نفسنا بأننا ضعيفين. طيب، أنا أسأل السادة المناضلين يعني غادروا من النظام، ليش ما يلموا أنفسهم، أو زي ما سمعنا أنهم لموا نفسهم وكونوا كيان؟ والله بصراحة كده أنا هنا نظرا لعلاقاتهم الداخلية انتظرنا منهم الكثير، لكن ما فيشين. واحد. اثنين، يعني أسأل كيف يقيم السيد السفير الحالة التنظيمية إذا موجودة على الأصل للجبهة الشعبية لتحرير إريتريا أو هيكدف. والسؤال الثالث، يعني الآن إريتريا كلنا نتفق أظننا أنه ما فيها يعني شكل وزارات كده ما في، لكن كسفير يوم من الأيام كان وفي السلك الخارجي، كيف يقيم علاقات إريتريا بالخارج؟ وشكرا. شكرا. ኦኬ። ንሕቶ። እቲ ሕቶ፣ ድኽመት ናይ ተቓለስቲ ናይ ተቃውሞ። ተቃውሞ ዘለዉ፣ ንሕናሲ ናብ ነፍስና ክንምስክር ይብል። ኣብዚ ትብሎ ዘለኻ እሰማማዓካ እየ። ሓደ ኣብ ፍሽለቱስ ኣብ ነፍሱ እንታይ ሽሞ ኣይገብርን እዩ። ግን ኣነ ክሓቶ ዝደሊ እንታይ እዩ፣ ንስኹም እቶም ካብ ስርዓት ዝወፃእኹም ሓለፍቲ ዝነበርኩም ኣብ ሓደ ተኣኪብኩምሲ ሓደ ነገር ክትገብሩ ካባኹም ብዙሕ ንፅበ ነርና ይብል። ካልኣይ ድማ ኣምባሳደር ካብ ምንባርካ እንታይ እዩ ናትካ ትዕዝብቲ ወይም ከዓ ብዛዕባ መንግስቲ ኤርትራ ርክባ ምስ ዓለም ለኻዊ ዘለዋሲ እንታይ ኮይኑ ይረኣየካ ናትካ ትዕዝብቲ ይብለካ። شكرا. شكرا. ኦኬ፣ ኡስታዝ ፈቅሂ መደኒ። معلش. الثالثة. السؤال الثالث، يعني تقييمك لطبيعة التنظيم بتاع الجبهة الشعبية في الوقت الحالي. ብዛዕባ ትዕዝብካ ናይ ውድብ ከም ህዝባዊ ግንባር ዝበሃል፣ እቲ ኣብ ኤርትራ ዘሎ ስርዓት እቲ ውድብ፣ ትዕዝብቲ ናትካ ኣብ ልዕሊኡ እንታይ እዩ? ኦኬ። طيب፣ ካልኣይ ሰብ ክወስድ ዓብደላ። ኦኬ፣ ኡስታዝ ሳምሶን ትሰምዓኒ ኣለኻ ሕጂ? ብሞባይል ኣቲኻ ዘለኻ ሳምሶን SMX115። ኦኬ፣ ክልተ ግዜ ፀዊዐ። ኡስታዝ ፈቅሪ፣ تفضل. مسموع؟ ايه، مسموع. السلام عليكم. السلام عليكم ورحمة الله. السلام. هلا. بارك الله فيك. أوكي. بالحقيقة السؤال اللي حبيت، مش هو سؤال، لو سمحت ممكن أعطيني دقيقة، دقيقتين زمان يعني. اللي هو بالتحديد كان في بوست صدر في إحدى المنابر الإريترية، منبر أحرار إريتريا اسمه. هو ده كان يتناول، هو مسألة كان فيديو بالتحديد، ويتناول فيه صاحب الفيديو مقاطع من كتاب المناضل مسفن حقوس. مسفن حقوس. أيوة. مثل حقوس. وأيضا يمكن هيدا المنبر أيضا كان له انتشار كبير باعتبار في وسط الإريتريين، وأيضا أكيد يكون وصل لكثير من فئات المجتمع الإريتري. يعني الشيء اللي حبيت أقوله فيه أن مضمون الفيديو أنه يتحدث، اللي هو من مقاطع الكتاب نفسه، يتحدث في شخصية عظيمة وكلنا نكون لها كوطنيين إريتريين وكثورة تقدير كبير، اللي هو المناضل الشهيد علي سيد يعني. ويتناول هذا، ما بعرف، يمكن البعض يكون مر عليه هذا الفيديو يعني. والشهيد مسفن حقوس، أنا هو كان بالتقرينية، أنا ما فهمت كثير بصراحة، ما بفهم التقرينية كثير، لكن بما شيء تلخيص ليه يعني، أنه كان في همز ولمز في الشهيد علي سيد يعني. هذه الشخصية العظيمة اللي لها تاريخ عظيم من منتصف الستينات في مطار كراتشي وإلى آخره، أنه بالشكل ده يعني يوري أنه في إحدى المرات سياس تعدى عليه أبو ماهر، سؤالك أبو ماهر، سؤالك، معلش، سؤالك سريع. يا؟ سؤالك سريع. لا، المداخلة مش، أنا ما عاوز زيادة جواب يعني، بقدر ما المسألة ذات دار أطرحها كمدخل بشكل يعني، أنه تعدى له بالضرب وبالشكل ده يعني. هل يعني المسألة كانت واصلة أنه تنظيم الشعبية كان تنظيم حديدي ما بيعرف عنه إلا الناس اللي كانوا فيه يعني؟ هل وصلت المسألة للدرجة دي بهذا التنظيم؟ وهل كانت المسألة بهذا الشكل؟ شكرا أبو ماهر، شكرا لك. الفكرة وصلت أبو ماهر، جزاك الله خير. الزمن معك والله. أستاذ أمين، تفضل. أمين جابر. ኦኬ፣ ሳልም። እሱ ሕቶ እዩ። ኣነ ይብል ኣሎ ኣብ ቪድዮ፣ ኣብ ኢንተርኔት ዝረኣዮ ቪድዮ ብዛዕባኡ ይዛረብ ኣሎ። እዚ ቪድዮ እዚ መስፍን ሓጎስ፣ ብኸምኡ ብመስፍን ሓጎስ ይልዕል ይብል። እዚ ከዓ ኣብ ኩሉ ኤርትራውያን በፂሑ ይኸውን ዝብል ሓሳብ ኣሎኒ ይብል። እዚ ቪድዮ ከዓ ብዛዕባ ዓሊ ሰይድ ዝነግር ቪድዮ እዩ ይብል። ኢሳያስ ኣፈወርቂ ንዓሊ ሰይድ እዚ ብኢዱ ገይሩ ሃሪምዎ ዝብል ኣሎ። ከምዚ ዓይነት ኣገባብ ነይሩ ዶ ኣብዚ ውድብ እዚ ይብል ኣሎ። ኦኬ፣ ኡስታዝ ዓብደላ፣ እዛ ዳሕረወይቲ ምናልባት እውን ክትሰግራ ትኽእል ኢኻ። ምክንያቱ ምስቲ ርእስትና ትኸይድ ኣይኮነትን። እንተ ደኣ ገለ ክትብል ደሊኻ ድማ ናትካ ምርጫ ክውን። ተፈደል። ጽቡቕ ኣለኻ፣ ጽቡቕ ኣለኻ። ኣይትኸይድን። በስ ኣለካ ናይቲ መጀመርያ ወዲ መቃጥብ ዝሓተተን ሰለስተ ሕቶ። እተን ተቐዳመይቲ ሕቶ፣ እቶም ኣብቲ ስርዓት ዝነበርኩም፣ ድሓር ካብኡ ዝወፃእኹም እሞ ኸዓ ነቲ ስርዓት ጽቡቕ ገይርኩም እትፈልጥዎ ሲ እንታይ ገለ ሲ ተስፋ ነይሩና ግን ገለ ይገበርኩምን እዩ ዝብል። እወ፣ ክትሰምሩ ነይርኩም። ሰሚርኩም ሲ ገለ ክትገብሩ ነይርኩም። ኣነ ብኡ ሓቅኻ ኢኻ ብሎ፣ ከምቲ እቲ ዝበሎ ማለት እዩ። ከምኡ ክኸውን እዩ ዝግባእ ነይሩ፣ ግን ኣንፎርቹኔትሊ ኣይኮነን። እዚ ኣይተዓወትናን። ምኽንያታት ህልዎ ኸውን፣ ሕጂ እዚ ኢልካ ምዝካር እንታሽሙ ኣይኮነን፣ ግን ምናልባት ብልጫ ነይሩና፣ ሓቁ እዩ፣ ብልጫ ነይሩና። ስርዓት ንፈልጦ፣ ኣካል ናቱ ኢና ነይርና። ስለዚ እቲ ሽግር እውን ኣዳቒቕና ስለ ንርድኦ ገለ ናትና ምሕባር ኣብ ሓደ ኮንካ ምስራሕ ዓቢ ውፅኢት ክህልዎ ምኽኣለ ነይሩ። ንሰማማዕ ምስኡ፣ ግን ኣንፎርቹኔትሊ ንሕና ኣይገበርናን። እዚ ዓብዪ እኽፋቕ በሎ፣ ጌጋ ዓብዪ ማለት ክንገብሮ ዝግባኣና ዘይገበርና ምዃንና እየ ዝኣምን ኣነ። እታ ካልኣይቲ ህዝባዊ ግንባር ብዛዕባ ህዝባዊ ግንባር ዝበሃል፣ ኣነ ህዝባዊ ግንባር ዝበሃል ክሳብ ሎሚ ሕጂ ሻዕብያ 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 ብሉ እምበር ኣነ ህዝባዊ ግንባር የለን። ህዝባዊ ግንባር ነይሩ፣ የስ፣ ክሳብ 91 ህዝባዊ ግንባር ግቡእ ሰሪሑ ታሪክ ፈፂሙ ዋዋ ኢለ ኣኽሪ። ብድሕሪኡ ኣብ መንግስቲ ተቐይሩ ማለት እዩ። ድሕሪ 2-3 ዓመት ድማ ረፈረንደም ምስ ተወድአ ጉባኤ ኢሉ ድማ ነቲ ህዝባዊ ግንባር ዝበሃል ታሽሙ ገይሩ ሓድሽ ህግደፍ ዝበሃል ውድብ ፈጢሩ። ሕጂ ህዝባዊ ግንባር ኣብኡ ጠጠው ኢሉ ህግደፍ ዝበሃል መፂኡ። ህግደፍ ከም መሳርሒ ፓርቲ ኣይኮነን፣ መሳርሒ ናይቲ ስርዓት እዩ። ብመሰረቱ እውን እቲ ጉባኤ ንዝነበረ መሪሕነት ኣልጊስካ ሓድሽ ንዓኻ ዘገልግሉ ንምምፃእ ዝተሰርሐ ደኣ እምበር ናይ ብሓቂ ጉባኤ እውን ኣይኮነን ነይሩ። ስለዚ ከምኡ ስለ ዝኾነ ድማ እዩ ወላ ሓንቲ ዘይረኣና ማለት እዩ። መሳርሒ ኮይኑ ንሓደ ዝተወሰነ ግዜ እቲ ህግደፍ ዝበሃል፣ ሽም ከማን ኣፀቢቑ ዲሞክራሲ ወላ ዓዳል ኣለዎ ከማን እቲ መፀዋዕታ ናይቲ ውድብ። ግን ላዓዳላ ዋላ ዲሞክራጥያ ብኡ ኣቢሉ ጠፊኡ። ሕጂ ዋላ ህግደፍ ኣሎ ኢለ እውን ኣነ ኣይኣምንን እየ። ምክንያቱ 20ን ገለን ዓመት ለጅነ ተንፊዝያ ናይ ህግደፍ ተኣኪባ ሰሚዐ ኣይፈልጥን። መጅልስ ናይ ህግደፍ ተኣኪቡ እዚታት ውሳኔታት ኣውፂኡ ሰሚዐ ኣይፈልጥን። ከመይ ጌርካ እሞ ፓርቲ ኣሎ ትብሎ? ሽም ጥራሕ ፓርቲ ኣይኮነን። ፓርቲ ተግባር እዩ፣ ኖ? ሲስተም እዩ፣ ስራሕ እዩ። ስለዚ እዚ ኩሉ የለን። ሕጂ ጉልባብ ጥራሕ እዩ ህግደፍ፣ ህግደፍ እምበር ናይ ሓደ ሰብ ስልጣን ጥራሕ እዩ ዘሎ። ስለዚ እቲ ህዝባዊ ግንባር ዝበሃል ንረስዓዮ የለን። ከም ታሪክ ጥራሕ ክንፈልጦ ኣለና እምበር ሕጂ ብተግባር ህዝባዊ ግንባር ኢልካ ዝግለጥ ነገር የለን። ሳልሰይቲ ሕቶ ነይራቶ፣ እንታይ እስኪ ሳልም ዝክራ ድኻ? ዕላቃት ዝምድና ናይ ኤርትራ ዝምድና ኤርትራ ምስ ዓለም ለኻዊ ዓለም ለኻዊ ገለ ትብል እያ። ያ። ዝምድና ናይ ኤርትራ ምስ ዓለም ለኸ ኢልካ ትዛረበሉ ክንድቲ የለን ማለት፣ ዳርጋ ሓደ ዝተነጸለ ሃገር እዩ ክትብሎ ትኽእል። ኣብ ናይ ፎሪን ፖሊሲ፣ ኣብ ናይ ጂኦፖለቲክ ዝምድናታት ክትመጽእ እንከለኻ ስርዓት ናይ ኤርትራ ተነጸለ እዩ፣ ኩላህና ከም ትፈልጦ። መብዝሕቱ ግዜኡ እውን ኣብ ግርጭታት ዘሕለፈ ስርዓት እዩ። ቀንዲ መርኣያ ናቱ ምስ ሱዳን፣ ምስ የመን፣ ምስ ጅቡቲ፣ ምስ ኮታተን ጎረባብቲ ዝበሃላ ሲ ምስ ኩለን ሲ ኣብ ታሽሙ ኣትዩ እዩ። ሕጂ ከም መግለጺ፣ ከም መግለጺ ሲ ናይ ሽግር ጻሕታሪ ስርዓት ተባሂሉ እውን እዩ ተሰይሙ ክበሃል ይከኣል። ስለዚ ንጹር ፖሊሲ የብሉን፣ ስትራተጂ የብሉን። ንኣብነት ኣነ ክነግረኩም፣ ሓደ ግዜ ኣብ ኣኼባ ናይ ኣምባሳደራት፣ እቲ ምስ ሓኒሽ፣ ኣብ ናይ ሓኒሽ ጉዳይ ዝነበረሉ እዋናት፣ ኣነ ኣምባሳደር ኣብ ጅቡቲ እየ ነይረ። ንኣኼባ መጺና ኣብ ኣስመራ፣ ተዛሪብና ኣቢልና፣ እቲ ተቕሪር ጸብጻብ ናትና ናብ ፕረሲደንት ተኸይዱ ርእይዎ፣ ብድሕሪ መጺኡ ምሳና ኮፍ ኢሉ ንክዛረብ፣ ርእየዮ እቲ ጸብጻብኩም ገለ መለ ክብለና፣ ሓደ ሓደ ነገራት ንክምልሽ። ሽዑ ሓንቲ ሕቶ ዝሓተትናያ ዘለዓልና ነርና። እንታይ እዩ ናይ ደገ ናይ ስትራተጂ ናትና? ኣበይ መሰረት ዝገበረ እዩ? ስትራተጂ ናትናስ እንታይ እዩ? ናይ ወፃኢ ፖሊሲ ንሰርሓሉ ገለ ኢልና ሓቲትናዮ። ቁጠባ ዘይብሉ ሃገር ስትራተጂ ክገብር ኣይክእልን እዩ። ብቁጠባ ዋላ ሓንቲ ዘይብልና እንታይ ስትራተጂ ኢና ንገብር ገለ መለ ኢሉ መሊሹኒ። ስለዚ መዓዝ እዩ 95 ገለ እቲ ምስ የመን ብግርጭት ዝነበርናሉ እዋናት እዩ። ስለዚ ክሳብ ሎሚ ሚኒስትር ወፃኢ ጉዳይ ናይ ኤርትራ እዚ ስትራተጂና ኢሉ ዝዛረበሉ ናይ ደገ ናይ ፎሪን ፖሊሲ የብሉን። ወደሓር ስልጣን እውን የብሉን። ዳርጋ እቲ ፕረዚደንት እዩ ፎሪን ፖሊሲ ናይ ሚኒስትር ወፃኢ ጉዳይ ንሱ እዩ፣ ፕረዚደንት ንሱ እዩ። እቲ ሚኒስትር ወፃኢ ጉዳይ ተለኣኻይ ጥራሕ እዩ፣ ደብዳቤ ጥራሕ እዩ ዝኸይድ እዩ። ካብኡ ንላዕሊ ወላ ሓንቲ ስልጣን የብሉን። ስለዚ ዝምድናና ምስ ኣብ ዓለም እንድሕር ኮይኑ መግለፂ ዘለዎ ይኮን፣ ባይታ የብሉን። ምስ ረብሓታት ዝተኣሳሰረ ምስ ገለ ኢልካ ክትዛረበሉ ሲ ብቁጠባዊ ዜሮ ኢና። ስለዚ ከምዚ እየ ክሪኦ ዝኽእል እቲ ናይ ደገ ዝምድና። شكرا، شكرا أستاذ ሳልም። ኦኬ። ያ፣ ያ። እዛ ንገዛ ርእሳ ሓፃር እያ። بخصوص السؤال الأول اللي هو الناس اللي طلعوا من النظام بيقول والله هو المفروض اللي كان يحصل أنه نحن نعمل شيء من خلال لقاءاتنا، ولكن يقول شيء مؤسف هو نحن ما قدرنا نوصل مع بعض في شيء يوحدنا، وبالتالي أنه من ضمن الأشياء اللي ما قدرنا نحققها، لأنه النظام نحن بنعرفه ونعرف طريقه وأفعاله وكل شيء، ولذلك كان من السهل أنه لو اتحدنا نحن وعملنا قوة، باعتبار نحن كنا من ضمن النظام ومن ضمن التوجه بتاعة النظام يعني. ولكن للأسف الشديد يقول أنه الطريق هذا فشلنا فيها، بيقول. النقطة الثانية اللي هي العلاقات، علاقة النظام يعني بالعلاقات الخارجية. يعني النظام بيقول أولا النظام منبوذ هو، فدائما يعيش في المشاكل وفي الحروب ومناكفات الجيران، وبالتالي بيقول أن علاقاته دائما يعني تذكر بأنه نظام ما عنده استراتيجية، بيقول. في الفترة اللي كانت فيها يقول مسألة حنيش بين إريتريا واليمن، أنا كنت سفير في جيبوتي، بيقول، فحصل اجتماع في أسمرة بتاع السفراء، وفي هذا الاجتماع يقول وجهنا عليه سؤال، إيه هي استراتيجية الدولة اتجاه علاقاتنا الخارجية؟ فجاء على أساس أنه يجاوب في بعض الأسئلة على الناس. بالنسبة للسؤال هذا قال أنه الدولة ما عندها اقتصاد، على أي استراتيجية تقدر تتكلم؟ قال، وبهذه الشكلية قال، رفض يجاوب، قال، على السؤال. فأنه وزير خارجية في إريتريا بيقول أنه هو نفسه إسياس وزير خارجية، هو نفسه رئيس، إسياس رئيس البلد. فرئيس، وزير الخارجية هو عبارة عن مراسل، بيقول يشيل رسائل منه هو للرؤساء وللملوك وللاتجاه اللي ممكن يرسل فيها. أما كوزير خارجية يقول ما عنده صلاحية، وبالتالي أنه النظام اللي موجود هو علاقاته تنبعث من هذه الإشكالية اللي ذكرناها بها. أيوة. والسؤال الثالث بخصوص الجبهة الشعبية. طبعا. أيوة، بالنسبة السؤال الثالث بخصوص الشعبية، بيقول الشعبية انتهت بعد تحرير، لأنه حتى المؤتمر الحزبي اللي عملوه، اللي انبثق منه هيكدف، بعد كده قال الشعبية انتهى كنظام أو كتنظيم. الشعبية، الناس تتكلم دائما تقول الشعبية وتسميهم بالشعبية، ولكن الشعبية بعد الاستقلال وضعها انتهى، بيقول. وحتى المؤتمر اللي حصل هذا عملوه على أساس أنه ينزلوا القيادات اللي كانت القيادات التاريخية اللي قادت الجبهة الشعبية وأوصلت للاستقلال، وغيروها بقيادات أخرى. ولذلك أنه هذا المؤتمر كان من أجل إقصاء القيادات اللي كانت ومجيء بالقيادات الثانية. والنظام يقول أنه لا يؤمن حتى هيجدف ذاته كاسم، إلا كنظام ما موجود يقول. فمشكلة هيجدف برضو سموه تنظيم العدالة وإلى آخره، تسمية التنظيم السياسي هذا هو المعروف بالهيجدف يقول يعني. ولكن للأسف قال لأنه ما في لا عدالة ولا مساواة، هي نفس سلطة الفرد، هي هذه اللي تسمى هيجدف. ولا حتى الهيجدف ذاته يقول أعضاؤه ما موجودين، وبالتالي كحزب أو كتنظيم ما موجود يقول يعني. وشكرا. شكرا أستاذ سالم، وشكرا أمباسادر عبد الله. أوكي، أستاذ آيفون عبد الله. شكرا أستاذ أمين، وشكرا للمنبر، وشكرا سعادة السفير. أنا حخش في سؤالين ديل طوال مباشرة، ويمكن جزء من سؤالي كان قالوا الأخ قبلك السفراء ووزراء وانسلخوا من النظام ويعرفوا تفكيره والمفاتيح تماما. طيب يا سعادة السفير عبد الله آدم، انتوا كناس كمجموعة فاهمين النظام تماما. قبل ضربت مثل بتجديع الحجارة في الخارج، ده من المفترض كان يحصل في الداخل من أجل الشعب عشان يتحرك. يعني أبسط الأشياء، مثلا انتوا كناس فاهمين النظام جيدا، ليه ما اشتغلتوا في تحريك الشارع في الداخل ما دام انتوا كقوة، كسفراء ووزراء في الخارج ما لقيتوا طريقة على أساس إنه تعملوا كيان يغير؟ ليه ما كان في فكرة إنه مثلا تحركوا الشعب الإريتري من الداخل، وإنتوا عارفين الشعب ده جيدا وخدمتوا مع النظام، ولا إحنا ذاتنا تربينا تحت النظام ده لغاية ما هربنا منه؟ ده سؤال واحد. السؤال الثاني، هل إنتوا كسفراء ووزراء ما زلتوا تؤمنوا بفكرة الجبهة الشعبية كحزب وكتنظيم؟ ويمكن ده يكون إحدى الأسباب والله أعلم، على أساس إنه الاجتماع اللي كان حصل في نيروبي 2012 لكل اللي انسلخوا من النظام، بعد ما شفنا فعالية في الخارج. هل ده ممكن كان يتعارض مع أيديولوجيتكم بالمعارضة اللي كان موجودة في الخارج؟ السؤال الثالث والأخير، أنا طرحت السؤال بتاع السفراء والوزراء ده عليك سيد عبد الله آدم 2014، كان سجلت زيارة في سويسرا، وكان لي الشرف إنه تلمينا كشباب في مدينة بيرن في بيتي أنا. السؤال ده ذاته كسفراء ووزراء، انتوا دوركم شنو ما دام انسلختوا من النظام؟ وده أنا ذاتي بعد 10 سنين من العمر برضو بسأل نفس السؤال ده. وشكرا، جزاك الله خير. شكرا، شكرا أستاذ عبد الله. ኦኬ፣ እቲ ሕቶ እንታይ ዝብል፣ ንሳትኩም እቶም ኤምባሲ ዝነበርኩም ወይ ሚኒስትራት ዝነበርኩም፣ ኣካል ካብቲ ስርዓት ካብ ትኾኑ፣ ንምንታይ ኣብ ውሽጢ ዘሎ ህዝቢ ዘየለዓዕልኩም ይብል። እዚ እቲ ቀዳማይ ሕቶ እዩ። ካልኣይ ሕቶ ከዓ እንታይ እዩ? ንሳትኩም እቲ ሚኒስትራትን እቶም ኤምባሲታት ዝነበርኩም ክሳብ ሕጂ ንስኹም ሓደ ኣካል ካብ ህዝባዊ ግንባር ዶ ኮይንኩም ይስምዓኩም? ኣብታ ናይሮቢ ድዩ ኣብ ገለ ኣኼባ ዝገበርኩማ ከዓ እንታይ ብዛዕባ እዚ ጉዳይ ክትሰማምዑ ዘይከኣልኩም እቶም ምሳኹም ዝነበሩ፣ ናትኩም ተሰማዕነት ዝነበሮም ኮይኑ ዶ ኣይተሰማዓኩምን ይብል። ሳልሳይቲ ከምታ ቀዳማይቲ እያ፣ ግን ንበይኑ እንታይ ይብል፣ ኣበናይ ሃገር ረሲዐያ ኣለኹ። ተራኺብና ኣብ ገዛይ፣ ንሕና እውን ኣብ ትሕቲ እዚ ጽላል፣ ኣብ ትሕቲ ጽላል ናይዚ ውድብ እዚ ዝዓበና ኢና፣ ካብኡ ሃዲምና ዝመጻእና ሰባት ኢና ይብል ማለት እዩ። أستاذ عبد الله، مسكت الأسئلة عشان أعطي فرصة لشخص ثاني برضو. أنا عايز أقول لك، ኣርእስቲ ናይ ሰሚናር ሕጂ ቀይርናዮ ዲና? لا، ኣይተቐየረን። እቲ ካብ ኣርእስቲ ተቐይሩ፣ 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 ተቐይሩ። ተንኪፍኩም ስለ ዝኾነ ድዩ ታድም ደለኻ ዓብደላ? ላ፣ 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 እንታይ ሽሙ? ኡስታዝ ዓብደላ፣ ኣነ ዓንተቦይ እውን ሓቲተካ። ካብ ኣርእስቲ ወፃኢ እንተ ደኣ ርኢኻዮ፣ ሰጊርካ ክትከይድ ትኽእል ኢኻ። ጠይብ፣ እዚ ካብ ኣርእስቲ ወፃኢ እንድዩ። ካብ ኣርእስቲ ወፃኢ፣ እዘን ኩለን ሕቶታት ዘምፀአን ኡስታዝ ዓብደላ፣ ካብ ኣርእስቲ ወፃኢ እየን፣ ክምልሸን እውን ባዕሉ ክእል እዩ፣ ምኽንያቱ ባዕሉ ህዝባዊ ግንባር ስለ ዝኾነ። ስለዚ ሲ ካብ ቅድም ኣብቲ ዓንተቦይ ዝሓተቶ ተሓውና ምሽ እዞም ዝመጻኹም ሲ ኣካል ናይቲ ስርዓት ዝነበርኩም ሲ ገለ ዘይገበርኩም ገለ ኢሉ መሊሸሉ እንዴ። እዚ ምድጋም ኣየድልዮን እዩ። ሕጂ ሲ ንሕና ብሓፈሻ ብፖለቲክ ናይ ዞባና ከመይ ኣሎ፣ እቲ ብዓቢኡ ጽልኡ ንሃገር እንታይ እዩ፣ ሃሊ ማሊ እንታይ ተገበርካ ክሓይሽ ክንዛረብ ጸኒሕና ኢና። ኣብኡ ሓሊፉ ግን ሕጂ ስቕ ኢልካ ብፐርሰናል ሕቶታት ዝኾነ ትርጉም የብሉን። ህዝባዊ ግንባር ዝበሃል ሲ ቅድም ዝነበረ እውን ሓቲቱ የለን ህዝባዊ ግንባር ዝበሃል ኣብዚ እዋን እዚ። ሕጂ ካልኣይ ግዜ ዝሕተተሉ ምኽንያት ኣይረኣየንን። ማ ሙሽኪላ ኡስታዝ። እስኻ ከምቲ ዝበልኩኻ ንዝኾነ ሕቶ ወላ እውን ኣብቲ ርእስቲ ኮይኑ ክትምልሶ ተደይደሊኻ ሰጊረያ ኣለኹ። ኦኬ። الأخ الرد اللي موجود أنه جزء من السؤال هذا جاوبنا عليه بخصوص السؤال اللي كان قبلك. أما الجزء الثاني بيقول أنه يتنافى مع البرنامج المطروح أمام اليوم، وبالتالي بيقول يعني ما في داعي أسئلة اللي جوبت على أساس أنه مرة ثانية أكررها، بيقول الأخ عبد الله، ويعتذر يعني، وشكرا. شكرا حبيبنا. ኦኬ፣ ኡስታዝ ሃይለ ፍረዝጊ፣ ብዙሕ ግዜ ኢድካ ሓፍ ተብል ተውርዳ ነይርካ። ትሰምዓ እንተለኻ ሕጂ? ሃይለ ፍረዝጊ? ኡስታዝ ሃይለ? ስማዕ ኣለኹ። እዋ፣ ሕጂ ትስማዕ ኣሎ። ናይ መወዳእታ ሕቶ እያ። ኦኬ። ብጣዕሚ ሰላምታ ንኩልኹም፣ ካሰተን ኩልኹም ብሓቂ በዚ ትገብርዎ ዘለኹም፣ በዚ ንዘራረቦ ዘለና ጽቡቕ ዘረባ እዩ ዝኸይድ ዘሎ። ኣነ ግን ክቡር ሓወይ ዓብደላ ኣደም፣ ቀዳማይ ነገር ሰላም ክብለካ ይፈቱ፣ ንፋለጥ ኢና መስለኒ። ካልኣይ ነገር፣ ኣብቲ ሕቶ ናትካ ኣነ ኣይረኣይን እየ ዘለኹ። ደሓን ክሰደልካ እየ፣ ጽባሕ ቴሌፎን ክብለልካ እየ። ደሓን። المهم፣ እንታይ ክብል ይደሊ ኣለኹ መስለካ ዓብደላ ኣደም ሓወይ፣ ከምዚኣ ቀሪብካያ ዘለኻ፣ ካብቲ ዝነበርካዮ ወፂእኻ እውን ብዙሕ ትጓየ ነይርካ። ላዕልን ታሕትን ናይ ዘይበልካሉ ቦታ የብልካን ኣብ እዚ ናይ ምቅዋም መገዲታት። ኣነ ግን ሓንቲ ነገር ይኣምን፣ ዓብደላ ሓወይ፣ ማለት ሲ ካብቲ ጀሚርካዮ ዝነበርካ ኣብ ምንታይ በፂሕካ ኣለኻ? ከመይ ትገብር ኣለኻ? እቲ ናይ ምቅዋም ማለት እዩ። ሕጂ ንስኻ ዘፍረኻዮ ኣብቲ ምቅዋም ትጓየዮ ነበርካ፣ ካብቲ ዓዲ ቀደም ካብ ሱዳን ምስ መጻእካ፣ ደሓን ካብ ዝኾነ ቦታ ኣምባሳደር፣ እንታይ ፍርያት ትገብር ኣለኻ? ከመይ ንኸይድ ኣለና? ከመይ ንህዝብኻ ከተድሕን ክስታይ ትገብር ኣለኻ? ማለት ስራሓት ተካይድ ኣለኻ? እዚኣ ክፈልጥ ዘለኹ ካባኻ፣ ቀዳማይ ካብቶም ሓለፍቲ ናይ ተቃወምቲ ብጾትና፣ ኣሕዋትካ፣ ምስኦም ተጸንቢርካ ላዕልን ታሕትን ትብሎ ነበርካ ድማ ከዓኒ ኣብ ብዙሕ ቦታታት ተራኢኻ ኢኻ። ስለዚ ዓብደላ ሓወይ፣ እንታይ እዩ ዘሎ እቲ መጨረሽትኡ ብናትካ ኣተሓሳስባ? ወይ ተቃወምቲ የለዋን ክትብል፣ ወይ ተቃወምቲ ሓይሊ ይብልናን ክትብል፣ ባዕልኻ ሕጂ ሎም ምሸት ክሰምዓካ ከለኹሲ ግርም ኢሉኒ። ዋእ፣ ሓደ ተቃዋማይ እንድዩ ዓብደላ ሓወይ። እዚ ኩሉ ጎዩ፣ እዚ ኩሉ ርእዩ፣ እዚ ኩሉ ፈሊጡ ዝመጸ እንድዩ። ነዚ ኩሉ ዝተኸለ ከዓ ንሱ እንድዩ ዘሎ ዝተክል ዘሎ ከዓ ንሱ እዩ ዝብል ተስፋ ነይሩኒ። ግዜ ፕሊዝ። ጠቕልላ፣ ጠቕልላ። መዕፀዊ ግበረላ ፕሊዝ። ሓራይ፣ ቅሬታ ግበርለይ። እዚ ወደሓንኩም በስ፣ ኣምላኽ ብሓንሳብ የሕብረና ወሰላም መገዲ ይሃበና። እዚኣ ሕቶ ናተይ ዓብደላ ሓወይ፣ ቅሬታ። ሽክረን ሃይለ ሓውካ። ሽክረን ኡስታዝ ሃይለ። ዋሕድ ታኒ ክወስድ ምስኡ بالمرة። ፕሊዝ። ኖ፣ ናይ ኣኽር ሓደ ክንወስድ እሞ ዳሕራይ ኣብ ደርደሻ ክነእትዎ። ከይበዝሖ መስኪ። ኦኬ፣ ኡስታዝ ባሻይ። ኦኬ፣ መጀመርያ የቐንየልና ገዛ፣ ከመይ ኣለኹም? ከምዚ እንዳገበርኩም ዓበይቲ ጋይሽ እንዳዓደምኩም ከተነቓቕሑና ከለኹም ብጣዕሚ ነመስግን። ልዕሊ ኩሉ ድማ ኣምባሳደር፣ ዲፕሎማት ዓብደላ ኣደም ብጣዕሚ ነመስግነካ። ልዙብ ዘረባ፣ ኣብ ብዙሕ ነገራት ድማ ይሰማማዕ እየ ምሳኻ። ግን ገለ ዲፈረንስ ተረኺቡ ድማ ዋላ ሓንቲ ከም ዲፈረንስ ጥራይ ክቕመጥ ዝኽእል፣ ንሱ እንድሕር ክኢልና ጥራይ ከኣ ኢና ክንቅጽል ንኽእል ማለት እዩ። ወይ እቲ ለውጢ ክመጽእ ዝኽእል ንሱ እዩ ማለት እዩ። ዲፈረንስ ዘይምቕባል ጥራሕ እዩ እቲ ጸገምና። ሕጂ እቲ ዝሰማምዖ ዝበልኩኻ እንታይ እዩ? ሓደ እቲ ዝሃብካዮ፣ እዛ ዓለም ናብ ምስግጋር እያ ዘላ ዝበልካዮ እዩ። ዋላ ዓድና ሃገርና እውን ናብ ምስግጋር ትርከብ ኣላ ዝብል ኢኻ ኣቐሚጥካ። ምእንቲ እቲ ህዝቢ ብኣምር ደረጃ ተረዲእዎ ክኸይድ ወይ ተረዲእና ክኸይድ ኩላትና ግን እቲ ምስግጋር እንታይ ተንታን ትበሉ? ማለትሲ ኢኮኖሚካሊ፣ ፖለቲካሊ፣ ሶሻሊ ምእንቲ እቲ ህዝቢ ክርድኦ ንኩላህና ክርድኣና ማለት እዩ። እንታይ እዩ እቲ ምስግጋር ኢን ኤሰንስ? ሓደ እዚ እዩ። ምኽንያቱ እቲ ዝሃብካዮ ዓለም ለኻዊ ነገር ጽቡቕ ዲስክሪፕሽን ማለት፣ ንሕና ዝርድኣና ነበረ ቀደም ተመክሮና፣ ምብራቕን ምዕራብን ክንመዝን ከለና፣ እቲ ዋን ፓርቲ ሲስተም ናይ CPSU ዝነበረ ናብ ኮሚኒስታዊ ጉዕዞ ዝኸይድ ኢኮኖሚ እዩ ነይሩ። ሕጂ ግን ዋን ፓርቲ ሲስተም ኮይኑስ ካፒታሊስት ኢኮኖሚ ንርኢ ኣለና። ዳርጋ ብዙሕ ዘይረሓሓቕ፣ ኣብ ናይ ሃብቲ ውድድር ተደይኮይኑስ ብዙሕ ዘይረሓሓቕ ምስቲ ምዕራባዊ ዓለም ማለት እዩ። ሕጂ እቲ ትራንዚሽን ናበይ ገጽና ኢና ክንከይድ ከም ምኩር መጠን ሓበሬታ ክትህበ ነዚ ህዝቢ ማለት እዩ። ካልእ፣ እዚ ስርዓት ተኣኽለና እዚኣ፣ ምኽንያቱ ኦልሬዲ እታ ዝበልክዎ ግዜ ኣኺላ እያ። ናትካን ናይ ሃይለን መሊሱ ክኸይድ መታን ንሕና ንቕጽል ኣብቲ ደርደሻ። ኣራይ፣ ፍቓድኩም። ሳልም፣ ኦኬ። ተርጅም። ኣያ። መልሲ ክኣቱ ወላ? ኖ፣ ሳልም በስ ቁሩብ ብዓረብ ገይሩ ሕጽር ኣቢሉ። بالنسبة للسؤال بتاعت الأخ، يقول: أتفق معاك، يقول، بخصوص الحديث اللي عملته، اللي مسينا به. ولو كان أنه في بعض الخلافات هي صحية، هي يقول، لو وجدت يعني، وإلا الحديث اللي قلته كله أتفق معك، ولكن في التغيير اللي قلته برضه أتفق معك، لكن التغييرات هذه إلى أين تؤدي؟ هذه اللي ممكن عايز أسألك فيها. يقول بالنسبة الأخ اللي سبقه، أول الكلام الأولى هو كان تمجيد لدورك، لدور الأخ عبد الله، ولكن في الأخير عمل سؤال: بعد كل الجري وبعد كل النضالات اللي كنت تعملها، نضالاتك هذه إلى أين وصلت وأين موجود؟ بيقول يعني الباقي كله بيتحدث في شكرك للنضالات اللي كنت تعملها من ما طلعت كسفير من السودان إلى هذه الأمسية، ولكن بيقول أنه المجهودات اللي كنت تبذلها أين وصلت؟ بيقول يعني، ووين موجود، إذا كانت وجدت. تمام. هذا هو، وشكرا. شكرا أستاذ سالم. تفضل أستاذ عبد الله. ኦኬ፣ ሽኩረን። መጀመርያ أستاذ ሓው ሃይለ ፍረዝጊ፣ ነዊሕ ነዊሕ ግዜ ኮይኑ ከማን ኣይተራኸብናን። ከምቲ ዝበልካዮ ሓቅኻ፣ ካብቲ ናይ መጀመርያ 2004፣ 5፣ 6፣ 7፣ ያኒ ላዕልን ታሕትን ንብል ነይርና፣ ንቀሳቐስ። ዳርጋ 8 ወርሒ ኣብ ዓመት 8 ወርሒ ዳርጋ ኣብ ለንደን ኣይነበርኩን። ኣብቲ እዋናት እቲ እየ ዝብለካ። ወይ ኣብ ሱዳን ኣለኹ፣ ወይ ኣብ ኣዲስ ኣበባ ኣለኹ፣ ወይ ገለ ኣለኹ፣ ወይ ኣብ ገለ ናይ ኤውሮጳ ሃገራት ኣለኹ። እንቀሳቐስ ነይርና። ግን መወዳእታ ሓቂ ሓይሽ፣ ተስፋ ኣይተረኸቦን፣ ውፅኢት ኣይሃበን፣ እቲ ሰብ እውን ኣይተቃደወን። ኩነታት ኩሉ ንድሕሪት ዝጎትት ኮይኑ ስለ ዝረኣኽዎ፣ ዋእ፣ ስቕ ኢልካ ምጉያይ ትርጉም ዘለዎ ኣይኮነን ካብ ዝብል ኣነ፣ ማለት ገዲፈ ጠጠው ኢለ ካብኡ ንደሓር ሓቂ ሓይሽ። እንደገና እውን 2013 ኣቢሉ በሎ እውን ሓደ ተበግሶ ሽወያ መፂኡ ነይሩ። እዚ ናይ መድረኽ ዝበሃል፣ ተበጋጊስና ነይርና። እቲ ፅቡቕ ነገር እውን፣ ሽዑ ሓደ ካብቲ ዘተባብዓኒ እውን ዝፈልጦ ሰባት ማለት እዩ። ምሳይ ኣብቲ ህዝባዊ ግንባር ቀደም ዝነበሩ ብምዃኖም ገለመለ፣ እሱ ነዊሕ ኣይፀንሐን እውን ከምቲ ዝድለ ኣይከደን። ኣግሂደ ክብሎ ዝደሊ ኣይተሰማማዕኩን ምስኦም፣ ምስቶም ብሓንሳእ ዝነበርና ማለት እዩ። ኣነ በይነይ ዘይኮንኩ ካልኦት እውን ኣለዉ ምሳይ ዘስእም ዘይተሰማምዑ። ከምቲ ዝሓሰብናዮ ክኸይድ ኣይከኣለን፣ ብኡ ኣቢሉ ተሪፉ እቲ ጉዳይ ማለት እዩ። ካብኡ ንደሓር ኣነ ኣብ ዝኾነ ይኹን ንጥፈታት ተሳቲፈ ኣይፈልጥን። ከም ዝኾነ ዜጋ እከታተል እየ። እንታይ ኣሎ፣ እንታይ የለን። ብዛዕባ እቲ ስርዓት ተኾይኑ፣ ብቐጻሊ እከታተል እየ። እንታይ ኣሎ ኣብቲ ዓዲ፣ እቲ ስርዓት እንታይ ይገብር ኣሎ፣ ገለ መለ። ምኽንያቱ ኣብ መወዳእታ እሱ እዩ እቲ ህይወት ናትና። ብተግባር ግን ኣንጻር እቲ ስርዓት ዝስራሕ ስራሓት ኣነ ኣብ ዝኾነ ውድብ ወይ ገለ የለኹን፣ ኣብ ዝብለካ ግዜ ምስ ገደፍክዎ ማለት እዩ። ናይ ብሓቂ ደስ ዘብል ኣይኮነን፣ ግን ከምኡ እዩ ኮይኑ መወዳእታ። ካልኣይ ሕቶ፣ ባሻይ ዘቕርበ። ባሻይ፣ እወ፣ እቲ ኣብ ምንታይ ትጠቓለል? እቲ ምስግጋር ዝበሃል ሲ ኣብ ኤርትራ ብፍላይ እንታይ መልክዕ ዝሓዘ ወይ ናበይ ገጹ ትብል እያ እሞ፣ ዋ፣ ንሕና እንኣልዮ፣ ንሕና እንመርሖ እኳ ኣይኮነን። ግን ፈቲና ጸሊእና እቲ ግዜ ኣብ ከምኡ ገጹ እዩ ዝኸይድ ዘሎ። ማለት ሲ እቲ ኣብ መሪሕነት ዝጸንሐ፣ ኣብ ስልጣን ዝጸንሐ፣ ስለ ዝፈተወ ስለ ዝጸልአ ዘይኮነሲ ብመስርሕ ናይ ታሪኽ ይውዳእ ኣሎ፣ ይጽንቅቕ ኣሎ። ስለዚ ቦትኡ ክትካእ ድማ ናይ ግድን እዩ። እዚ እቲ ናቹራል መስርሕ እዩ። ብፖለቲካዊ ትሕዝቶ መጺና ግን ክንገልጾ እንድሕር ኮይንና፣ ንሕና ሮል የብልና፣ ተራ የብልናን ኣብኡ። ብርሑቕ ኮይና ንሪኦ ዘለና እዩ፣ ከም ተዓዘብቲ። እቲ ኣብ ውሽጢ ዘሎ ድማ፣ እቲ ስርዓት ናይ እስያስ እንድሕር መጺና፣ ብዙሕ እምነት ነንብረሉ ስርዓት ኣይኮነን። ጽቡቕ ለውጢ ናይ ምምጻእ ሓሳባት ኣለዎ ወይ ድልየት ኣለዎ ኢልና ብኸምኡ መልክዕ ንሪኦ ስርዓት ኣይኮነን። ግን ፈትዩ ጸሊኡ፣ ግዜ ውዳእ ኣሎ። ኣብቲ ስርዓት ዘለዉ ድማ መንእሰያት ኣብኡ ተመዲቦም ዝሰርሑ ዝነበሩ ብፕላን እዩ ክብል ኣይክእልን፣ ግን ናቹራል ናይ ግድን ስለ ዝኾነ እቲ ሓደ ምስ ዘይሃለወ እቲ ብድሕሪኡ ዘሎ ይትክእ፣ ብኸምኡ መስርሕ ዝኸይድ ዘሎ እዩ። እቲ ሕማቕ ነገሩ ብመደብ ኣብ ራእይ መሰረት ዝገበረ ኩነታት ናይ ኤርትራ ገምጊሙ እዚ ንምምጻእ፣ እዚ ንምእላይ፣ እዚ ንምልጋስ ዝብል ኣተሓሳስባታት ግን ኣይንርእን። ከምኡ ስለ ዝኾነ ድማ ኩሉ ግዜ ስኽፍታ ይገብረልካ ማለት እዩ። ናይ ሰብ ጥራሕ ምቕያር ንበይኑ ምቕያር እዩ ክትብል ኣይትኽእልን። ብትሕዝቶ እንተዘይተኣሳሲሩ፣ ብራእይ እንተዘይተመሪሑ፣ ንደልዮን ንምነዮን ዕላማታት ክወቅዕ ኣይክእልን እዩ። ስለዚ ሲ ኣብ ኢድና ዘይኮነ መስርሕ ናይ ምስግጋር እዩ ዘሎ። ኣብ ኢድና ዘይኮነ መስርሕ ናይ ምስግጋር ባህሪ ናይ ግድን ዝፈጥሮ ዘሎ እዩ እቲ ኩነታት። ስለዚ ንሕና ሞር ተዓዘብቲ ኢና፣ ተዋሳእቲ ኣይኮንናን ኣብቲ ጉዳይ እቲ። ናበይ ገጹ ክኸይድ እዩ፣ መዓዝ ክውዳእ እዩ ድማ ንሪኦ ነገር እዩ ክብል እኽእል። Thank you. شكرا ኣምባሳደር ዓብደላ። ኦኬ፣ ተርጅም። ኣሚን ሓወይ፣ እዚኣ ኣላ ሓንቲ ረሲዕዋ ኣሎ ዓባይ ኢልዎ ነይሩ። እተን ቀደም ኢስት ዌስት ነይሩ፣ ሕጂ እቲ ዓለም ይቕየር ኣሎ ኢልካ ኣብኡ ሰማማዕ። ኣብ ምንታይ ይኸይድ ኣሎ? ምክንያቱ ክትሪኦ ከለኻ ዋላ ትቕይር ከሎ ዋላ እቲ ካፒታሊዝም ዋላ እቲ ዴሞክራሲ እንዳበሉ ኩሉ ብዲክቴተር እዩ ዝኸይድ ዘሎ። እዚ ሓድሽ ተቕይረት ትብሎ ዘለኻ እንታይ ዓይነት ተቕይር እዩ መፅእ ትብሎ? ናይ ዓለም ወላ ከባቢ እዩ ዝብሎ ዘሎ። ሽክረን ዓብደላ ሓወይ። ንሱስ ብዛዕባ ሃገርና እዩ ኢሉ፣ ብዛዕባ ናይ ዓለም ከም ርዱእ እዩ ወሲድዎ ዘሎ። ያ ያ ያ፣ ሰማማዕ እቲ ዝበልካዮ፣ ግን ብዛዕባ ሃገርና እቲ ክመፅእ ዝኽእል ለውጢ እያ እታ ቀንዲ ሕቶ። ኦኬ ኡስታዝ ሳልም፣ ترجم على أساس نختم مع أستاذ عبد الله. ኦኬ፣ طيب، ኣብታ ቀዳማይቲ بيقول أتفق معك بخصوص الحديث الذي حتى لو دي فتناها. بيقول في الأخ عبد الله، أول شكرا، يقول أنا اجتهدت، يقول، وحوالي 8 شهور لم أكون أعيش في لندن، مرة في السودان ومرة في أماكن أخرى ومرة في أديس أبابا، أنه سعيت وعملت مجهود كتير، قال. وبعد كده لما شفت الموضوع ما فيه فائدة، يقول أنا توقفت. وفي 2013، قال، جاء موضوع بتاع تأسيس مدرك، وهو يقول أنه الناس اللي كنا مع بعض في الجبهة الشعبية ورفاق عملنا مع بعض، فقالوا دي ممكن نأسس الشيء هذا، وأسسنا مع بعض الشيء هذا، ولكن للأسف بيقول أنه ما قدرت أنا أشتغل معاهم، ومش أنا وبس، يقول أنه الناس اللي كانت في مدرك كلنا ما قدرنا نتفق مع بعض، وبالتالي يقول أنا تركت العمل، لأنه يعني مهما جريت، مهما عملت، ما لقيت شيء ممكن أعمل فيه، وبالتالي يقول توقفت من العمل. يقول الحقيقة يقول لم نكن سعداء في توقفنا أيضا، ولكن هذه هي الحقيقة. يقول أما بخصوص النظام، يقول أنا دائما بعمل وبتابع النظام، يقول في معلومات، في إشكاليات اللي تحدث في السلطة، فعندي زي وزي الآخرين، يقول بتابع النظام، يقول في أوضاعه الداخلية والخارجية يعني. السؤال الثاني، اللي هو جاوبته تقريبا. السؤال الثاني كان بالنسبة للتغيير كيف حيتم؟ إيش أيوة، نسبة التغيير التي في الداخل، إيش ممكن حتكون في تقييمك، بيقول يعني. ففي دي برضو بيقول الشباب اللي قاعدين يغيروا هو مش تغيير منظم أو تغيير من أجل التغيير، ولكن أنه في ناس جت من خلال النضال 30 سنة، 40 سنة ناضلت، ومع النظام 30 سنة، يعني أعمارهم لما تكون في 70، تلقائيا الشخص مع الكبر يتقاعد ويجي في محله اللي كان جنبه أو غيره. وهذا هو أنه باعتباره أنه هذاك أخذ وقت من العمر، ويأتي واحد تاني بيغير مكانه. لكن هذا التغيير هو تغيير تفرضه الظروف وتفرضه الطبقة العمرية يعني. ولهذا يحصل تغيير تلقائي، ما عندوش علاقة بسياسة النظام أو بتوجه النظام للتغيير يعني. وشكرا. شكرا، شكرا أستاذ سالم لمجهودك الجبار، وشكرا أمباسادر عبد الله. في الختام بارك الله فيك. تقول شيء، يعني الفرصة لك أستاذ عبد الله. شكرا والله، أمسية كويسة. أنا ما عندي شيء أقوله، لكن يعني أنا أشكر الإخوة لهذه الدعوة اللي عملوا لي، وبحيث إنه الواحد برضه يلتقي يعني ويتحدث مع كثير من الأصدقاء في مجال من هذا النوع، تتبادل وجهات النظر. فأنا سعيد جدا هذه الليلة، بعد فترة طويلة تقريبا أتحدث مع إخوة بهذا الشكل. وأشكر المنصة وأشكركم أستاذ أمين وأبو ناصر، أستاذ سالم. سالم. كترنا عليك الترجمة، معلش. لا، لا، ولا يهمك، ولا يهمك. أنا سعيد أنه سمعت صوتك. أنا ما بعرفك شخصيا، لكن بتابع، كنت بتابع أعمالك لما مشيت قطر، لما مشيت السعودية، لما كنت في السودان، لما عملوا لك. وين أنت حسن؟ أنا في بلجيكا. في بلجيكا. في بلجيكا. إيه، نعم، في بلجيكا. طيب، طيب، إن شاء الله ترسل لي تليفونك بعد 10 يوم أو في حدود يوم 18 كده حجي بلجيكا. المهم، خذ تليفوني مباشرة أعطيك له. أنا حدي له، أستاذ سالم. معلش، أخذه من أوكي، أبو ناصر. أستاذ أخذه من أبو ناصر. أبو ناصر، خلاص حبيبي. في أي وقت، في أي وقت تشرف. أوكي، أوكي. أتصل بك. أبو ناصر. إن شاء الله. أوكي. شكرا الأستاذ والجنرال والدبلوماسي السفير عبد الله آدم على الندوة الجميلة والقيم وحديث الصراحة. وصراحة يعني الطرح كان جميل ومهم وقيم. وأشكر كمان الأخوة اللي أثروا الندوة بالأسئلة والآراء، وكمان أشكر الزملاء الأستاذ أمين والأستاذ سالم والأستاذ عقباي والأستاذ معرفش سلمون وجميع المتابعين معنا في المنصة. شكرا لكم. شكرا. بارك الله فيكم، تحياتي، شكرا لك، شكرا أبو صلاح. من الإدارة بس أعطينا فرصة حتى يقولوا آخر كلمة لهم. تفضل أستاذ عقباي. ኦኬ፣ መርሐባ። ኣነ ናይ ብሓቂ ክብረት ሃበልና ሓው ዓብደላ፣ ኣነ ሓው እየ ዝብለካ፣ ኣምባሳደር ግንበሎ ኣላ ይብለካን። ሓው ዓብደላ፣ ኣብዚ መፂኻ ነቲ ክቡር ግዜኻን ፅቡቕ ዝኾነ መራኸቢ ዝኾነ ንዓና ንሓንጎልና ከበራብር ዝሃብካዮ ብቁኑዕ ብግሉፅ ኣገላልፃኻ ደስ ኢሉኒ። ነዚ ገዛና ድማ ክብረት ሂብካዮ እሞ ክብረት ሃብካዮ ኣሜርና። Thank you, thank you, thank you, sir. أستاذ معشو موجود؟ ያ፣ እሺ፣ በስ ከምዚ ተውስያ። ቴንክ ዩ ጀነራል ብቐዳምነት፣ ድሕሪኡ ዲፕሎማት፣ ተጋዳላይ እንከሎ። ወላሂ፣ እቲ ፋልማይ ትጽሕፎ ነበርካ፣ ብጣዕሚ ንከታተሎ ነርና፣ ፈቲናዮ፣ ተማሂርናሉ፣ ግን ኮሊፍካዮ ኣብ መንጎ። ኣይ ሆፕ ትቕጽሎ። ኣይ ሆፕ ዋላ ብመጽሓፍ መልክዕ፣ ዊችኤቨር፣ ተመሓላልፎ ብጣዕሚ ሕጉሳት ነርና። ኣይ ቲንክ ካብቶም ኩላኩም ነቲ መንግስቲ ዝገደፍኩሞ ከማን ብቕንዕናን ብጋህድን ወዲተይል ዝኾነ ኢኻ ተቕርበልና ነርካ። ኣብ መወዳእታ ክብላ ዝደሊ ግን ምናልባት ሕጂ እውን እቶም ካብ ህዝባዊ ግንባር ዝመጻኹም፣ ካብቲ መንግስቲ ዝመጻኹም ዝሓሸ ምስ ናይ ውሽጢ ምትእስሳር ክትፈጥሩ ትኽእሉ ኢለ ይኣምን ስለ ዝኾንኩ፣ ደሃይኩም ኣይተሓባእ፣ ንጡፍ ተበግሶኹም ኣይርሓቕ። ብፍላይ ከዓ ነዚ ሕጂ ኣብ ዓድና ክመጽእ ዝኽእል ለውጢ፣ ፖለቲካዊ ትሕዝትኡ፣ ኢኮኖሚያዊ ትሕዝትኡ፣ ሶሻል ትሕዝትኡ፣ እትጅሁ ኢን ጀነራል፣ ክትገልጸልና ከዓ ንትጽበ ኢና። ንሎሚ ዘቕረብካዮ ግን ዌል ሰድ፣ ከምቶም ካልኦት ካይበዝሓካ። ብሩህ ምሸት። شكرا معشو. في الآخر، أستاذ السفير، احنا سعداء جدا. الندوة كانت هادئة وجميلة، واستفدنا أشياء كثيرة منك، وما في غير إني أشكرك شكر جزيل يا شكرا لكم، شكرا، شكرا. يعطيك العافية. تقدر تمشي. أوكي، شكرا. ليلة سعيدة. الله يسلمك. ليلة سعيدة. الله يسلمك. ኦኬ፣ ሰላም ኩሉ። መዓሾ ወይ ከዓኒ ዕቑባይ ክትቅበሉ እንተኽኢልኩም እስኪ። ኦኬ፣ ኦኬ፣ ፈ ላይፍ፣ ፈ ላይፍ።